ኣዳም ኣፈወርቂ፣ መርሃዊ ተስፋ ጋብር፣ ገብረ ህይወት፣ share and invite መስመር ኣትዮም። ባህጉ ገረዝግሄር፣ ኣርዓዶም ካሕሳይ፣ ሚካል ብርሃነ። ሼር ግበርዎ ሆናቱ መስመር። መድሓኒ ሃገር መድሓኒ፣ መድሓኒ ሪሙ መድሓኒ፣ ዘይተረጉሰኒ ብደሙ ኣቕላብ ዘድሓነ። ኣነ ክስዋእ ንበሩ። ኣነ ክፍርትት ክበሩ፣ እፎይ ክንዋም ሕድር፣ ኢለና ኸይዱ ንሓዋሩ፣ ግና ብስምር ይዘምሩ። ሰላም ምስ ሓረሞ፣ ሰላሙ፣ ሰላሙ፣ ሰላሙ ገናዲ። በጃ ዛመሬ፣ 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 በጃ ዘውዲ። ጽሕፍቱ ኮይና መድሓኔ፣ መድሓኔ፣ ታሰናይ ጽሕፍቶ። ቅስ እንዳበለ፣ እንዳበለ፣ ሞባእ ወሲዳቶ። እዛ ለዋህ መሬት፣ እዛ መሬት፣ ሞባእ ወሲዳቶ። ሕሰም ተጎልቢቡ ንባዕሉ፣ ንባዕሉ ሕሰምና ከብሊ። ዓሌት ሓሪሙ ብከርተት፣ ብከርተት፣ ብከርተት ንዓራ በዓሊ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ትረኽ ዘይደሊ ሓባሪ፣ መስከሪ ንገሪ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ትረኽ ዘይደሊ ሓባሪ፣ መስከሪ ንገሪ። ሼር ኤንድ ኢንቫይት በልዎ፣ ሼር ኤንድ ኢንቫይት በልዎ። መድሓኒ ሃገር መድሓኒ፣ መድሓኒ መድሓኒ፣ ብዘይነብር ውሳኔ፣ ብደሙ ኣቕላብ ዘድሓነ። ኣነ ክስዋእ ንበሩ። ኣነ ክፍርትት ክበሩ፣ እፎይኩም ልዋም ሕድር፣ ኢለና ከይዱ ንሓዋሩ፣ ግና ብስም ይዘምሩ። መድሕና የለባት መድሓኔ፣ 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 ከም መንግስተ ሰማይ፣ ሰማይ፣ ሰማይ መስዋዕቲ ዘቓርባ። ሓወልትስ ደሚቓ ብሽምዓ ማሚቋ ሕሞ ሓሊፋ። ዘይትኸስስ ቀለም ዘልኣለም ብናይ ጅግንነት ደም። ዘይትሕቅቕ ቀለም ዘልኣለም ታሪኹ ጽሒፋ። እምበይ ትብል ፍቕሪ ከም ተኽሊ፣ ከም ተኽሊ ኣብ ልቡ ጸዲቓ። ምስ ብድሕሪኡ ጸሓያ፣ ጸሓያ መሪኣ በሪቓ። ብሰማእቲ ደቃ ማሚቓ ከቢራ ሓቂቓ። ዓስቢ ተሓላለ ሕራይ መጀመርያ ሰላም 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 ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም ንገሊኹም? ሕራይ እምበኣር ሰዓት ቁሩብ ሕሊፋ ኣቢለ ክኸውን እየ፣ ካልእ ፕሮግራም ስለ ዝጸንሓኒ ኣጋጣሚ። እንታይ እየ ክብል ደልየ? ከምቲ ልሙድ ዝለኣካዮ፣ እንታይ እዮም ዝብሉ ኣቦታትና? ዝለኣካዮ ሲ፣ እቲ ዝለኣካዮ ገይርልካ እንተመፅዩ፣ ኦኬ፣ እንታይ ወዓለ፣ እንታይ ተገብረ፣ ብኸመይ ደኣ ኮነ ዝበሃል ዘረባታት ኣሎ ናይ ኣቦታትና። እምበኣር መደብና መደብ ደቂ ሓደ ልቢ፣ ንትምክሕቲ ኢልና ዘይኮንና፣ ንሕና መደብና መደብ ደቂ ሓደ ልቢ ንብል፣ ብግብሪ እውን ንሰርሓሉን ንዓየሉን ስለ ዝኾንና፣ ብግብሪ እውን ንጓዓዘሉ ስለ ዘለና፣ ምናልባት ነዚ ናትና ዘይክወሓጠሎም ክህልዉ ይኽእሉ እዮም። ኣይተዋሓጠሎምን፣ ኣበይ ከይዱ ከም ዝወሓጠሎም ንጹር እዩ። ኣብ ጎጃም ኣብ መቐለ ከይዱ መደብ ደቂ ሓደ ልቢ ክደሊ ወይ ከዓ ስርሒት ደቂ ሓደ ልቢ ክደሊ መሰልን ሓላፍነትን ኣለዎ። ምኽንያቱ ነዚ ናትና ኣቃሊልካ ኣቃሺሽካ ዝዝረብ ዘረባታት ክህሉ ይኽእል እዩ። እምበኣር ሓደ ነገር ልኢኩምኒ ነይርኩም። ሓሳብ ናይ ኩልኹም እዩ። እዛ መደብና መደብ ደቂ ሓደ ልቢ ከም ሓደ ፋሚሊ ስለ ዝኾንናሲ፣ ንሕና ሰማእታት ኣለውና። ንዓና ከራኽበና ዝኽእል ምስ ሃገርን ህዝብን ሰማእታት በጃ ዝሓለፉላ ሃገር እዮም። እሞ ጾር ሰማእታት ንመንግስቲ ጥራሕ ዝግደፍ ዘይኮነሲ፣ ንሕና እውን ኣካል እቲ መንግስቲ ኢና፣ ህዝቢ ስለ ዝኾንናሲ፣ ቁሩብ ንእሽተይ እጃምና ዘይነበርክት በዛ መደብና መደብ ደቂ ሓደ ልቢ ዝብል ካብ ብዙሓት ሓሳባት ቀሪቡ። ካብ ነዊሕ እኳ እንተነበረ ግን ሕጂ ተግባራዊ ክኸውን ኣለዎ ስለ ዝተባህለ፣ ተግባራዊ ንክንገብር ከዓ ሓንቲ ኣካውንት ክኸፍተልና ዝኽእል ሰብ ደሊና፣ ነዊሕ ግዜ ወሲድልና። መቸም ሓደ ግዱስ ኤሪትራዊ እንተጨኒቐካስ ብዙሕ እንዲኻ ትሓስብ። ኣንታ ከምዚኣ ሽግር ኣጋጢማትናስ እንታይ ክትሕግዘና ትኽእል ኢለ እቲ ዝገርመኩም። ገለ ኣብ ግንባራ ኣብ ማርያ ኣብ እግራ ወዲቕካ ኣብ ፌስቡክ ሃገራዊ ክትመስል ሙሉእ ለይቲ ክትግዕር እያ ትሓድር ዝገርመካ። ዋላ ክእለት ከለዋ፣ ዋላ ክእለትን ብቕዓትን ከለዋ። ካልእ ጓል መገዲ ተምጻልካ። ኣነ ናይዚ ክነግረኩም ኣዝየ ከመስግኖ ዝደሊ፣ ኣዝየ ብስምኩምን ብስም ህዝቢ ኤርትራ ከድንቆ ዝደሊ ግን ነቲ ናተይ ሓሳብሲ ልዕሊኡ ኮይኑ ጸኒሕኒ። ሃብተ ምንካኤል ክፍለ ኸኣ ይበሃል። ሃብቲኖ ማርቲኖ እዩ ዝበሃል ኣብ ፌስቡክ፣ ብጻይና እዩ፣ ኣባል ናይ መደብ ደቂ ሓደ ልቢ እውን። ነዚ ሓሳብ እዚ ምስ ኣቕረብኩሉ፣ ወሸለኸ ከምዚ ተረኺቡሲ እንታይ ሕቶ ደልዩ ደኣ? እስኻ ዘይኮንካ ክትሓተኒ ዝግባእ፣ ኣነ ክሓተኩም ግባእ ነይረ። ኣነ እጃመይን ግቡኦይን እዩ ኣብ ዝደለኹሞ ሰዓትን ዕለትን ኢሉ፣ ኣብ ሓጺር ግዜ ኸኣ ነዛ ዝሓተትናዮ ኣተግቢሩ፣ እዛ ኣካውንት ናትና ማለት እዩ፣ መደብ ደቂ ሓደ ልቢ ትብል፣ እታ ተሰዲዳትልኩም ዘላ ኣብኣ ብቀያሕ ተጻሒፋ ዘላ፣ ንሳ እያ እታ ኣድራሻ ናትና። ስለዚ ነዛ ኣሶሲዬሽን ትብል ዘላ ኩሉ ግዜ እቲ መደብ ደቂ ሓደ ልቢ ማለት እዩ። እቲ ብትሕቲኡ ዘሎ AC ትብል ዘሎ ኸኣ ድጋም ናታ ኮይና፣ እቲ ናምበር ከኣ ኣብ ታሕቲ ኣሎ፣ 82410354 ትብል፣ እቲ ኣገዳሲ ዝኾነ ማለት እዩ። ስለዚ ውሽጢ ኤውሮጳ ሙሉእ መሰል ኣለና፣ ኣብ ዘለናዮ ክነውፅእ ክንእቱ ማለት እዩ፣ በቲ ሓላፍነት ተዋሂብና ዘሎ። ንሕና ኸኣ ከምቲ ደሊናዮ ዘለና እቲ ገንዘብ ይወሃለሉ እሞ፣ ሱር በተኽ ለውጢ እንቶ ን10 ስድራ፣ እንቶ ንኽልተ ስድራ፣ እንቶ ንሓሙሽተ፣ እንቶ ን50 ዝብል ሓሳብ ቀሪቡ ስለ ዘሎ፣ እዛ ኣካውንት እዚኣ ብስም መደብ ደቂ ሓደ ልቢ ተኸፊታ ተለላ። ነዚ ዝኸፈተልና ኸኣ ብስመይን ብስም እዚ መደብን ብስም ኩሉ ህዝቢ ኤርትራ ክተመስግኑለይ በዚ ኣጋጣሚ ክምሕጸነኩም እፈቱ። እሞ ኸኣ ክገርመኩም ደራፋይ እሞ ናቱ ደርፊ ኸኣ ገለ ከጋብዘኩም እየ። ካብቲ ደርፍታት ናቱ እውን ኩሉ ግዜ ከም ሓውና ንሕና እውን ንገብሮ ነገር ኣሎ። ገና ድቡቓት ዘይንፈልጦም ብዙሓት ደረፍቲ ኣለውና። ስለዚ ንስኻ ደራፋይን ግዱስ ተጋዳላይ ውድብ ህዝባዊ ግንባርን እዩ። ሕጂ ኸኣ ናብርኡ ዝመርሕ ዘሎ ከምዚ ኸማይ ከምዚ ኸማኹም ማለት እዩ። ነዚ ግን ክሓቶ ከለኹ ሰለስተ ዕጽፊ ናተይ ዝያዳ ሓሊፉ ጸኒሕኒ። ንዓይ ዘይኮንኩም ክተመስግኑኒ፣ ንዕኡ ክተመስግንዎ ደልየኩም ቅድም ቀዳድም ማለት እዩ። ስለዚ ገለ ደርፍታት እውን ናቱ ኣሎ። ናብቲ ደርፍታት ስጋብታ ሃይ ትብሉኒ። እንታይ ኢና ንገብር? እዚኣ ወፂኣ ኣላ። ከመይ እዩ? እንታይ እዩ ከዓ? እቲ ሓሳብ ናባኹም። ካልእ ሓሳብ ርጉድ ዝበለ እንተሎ ወይ እውን ተወሳኺ ሓሳብ ክህልወኩም ባህሪ እዩ እሞ ናብቲ ናቱ ከመሓላልፈኩም እየ ማለት እዩ። ስለዚ ገለ ደርፍታት ኣሎ ናቱ እሞ ናብቲ ደርፊ ከዓ ከላልየኩም እየ። ሃብተ ሚካኤል ክፍለ ኢልኩም ኣብ ዩቱብ እውን ኣለኩም፣ ናብኣ ከዓ ክሰደኩም እየ ማለት እዩ። ስለዚ ላይክ ሃቡለይ ንብፃይና ሃብቲኖ ማርቲኖ ወይ ከዓ ሃብተ ሚካኤል ክፍለ ላይክ ሃቡለይ። ስለዚ ናብቲ ደርፊ ክሰደኩም እየ። ናቱ እያ እዚኣ፣ ሃብተ ሚካኤል ክፍለ ኢልኩም እተው። ኣለዎ ብዙሕ። ዝናብ በረድ ቁሪ ኩሉ ክወርደካ፣ ኣስሓይታ ምስ ሃሩር ጸሓይና ኣብ ዝባንካ፣ መሬትካ ክትብል ፈቆዶ በረኻ፣ እንታይ ዘይፈቀልካ ኣበይ ዘይበጻሕካ፣ ዛዕባኻ ኣብዚ በጺሕካ፣ መስዋእትኻ ኣብዚ በጺሕካ። ንዓኺ እዩ ንዓኺ መሬት ኩሉ ገበዝ ተጋዲሙ ህይወት ሓሊፉ፣ ንዓኺ እዩ ኣካል ጎዲሉ ብድኻም ጥሜት ተቐዚፉ ህይወት ሓሊፉ በስሓይተ ቆርፊዱ ዘይምስሉ መሲሉ ሓማሲሉ ተዋሪዱ ዘይምስሉ እሳተ ጎመራ ሃልሃልታ ሆየ ሆየ ሓሲቡ ኩሉ ካብ ሽታ ባርሲ ሽታ ናይ ዕምባባ ለምለም ተቐይሩ ዝባደም ቦታ፣ ዘበን ተቐይሩ ዘበን ራህዋ ሰናይ፣ ደስ ዘብል ወሓይዝ ድሕሪ ዝጸሓይ፣ ዘበን ራህዋ ሰናይ፣ ዘበን ሽሻይ ሽሻይ። ንዓኺ እዩ ንዓኺ መሬት ኩሉ ገበዝ ተጋዲሙ ህይወት ሓሊፉ፣ ንዓኺ እዩ ኣካል ጎዲሉ ብድኻም ጥሜት ተቐዚፉ ህይወት ሓሊፉ በስሓይተ ቆርፊዱ ዘይምሱል መሲሉ ሓማሲሉ ተዋሪዱ ዘይምሱል መሲሉ ዘይምሱል መሲሉ። ሆየ ሆየ ሓሲቡ ኩሉ ዘሊሉ። ሓሲቡ ተዋሪዱ ዘይመስሉ ኣዚና ነመስግኖ ንሃብተ ሚካኤል ክፍለ ወይ ከዓ ሃብቲኖ ማርቲኖ። እዚ እውን ደራፋይ እዩ፣ ስራይዎ። ምናልባት ዘይተፈልጡ ብዙሓት ኣለዉ ዝተደበቑ እሞ ኣብቲ ናቱ ዩቱብ ኣቲኹም ከዓ ላይክ ሳብስክራይብ ከዓ ተገበርኩምሉ ከዓ ተመራፂ ይኸውን። እሱ እዩ ንዓና ተበጅልና ተበራዓት ከዓ ገይርልና ዘሎ ነዛ ንሕና ንደልያ ዝነበርና። ስለዚ በዛ ኣጋጣሚ ንሃብተ ሚካኤል ክፍለ ኣዚና ነመስግኖ። ዝያዳ እቲ መድረኽ ንዓኹም ክገድፎ እየ። ስለዚ እቲ ሓሲብኩሞ ዘለኹም ወይ እቲ ሓሲብኩሞ ዝነበርኩም ወይ እቲ ዝለኣኩምኒ ምናልባት ዘይበርሃልኩም ነገር እውን ክህሉ ስለ ዝኽእል ወይ እውን ክንገብሮ ንኽእል እውን ካልእ ስለ ዘሎ እቲ እሂን ምሂን ዝብል መድረኽ ቅድም ንዓኹም ክህቦ እየ። ከምቲ ቀደመይ ስጋብ ሃይ ትብሉኒ ከዓ ሓንቲ ገለ ከጋብዘኩም እየ ማለት እዩ። እቲ መስመርና ከም ቀደሙ ሃይ በሉኒ፣ ኣይትደውሉ። ስለዚ ናብኡ ከብለኩም እየ ማለት እዩ። ኦኬ። ኦልራይት። ሃይ በሉኒ ኢኹም። Und wenn Sie erst einmal mittendrin sind. ኦኬ። ኦኬ። ድምፂ ሕማቕ ኣሎ፣ ድምፂ ሕማቕ ኣሎ። ኦኬ። ኦኬ፣ ድምፂ ሕማቕ ኣሎ። ሕራይ፣ ድምፂ ሕማቕ ኣሎ። ሕራይ፣ እስኪ እቲ ናይ ሙዚቃ ጥራይ ድዩ ዋላ ናተይ? እስኪ መልሱለይ። እስኪ እቲ ናተይ ከመይ ኣሎ? ሕራይ ተረዲእኒ ኣሎ። መልእኽትኹም ተቐቢለ ኣለኹ። እስኪ ናተይ ድምፂ ከመይ ኣሎ? ናይ ሙዚቃ ጥራሕ ድዩ ዋላ ናተይ ድምፂ ከማን ሕማቕ ኣሎ? እስኪ ናተይ ከመይ ኣሎ? እስኪ ሓደ ሓደ ግበሩለይ፣ ወይ ላይክ ላይክ ግበሩ እንድሕር ጽቡቕ ኣሎ፣ ወይ ከዓ ሓደ ሓደ ግበሩለይ ጽቡቕ ተሎ። እስኪ ኦኬ፣ ናይ ሙዚቃ ጥራይ ጸገም ማለት እዩ። እንኳ ደሓን ናይ ሙዚቃ ተኾይኑስ ምናልባት ካብ ኮኔክሽን እውን ክኸውን ይኽእል እዩ። ብዝኾነ ግን፣ ኦኬ። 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 እስኪ ሕጂ ከመይ ኣሎ? ናተይ ድምፂ የለን። እስኪ ሳይን ኣውት ጌርኩም ተውፁ። ቴሌፎን ዓፂኹም እተው ገሊኹም። ናተይ ድምፂ እንከላ ደይስማዓኩም ተሎ ቴሌፎን ዓፂኹም ውፁ። ነብሸይ ውግእ ክትህሉ እያ። ዓፂኹም እተው። ዓፂኹም ቴሌፎንኩም ዳግማይ እተው። ኦኬ፣ ክብሮም፣ ሕራይ። ናይ ሙዚቃ ሕጂ ከመይ ኣሎ? ኦኬ፣ ኦኬ፣ ገብረህይወት፣ ሕራይ። ኦኬ፣ ናይ ሙዚቃ ግን ዋላ ሕጂ ከምኡ ኢሉ ኣሎ? ኦኬ፣ ናይ ሙዚቃ ተኾይኑ ደሓን ሙዚቃ ክንከፍት ኢና። ከምቲ ልሙድ ግን ሃይ በሉኒ ደሓን። ሕቶ፣ ርእይቶ ክገብሮ ዝኽእል ኢንሚ ንበሃለሉ ዘይተረዳእኩም ኣብቲ ጽሑፍ ዘለውን እንታይ ክንገብር ኢና ትብሉ። ዝያዳ ግን ነፍሲ ወከፍ ሰብ ክሰድድ ከሎ እታ ዝሰደደላ ስኢሉ ናባይ ናብ መሰንጀር ክሰዶ ኣለዎ። ቅዳሕ ናታ ዝሰደድኩማ ነፍሲ ወከፍ ሰብ ንሓሳብ ክጥዕመና መታን ኣብ መወዳእታ ኣስማት ክንነግር ኢና። ኣብ መወዳእታ እዩ። ምኽንያቱ ንዓና ንሓሳብ ክጥዕመና ንጹር ክኾነልና ኮፒ ጌርኩም ናባና እሞ ነቶም እቲኦም ዘለዉ ሽማግለ ምስቲ ዝሰደድኩም ከዓ ንሕና ነረጋግጾ ወይ ከዓ ካልኩሌት ንገብሮ ማለት እዩ። ስለዚ መስመር ሕማቕ ኣሎ፣ እንታይ ኢና ክንብለኩም ማለት እዩ? መስመር ናይ ሙዚቃ ጥራሕ ድዩ ናተይ? እስኪ ናተይ ከ ከመይ ኣሎ? ናተይ ከመይ ኣሎ? ኣሃ። ሆላንድያ ፈጥፈጥ ኢላ። እስኪ ደሓን ኣሎ፣ ጽቡቕ ኣሎ ትብል ላይክ ግበር። ኦኬ፣ ደሓን ኣሎ ትብሉ ኢኹም ንስኹም። ኦኬ፣ ድፋዕኩም ሓያል እዩ ማለት እዩ። ናይ ገሊኹም ድፋዕ ኣለዎ። ናይ ወዲ ማቴላ ደኣ መን ክቐርቦ? ምሮም ተሓፂሮም። ሕራይ እስኪ ናይ ሙዚቃ ጥራሕ እዩ ማለት እዩ። ኦኬ፣ ሕራይ፣ ደውሉለይ፣ እቲ ሙዚቃ ደሓን ፀገም የለን። እቲ ሙዚቃ ዋላ ጠጠው ተበለ ንዓኹም ግዜ መዋህለሊ ተዘይኮይኑ ብዙሕ ንገብረሉ ነገር የለን። ግን የውፅኹም ኣለዉ፣ ይሪኦም ኣለኹ፣ የውፅኹም ኣለዉ፣ ብዙሓት ትወፁ ኣለኹም ብሓንሳብ። የውፅኹም ኣለዉ። ኦኬ። ኦኬ፣ ኦኬ። ሕራይ እቶም ጠቕላላ ደኣብየኩም ዘሎ፣ እታ እንኮ መፍትሒ እንታይ እያ? ወፂኹም መእተው ዳግማይ እተው። ኣጥፍእዎ እንተን ቴሌፎን፣ ስዊች ኦፍ፣ ስዊች ኦፍ ጌርኩም ከም ብሓድሽ ወልዕዎ። ድሕር ደኣብየኩም ኣሎ፣ እታ መፍትሒ እሳ ቁርብተ ያላ እንድያ። እታ ንፈልጣ ደሓን ግን፣ ዲያቦሎስ ስለ ዘለውና ሕጂ ንዓኹም እታ እንኮ ኣማራፂ ከውፅኹም ይኽእሉ እዮም፣ ነቲ ድምፂ እውን ክዓፅዎ ይኽእሉ እዮም። ካልእ ግን ዓቕሚ የብሎምን። ስለዚ ኣውፂኹም ስዊች ኦፍ፣ ስዊች ኦፍ ጌርኩም ዳግማይ ተመለሱ። ርብርብ ዝበሃል ኣሎ፣ አ? ስለዚ ከምኡ ግበሩ፣ ሃይ በሉኒ ኸዓ። እቲ ደይበረሃልኩም፣ ብፍላይ ብታ ሰዲድያ ዘለኹ ኣብታ ስእሊ ማለት እዩ፣ ደይበረሃልኩም እንታይ ኢና ክንገብር ትብልዋ፣ ንዓ ሕጂ ኩላኹም ሴፍ ግበርዋ ኣብ ናትኩም፣ ኣብ ቴሌፎንኩም ኩላኹም። እቶም ግዱሳት ኤርትራውያን ኢና ንብል፣ ኣብ ከምዚ እጃም ክነበርክት ንኽእል ወይ እውን እጃምና ክነበርክት ኢና ንብል፣ ኩሉ ግዜ ሴፍ ግበርዋ ኣብ ቴሌፎንኩም እታ ስእሊ። ብኡ መሰረት ከዓ ኣጋጣሚ ዘይበርሃልኩም ተሎ ከዓ ክትሓቱኒ ሕጂ ትኽእሉ ኢኹም፣ ዋላ ኣብ ፕራይቨት እውን ክትሓቱኒ ትኽእሉ ኢኹም። ኣነ ንዓኹም ዝሓተኩም ግን ኩሉ ሰብ እጃሙ ከበርክት ከሎ እታ ዝሰደደላ ኮፒ ናባይ ክሰዳ ኣለዎ። ፎቶ፣ ስእሊ ስኢሉ ንሓሳብ ንዓና ክጥዕመና ማታ ንጹር ክኾነልና ኣብ መጨረሻ ከዓ ስማት ክንጽውዕ ኢና። ስለዚ ሕጂ እቶም ሃከር ዝገብርኹም ዘለዉ፣ ዘጥፍእኹም ዘውፅኹም ዘለዉ፣ ኣቐዲምና ፖስት ዘይንገብር ንምንታይ ኢና መስለኩም? ኩሉ ግዜ ክትፈልጥዎ ዘለኩም ምድላዋት ኣብ ከምዚ ብፍላይ ኣብ ሃገራዊ ኣዚና ንሕና ክነበርክተሉ ንኽእል፣ ኣዚና ዕማምና መልእኽትና ክነመሓላልፈሉ ንኽእል፣ ንመደብና መደብ ደቂ ሓደ ልቢ ከቢድ ተጻብኦ ከም ዘለዎ፣ እዚ ኸማን ሳላ ሓያላትን ግዱሳትን ናብዚ ናትና ኣትዮም ውሽጢ ድሌቶም ክገብሩ ዓቕምን ብቕዓትን የብሎምን እምበር ኣይመስርሑናን። ግን ሕጂ እውን ዕድመ ነቲ ደይሰዓር፣ ነቲ ደስግድ እምበር ዘይሰግድ ህዝቢ፣ ህዝቢ ኤርትራ፣ ውድብ፣ ውድብ ህዝባዊ ግንባርን ከሽካዕልሉ ይክእሉን እዮም። ኣብ ገዛ ህዝባዊ ግንባር ኣትዮም ከሽካዕልሉ ይክእሉን እዮም። ኣብ ገዛ ኤርትራውያን ኣትዮም። እታ እንኮ ዝገብርዋ ግን የውፅኹም ኣለዉ። ዳግማይ ስዊች ኦፍ፣ ስዊች ኦፍ፣ ስዊች ኦፍ እንዳገበርኩም እተው እታ ፍታሕ እሳ እያ። ንሳቶም ክዓውፅኹም እዮም፣ ንስኹም ክትኣትዉ ኢኹም፣ ንስኹም ክትወፁ ኢኹም። እታ እንኮ ግን ተስፋ ከይትቆርፁ፣ እናኣተኹም፣ እንተኣተኹም ውፁ። ንዓይ ምልክት ህበኒ ኣሎ በዚ። የውፅኹም ከም ዘለዉ ርኢ ኣለኹ። ስለዚ ተስፋ ከይቆረፅኩም ዳግማይ እንዳኣተኹም እናወፃኹም፣ እቲ መጀመርያ ክንፈልጦ ዝግባኣና ጸላኢ እንታይ እዩ ዝገብር? ብልጽግናን ዕቤትን ናይ ህዝብን ሃገርን ኤርትራ ዘይደሊ ማለት እዩ ጸላኢ ዝበሃል። ጸላኢ ዕሱብ ኣሎ። ወዲ ማሕበር ለማኖ ትግራይ ካሎ ዕሱባት ከ ኣለዉ። ኣብ ፌስቡክ ሃገራውያን ዝመስሉ ሙሉእ ለይቲ ክልፍልፉ ዝሓድርዎ ዝውዕሉ፣ ክጥቅዑ ክጥቃዕ ዝውዕሉ፣ ኣብቲ ሓቂ ክበሃል ከሎ ግን የለን። ሕጂ ካብ ኩሉ እዚ እንታይ ክንገብር ኣለና ሕና? መኸተ ዝበሃል እንታይ ኣሎ? ኣነ ዓጽዮምኒ፣ ጸልሚትኒ፣ ኣነ ዓጽኒ፣ ድምፂ ሕማቕ ኣሎ፣ ቆርጹኒ ኣለዉ፣ ከምኡ ኣይኮነን። ክትቁረጽ ኢኻ ተረኺቦም ካ ጠቕላ ብኽሳትካ ይገድፉኻን እዮም እሞ ዳግማይ ስዊች ኦፍ ጌርኩም ኩላኹም እተዉ። መን ከም ኣደ ሓላል? መን ከም ኣደ ሓላል? ሰላም፣ መርሓባ። መርሓባ፣ መርሓባ። መን ከም ኣደ? ኣፖስቶ፣ ኣፖስቶ። ሰማዕና ኣለኻ ዲኻ? እዎ፣ ላይፍ ኣለኹ። ኦኬ፣ ከመይ ደሓን ዶ? መደብ ኣይረኣኹን፣ ሶሪ፣ ሳክት እየ። ኖ፣ ኖ፣ ጸገም የለን። ምናልባት መደብ ኣለና፣ እቲ መደብና ተኸታቲልካ ተደወልካ ሓሸካ ካብ ድገልጸልካ። ያ፣ ናይ ጸገም የለን። ኣብ ኦኬ። ሳክት ኖርማል መሲኒ እየ። ኖ፣ ኖ፣ ኖ። ሶሪ። ኣይኮንኩን። ኖ፣ ኖ፣ don't worry, don't worry, don't worry። ሕራይ። ራይ፣ ኦኬ። ራይ፣ ዳግማይ እተው፣ ዳግማይ እተው፣ እተው ውፁ። ክፍትሓልኩም እዩ እቲ ሽግር፣ ግን ኣጆኹም። ተስፋ ተዘይቆሪፅኩም ክፍታሕ ምዃኑ እመኑ። ተዲኹም ዶ? ዳግማይ ኣቲኹም፣ ዳግማይ ኣቲኹም እንተወፂኹም የለን ኢለኩም እዩ። ስለዚ እንታይ ክትገብሩ ኣለኩም? ድሕሪ 20 ደቂቕ፣ 30 ደቂቕ እቲ ፍታሕ ክመፅእ እዩ። ራይት? ተስፋ ቆሪፅኩም ዲኹም? ደኺምኩም? ፈሪሕኩም? ኣጆኹም፣ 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 ኣጆኹም። ድንብርፅ ኣይበልኩም። ደሓን ዋናታት ኣለዎ፣ ድንብርፅ ኣይበልኩም። ኩሉ ክፍትሓልኩም እዩ፣ ግን ኣቲኹም ውፁ ጥራይ። ኣንታ ወዲ ካሕሳይ ስምበሳ ከዓ ጠፈጥ ፈጥ ኣቢልዎም ፀኒሑ፣ ዋላ ምእታው ኣብዮሞ። ግርም። ኣራይ በሉ። ኣራይ ሓንቲ ሙዚቃ ገብረልኩም እየ፣ ስጋዕ ትእከቡ፣ ሕልምልም ደኣ እሞ ክንብል ኮይና። ኦኬ። ኣራይ። ስጋብ ንተኣኻኸብ። ሸር ኤንድ ኢንቫይት በልዎ እሞ ነቶም ወፂኦም ዘለዉ መልእኽትኻ ባዕልኹም ፀሓፍሎም። ወፂኦም ከም ዝኣትዉ ግበርዎም ኢኹም፣ ተስፋ ከይቆርፁ። እቶም መስመር ሕማቕ ኣሎ ትብሉ፣ ስምረት፣ መንግሽ፣ ምስግና፣ ስዊች ኦፍ ቴሌፎን፣ ዳግማይ ውፁ። መርሓባ። ኣባ መርሓባ ወዲ ካሕሳይ። እንቋዕ ደሓን መፁ። እንቋዕ ደሓን ፀንሑ፣ እንቋዕ ደሓን ፀንሑ። ሄሎ። ወዲ ካሕሳይ ኣበይ ዲኻ ዘለኻ? ኣሎ፣ ኣሎ፣ ሕጂ ካልኣይ ኣትየ ኣለኹ፣ ደሓን እዩ። ሕራይ፣ ሕራይ። ወኒ ሪኦም ኣለኹ፣ እንዲዮም የውፅኹም ኣትዉ ኣለዉ፣ ሪኦም ኣለኹ። እዋ፣ እዋ። ቀጽል። እንኳዕ ደሓን መጹ። መጀመርያ እንኳዕ ደሓን ጸናሕካ፣ እንኳዕ ደሓን ጸናሕካ። ንኹሎም ደቂ ሓደ ልቢ ድማ እስከ ሰላም በለለይ። ሰላምታኻ ጣዕም ይብሉ ኣለዉ፣ ሰላምታኻ ጣዕም ኣለዉ፣ ፍሽኽ ፍሽኽ እዮም ዝብሉ ዘለዉ። ብጣዕሚ ደስ ዝብል ምሸት እዩ ናይ ብሓቂ። Thank you. ኩሉ ግዜ ሓደ ኣብ ጉድማ ጋርያ እሞ ሽሕካ እዩ ስሕኑ ዝበሃል ከምዚ እዩ። ዕዉታት እንተ ኣንቀሳቒሶሞ ኩሉ ግዜ ህዝቢ ኤርትራ ድማ ዕዉት እዩ። ደደዓቕምና እዚኣስ እንታይ ክትገብር እያ፣ እዚኣስ እንታይ ክትከውን እያ ከይበልና ደለና ኣለና ጥራሕ ንበል ኩልና ኣለና። ሕጂ እንታይ ክብለካ ደልየ ኣለኹ፣ እዚ ከመይ እዩ ሕጂ ምስላዕ ኣለዎ ድዩ ዋላ ከክእለትና ኢና? እንታይ ኣሎ መሲካ ወዲ ካሕሳይ፣ መጀመርያ ኣነ ከም መራሒ መደብ እቲ ንስኹም ዝሓተትኩምኒ እየ ዳ ድምልስ እምበር ናተይ ሓሳብ ደቑሞ ሓሳብ የለን። ብሕጊ ናትና ድቐውም በዚ መደብ እዚ የለን። እቲ ሕጊ በየን እዩ ድቐውም ድሕር ኢልና ኩሉ ግዜ ሓይልና ሃብትና ኣብ ህዝቢ እንድዩ። ሕጂ ንሕና ምናልባት እታ ሸጊራትና ዝጸንሐት እታ ኣካውንት ድኸፍተልና ኢና። በዚ ኣጋጣሚ ነመስግኖ ንብጻይና ሃብተ ሚካኤል ክፍለ። እሳ ተኸፊታትልና ኣላ። እንታይ ኢና ሕጂ ከም ናተይ ርድኢት ምናልባት ብናተይ ተኸፊታ ኣላ። ወርሓዊ ዲና ክንገብሮ ዋላ ነዛ ሕጂ ጥራሕ ዲና ነዛ ናይ ትመጽእ ዘላ 24 ብ20 ሰነ ጥራይ ዲና ክንገብር ንሓንቲ ግዜ፣ ወይ እውን እቲ ገንዘብ ብዙሕ ተዋህሊሉ ዲና ንሕናቶም ንኣልዮም ስድራ ቤት እዚኦም ኢልና ክንህብ? እሱ ሕጂ ንህዝቢ እየ ዝገድፎ ኣነ፣ ወላ ሓንቲ ኣብዚ ውሳነ ኣይኣቱን እየ። እቲ ሓሳብ ብዙሕ ነገር ስለ ዝኾነ እቲ ውሳነ ግን ኣባኹም እንተትኸውን ኣነ ተመራጺ ይብል። ጽቡቕ፣ ደሓን ሕራይ፣ ጽቡቕ ሓሳብ እንድዩ። እሞ ንግዚኡ ከም መበገሲ፣ ከም ናተይ ሓሳብ እየ ዝገልጽ ዘለኹ ሕጂ። ዋላ ሓንቲ ክንቅበሎ ንኽእል ኢና፣ ክነጽጎ ንኽእል ኢና፣ ከይነጽጎ እውን ንኽእል ኢና። ከም ናተይ ሓሳብ፣ ከም መበገሲ። ሕጂ ኣብኡ ከለና ደዲ ዓቕምና ከምዚ ንግበር እሞ ንበል፣ መበገሲ ይኾና ነቲ ሓሳብና። ካብኡ ርእይቶና እንዳሃብና፣ ርእይቶና እንዳፍሰስና፣ እስከ ከምዚ ዘይሓይሽ፣ ኩላህና ምስ ተኣኻኸብና፣ እስከ ከምዚኣ ተገበርናያ ተሓይሽ፣ ከምዚኣ ተገበርናያ ተሓይሽ ዝብል ከም ርእይቶ የቕርብ ማለት እዩ ኣነ። ሕጂ ዝኾነ ሰብ ዋላ ሕጂ ክንጅምር እስከ ከክንዲ ዝነውድቐላ ነዛ ሕጂ ሲ ዜሮ ኣካውንቲ ኢና ተቐቢልና ዘለና። እዛ ዜሮ ኣካውንቲ መበገሲ ንግበረላ ሕጂ። ዋላ ካብ ሕጂ እንተጀመርናስ ኣነ ብወገነይ ጽቡቕ ኮይኑ ይስምዓኒ ብል። ኦኬ፣ ሕራይ። ማጂን ኣለት ምናልባት ኣብ ካልኣይ ደረጃ፣ ሳልሳይ ደረጃ እውን ዕድል ክበካ ክእል እየ። እቶም ሓሳብ ከምዚ ክኸውን ኣለዎ ትብሉ ወይ ትብላ፣ ብዝያዳ እቲ መድረኽ ንዓኹም እዩ። ሎሚ ምሸት እሳ ስለ ዝኾነት እታ መደብና ካልእ መደብ የብልናን። ኣስፊሕና ኣስሚርናሉ እንተኸድና ከዓ ተመራፂ ይኸውን። በቃ ሕጂ ኩላህና እሞ እቲ ክንገብሮ ንደሊ ወይ ሓሲብና ዘለና እሞ ንዘራረብ። ዳግማይ መሊስና ድማኒ ገለ ንብል። ከምኡ ዶ ሓይሽ ሓቀይ? ኦኬ፣ ጽቡቕ። እዋ፣ እዋ፣ ጽቡቕ። ወላ ሓንቲ፣ ኖ፣ ከምቲ ወላ ትብሎ ወስ ክንብል። ወስ መበል ነቲ ናትካ ወይ ይድግፎ ወይ ይቃወምዎ ኸዓ። መን ፈልጥ? ወስ በል። ከላስ፣ ብሽመይኒ፣ ብሽም በዓልቲ ቤተይኒ 200 ዶላር ኢለ ኣለኹ ኣነ። ኦኬ። Thank you። ነመስግነካ። ነመስግነካ፣ ቀኒየለይ። ሕራይ፣ ሕራይ። መርሓባ። ሕራይ፣ ሕራይ። ኦኬ። ኦኬ። ሕራይ፣ ሃይበሉኒ፣ ምናልባት ግን እንታይ ይብል ኣነ፣ ነፍሲ ወከፍ ሰብ ዓቕሙ ክህብ፣ ኣነ ክንዲ ዝህብ ኣለኹ ኢልካ ደይኮነ፣ እታ ቀንዲ ኣነ ድደልያ እንታይ እየ፣ ምናልባት ሰብ ዓቕሙ እሞ ይሃብ፣ ይሓድ ይብዛሕ ይሃብ ጥራይ ናይ ሕልና ጉዳይ ስለ ዝኾነ፣ ብድሕሪኡ እዚ መደብና መደብ ደቂ ሓደ ልቢ ከም ሓመር ስድራ ቤት ቆይምና ዲና ወርሓዊ ክንሕግዝ ሰማእታት፣ ወርሓዊ ዲና ንዕኡ ክንቅጽሎ፣ ወይ እውን ንሓደ ዙር ጥራይ ዲና ክንጥቀመሉ፣ እቲ ኣካውንት ክንዓጽዎ ዲና፣ ዋላ ውስ ከምኡ ኢሉ ተኸፊቱ እጃምና ነበርክት ካልእ ካልእ እውን ንገብረሉ ንብል መደብ ተለውን፣ እቶም ከም ሓደ ስድራ ንኹን ንብል ዘለና ናይ ብምሉእና ማለት እዩ። እቲ ሓሳብ ሕጂ እናገፍሐ እናተማዕራረየ፣ እናገፍሐ እናተማዕራረየ ክኸይድ ምዃኑ ኣይጠራጠርን እየን። ግን ብዝያዳ ነዚኣ ግን፣ እቲ ሰብ እቲ ሂበኩም ዘለኹ ኣድራሻ እዩ። ነፍሲ ወከፍ ኤርትራዊ ዘይተረድኦ ክሓተኒ ይኽእል እዩ፣ ዋላ ኣብዚ መደብ ሕጂ። ኣብኡ ምስ እተኹሞ ግን ኣነ ከም ሰብ እውን እንታይ ይደሊ፣ እቲ ብምሉኡ ደድሰደድኩሞ ሓደ እውን እንተትመርፁ ሕጂ ንዕኡ ድከታተል ናብኡ ክስደድ ማለት እዩ። ንዓይ ይበዝሓኒ ስለ ዝኾነ ምናልባት ምስሊ ንዓይ ፃዕቂ ደለኒ ከዓ ካልእ ሓደ መሪፅኩም ሲ እቲ መሰጅ ብምሉእ ናብኡ ከይድ እሞ እሱ ከዓ ካልኩሌት ክገብሮ ምስቲ ከፊትልና ዘሎ ሕሳብ ሽዑ ድሓር ኣብ መጨረሻ ክልተ ወይ ሰለስተ ሽማግለ እውን ኣብዚ ናይኡ ንዕኡ ዝቆፃፀሩ እንተንገብር ፅቡቕ ነይሩ መስለኒ ብናተይ ርድኢት። ዝያዳ ንስኹም ትብልዎ ግን እንድዒ። ብዝያዳ ግን እቲ ረሲድ መስደድዎ፣ እቲ ምንጋር ደይ ምንጋር ዋላ ሕጂ መበገሲ ሂብና ኣሎ ኣርዓዶም፣ ኣዚና ነመስግኖ። ኣካውንቲ ግን ተሰዲድልኩም ኣሎ፣ ሴፍ ግበርዎ ከም ስእሊ ስለ ዝኾነ ንዕኡ ወሲድኩም ከዓ ደይበርሃልኩም ሕቶታት ሕተቱ። ዓቕሙ ምስ ኣበርከተ ሰብ ግን እታ ናቱ ስኢሉ ክሰዳ ኣለዎ። ኖ እዚአን እንዳ ውሕዳት እየን፣ ነዚአን እንዳ እንታ ክሰደለን ዝበሃል ክህሉ ክእል እዩ ብባህልና ከምኡ ስለ ዝኾነ። ከምኡ ዝበሃል ግን ነገር የለን። ሓው ኩሉ ግዜ ኮንካ ተሓሳሰብ፣ ጓና ኮንካ ተፀባፀብ ዝበሃል ኣሎ። ምትሕስሳብ መታን ክጥዕመና ኩላታ ዝሰደድኩማ ተሓት ትብዛሕ እታ ስእሊ ናብዚ መደብና መደብ ደቂ ሓደ ልቢ ወይ ናብዚ ናተይ ስደዱ ወይ ከዓ ካልእ ሰብ መምረፁ ድሕግዘኒ ናብኡ ከዓ ተላኢኹ ዳሕራይ ሽዑ ካልኩሌት ንገብሮ ወይ ከዓ እቲ ሕሳብ ሽዑ ብምሉእ ብምሉእ ኣንፀባሪቕና ከዓ ዝንዝን ኣለና ኢልና ሽማግለ ክንመርፅ እሞ እቶም ሽማግለ ከዓ ኣለይትና ክኾኑ ዝብል ርድኢት ኣለና። ኣነ ናትኩም ትብሉኒ ከዓ እንታይ ይሰምዕ፣ ብሓፂሩ ግን ናባኹም ምግድፎ ማለት እዩ። ኦኬ ንኺድ። ኦራይ ደውሉ ይብሉ ኣለኹም። ኦራይ ክድውለልኩም እየ። ንኺድ ንኺድ። ኣሎ። መርሓባ። ንኺድ ንኺድ፣ ከመይ ምሳኻ? ሰላም ድዩ? መርሓባ። ሰላም፣ ከመይ? መርሓባ መርሓባ ወዳ መርሓባ፣ ወይ ኩሉ ሰላም እዩ። ሕራይ እምበኣር ፅቡቅ ሓሳብ እዩ። ተዓዊትና ኢና ብዓወት። እንታይ ኢሎ ተኣምኖ ድዩካ እስቲ እንታይ ጎዲድኒ ትበል ኢሎም እዮም ኣቦታትና። ኮይኑ ይመስል ሰሪሕኩም ኢኹም። ይቐንለይ። ሓፈሻዊ ሕጂ እቲ ኣካይዳና፣ እቲ ሕጂ ኣካይዳና እንታይ ይኸውን? ብኸመይ ኢና ንኸይድ? ኣብዚ ኸ ኢሂን ምሂን ኢና፣ እቲ ዝኾነ ይኹን ኢሂን ምሂን ኢና ኣነ ዝብለና። እዚ ዝኾነ ነገር ኣነ ፈሊጠ ይኮንኩ ዝዛረብ ዘለኹ። ተዛሪብዎ እዩ ወዲ ሓሳይ። ሓፈሻዊ ግን ሰብ ዳዕዳ ዓቕሙ ይዛረብ። እዚኣ እኹል ናይቲ ሓደ ምስቲ ሓደ ተሓዊሳ ሓደ ነገር ክትወቅዕ ምዃና ንፈልጥ ኢና። ሕጂ ንእሽተይ እታ ሕቶ ግን ሓደስ ተቕድም ኣብቲ ኣዘራርባ ደዲ ተጋግየ ማለት እዩ። ክልተ እቲ ኣካውንት ዝፍርሙላ ተባሂላ ነይራ መስለኒ። ክልተ እዮም፣ ክልተ እዮም ሕጂ ከማን። እቲ ሓደ ግን ክንገር ኣይደልየን ስሙ። ኦኬ፣ ፅቡቅ። ኖርማል ኣነ እውን በቲ ዝመስለኒ እዩ ሕጂ ፀገም ዝበሃል ኣይኮነን። ሕጂ ንስኻ እውን እቲ ስራሕ ኣብዚ ትሰርሕ ኣለካ ግድን ካልእ ሰብ ከም ዘልካዮ ግድን የድሊ እዩ። ንስኻ ኢልካ ዘይኮንካስ ንዓና እውን የድልየና እዩ። የድልየና እዩ። ህዝቢ ኢና፣ ሰብ የድልዩና እዮም። እንታይ እዮም? እቲ ገንዘብ ኣነ ወዲ ኣማን 50 ድያ 100 ድያ ንግደፎ እሞ እስኪ ብዙሕ ንግደፎ ክነግረኩም። እንተ ደኣ ንቕፅል ኣነ 100 ሂበ ከላግስ ኣይደልን እየ ካብዚ። 50 ሂበ ክቕፅል ይኸይድ፣ ክቕፅል ይደሊ ኣነ ክነግረካ። ግድን ሄኖክ 200 ሂበ እሞኒ ኣነ 200 ክህብ ኣለኒ። እዚ ክርሕቐና እዩ ንዓና። ሓደ ግዜ ህብ ምስ ኣበልና ከነዝልቕ ኢና። ነዝልቕ ከዳ ኮይና ነዛ ሕጂ ኮይና ከዓኒ ሰብ ይንገር ማለት እዩ። ነዛ ሓንቲ ነዛ 20 ሰነ ትመፅእ ዘላ ኮይና ከዓኒ ግድን ዋላ ሓንቲ ክብል ትሕቲ 100 ኣይትህብን ኢኻ። ነዛ ሓንቲ ግዜ ተዳ ኮይና ማለት እዩ። ክቕፅል እንተዳ ኮይነ ግን ዋላ 20 ዩሮ ትኹን በቃ 30 ዩሮ ትኹን ከይሓሰርና ከይፈራሕና ክንህብ ይግባአና። ኣካውንቲ ኣብዚኣ ሰንድ ዝሰልካያ ኣብዚኣ ናተይ ፅሑፍ ገይረ ኣለኹ። ንዓይ ይምልከት። ሰዲደ ስኢለ እታ ትምልከት ነቶም ዝምልከቶም ይሰደሎም ማለት እዩ። እዚ ሕጂ ዓቕሚ ገንዘብካ ምፍላጥ እዩ ግድን። ወፂኣ ኣላ እታ ኣካውንቲ ክንደይ ገንዘብ ኣትዩ ትፈልጥ ኢኻ። ወፂኡ እቲ ገንዘብ ሂበ ኣነ ክንደይ እዩ ክፍለጥ ከም ዘለዎ እዩ እምበር ብካልእ ሰዲድካ ዶ ኣይሰደድካን በዚ ንምፍላጥ ኣይኮነን ማለት እዩ። ብሓፈሻኡ ግን ምስላዕ ከም ዝበልካዮ እስታይ ኣይከውን እዩ ብናተይ ማለት እዩ። ሰብ ግን ብዓቕሙ ከማይ ከ ይዛረቡ እሞ ንሓንቲ ግዜ እንተ ደኣ ኮይና ሪሊ ንኺድ። እዚኣ ንሓንቲ ግዜ ኮይና ትሕቲ 100 ሰብ ክህብ ኣይክእልን እዩ። ንሓንቲ ግዜ እያ ማለት እዩ። እንተ ንቕፅል ኮይና ግን ዋላ ብ20 ድያ ብ30 ድያ ብ50 ድያ ብዙሓት ኢና ዘለና። ዓይኒ ኣባይና ደፈን ክንቅፅል ክንዕወት ምዃንና ከዓ ንፈልጥ ኢና እንዳልኩ ዘረባ ይዓፁ። ስለዚ ዕድል ዝሃብካኒ ግን ብጣዕሚ የመስግነካ ማለት እዩ። የመስግነካ ወዲ ኣማን፣ ኣነ እውን thank you። ሓራይ ናይ ወዲ ኣማን ሓሳብ እውን ሰሚዕኹም ኣለኹም። ክትቅፅል ተኮይና እንተ ንወርሒ 10 ድዩ እንተ ንወርሒ 20 ድዩ ንቐፅላ፣ ካልእ እውን ክንገብር ንኽእል ኢና። ነዛ ሕጂ 20 ሰነ እዚኣ ተኮይና ግን ዓቕምና ካብ ከምዚ ንታሕቲ ክንህብ ኣይንደሊ ንኸውን ድብል ኣሎ። ዘለዎ ኣሎ ዘይብሉ የለን። ዓቕሚ ዋላ ኣብዚ ኸማን እቲ ሰብ ናይ ሓንቲ ግዜ እንድሕር ኮይና ኣነ እዚኣ ኣላትኒ ኢሉ እንተሂቡ ነቶም ክንረድኦም ንኽእል ስድራ ሰማእታት ንስለና ድሓለፉ እንዳ ካብ ብዙሕ ሰብ ተኣኪቡ ብዙሕ ኣበርክቶ እዩ ዘለዎ። ሓንቲ ትንፋስ ክትጠፍእ ከላ ክንደይ ሰብ ኣድሒና እያ ጠፊኣ። ሃገር ሙሉእ ኣድሒና፣ ህዝቢ ሙሉእ ኣድሒና እያ። ስለዚ እተን ንሕና ንገብረን ከዓ ክንደይ ትንፋስ ከድሕና እየን። ኣብ ዓድና ምስ ከዳ ክንደይ ስድራ ቤታት ኣለዋ፣ ኣዴታትና ኣቦታትና ደቆም ሞባእ ኮፍ ኢሎም ኮፍ ኢሎም ዝሓድሩ ዝውዕሉ ኣለውና። ክንደይ ቆልዑ ኣለዉ ደቆም ገዲፎም ኣብ ገዛ ፆሞም ዝሓድሩ ዘይኮኑ፣ በተን ናይቲ መንግስቲ ከዓ እናወሓደኦም እናጠመዩ ዝነብሩ ኣለዉ። ሕጂ ምስኡ ግን ሓገዝ ንሕና ከዓ ክንድዚ ስድራ ቤት ክወሃበና ኣለዎ። ሱር በትኽ ለውጦ ዲና ክንገብር? እቲ ዓቕምታትና ብዙሕ ተኮይኑ ብዙሕ ንሓትት፣ ዓቕምታትና ውሕድ ተኮይኑ ከዓ እቲ ዓቕምና ነበርክት ዝብል እሞ ካልኦት እውን ዕድል ክህበኩም ደሽካ እውን ሃይልና ህያ ኢልኩም ኣለኹም ድውለልኩም እየ ኩላኹም ብተራ። መርሓባ። መርሓባ ደሽኩ ገብረ፣ ከመይ ምሲኻ? ሰላም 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 ሰላም። ከመይ ምሲኹም? ፅቡቅ ፅቡቅ ፅቡቅ። ደሓን ዲኻ? መጀመርታ እንኳዕ ኣብዚ ኣብቅዓና። ኣሜን ኣሜን። ግና መደብ ደቂ ሓደ ልቢ ከዓኒ ከመይ ኣምሲኹም ከመይ ውዒልኩም በለለይ። ሰላምታኻ ጣዕም፣ ከመይ ትውዕል ደሽኪ ይብሉኻ ኣለዉ። ሕራይ ሕራይ። ብዝኾነ ናብቲ መደብና ክንኣቱ። ክዛረቡ ፀኒሖም ዋላ ረዓዶም ዋላ እዚኦም ቅርቡ ክዛረቡ ፀኒሖም እንዲዮም። በበይተና ክንዛረብ እሞኒ ዳሕራይ ሓቢርና ናይ ኩሉ ዝሰምዑና ኣብ ሓደ ንወድቕ ማለት እዩ። ሕጂ ኣጀሚርና ኩላህና ርእይቶና ክንህብ ኣለና። ርእይቶና ንህብ፣ ደሓር ሽዑ ሰሚዑና ኣብቲ ማእኸላይ ቦታ ዘሎ ወሪድና ከዓ ክንወዳእና። ካልኣይ ቀፂለ ክብላ ዘሎ ግን እዚ ትመርፁ ዝበልካና እዚ ዝሓፍና ዳሕራይ ክንርፅ ኢና ምስ ዝደልደልና ማለት እዩ። ሕጂ በዛ ሰላሳ ትቐፅል። ተረዲኣ? እቲ በዛ ሰላሳ ትቐፅል፣ ተዝሰደድናዮ ናብዛ መደብና፣ እዚ እኳ መደብና መደብ ሓደ ልቢ፣ ናይ መደብ ሓደ ልቢ ስለ ዝኾነ ናብና ኣይኮንና ንሰዶ ዘለና፣ ንሕና ናብ መደብና ኢና። ናብኡ ይፍፀም፣ ኣብኡ ከዓ ካብ ፀብፃብ ትገብሮ፣ በቲ ከዓ ፀብፃብ ይገብሮ ማለት እዩ። ኣብ መወዳእታ ከዓ ከምዚ ኮይኑ ኣሎ፣ እዚ ከምዚ፣ እዚ ከምዚ፣ ከምዚ ኢልኩም ከዓ ትብሉና ማለት እዩ። ኩላህና ግን ኣብዛ መደብ ማለት ሓደ ልቢ ናብኣ ንሰድድ ንክእል ኣለና ማለት እዩ። ከም ንብረት ንሕና ማለት እዩ። ኦኬ። ግን እንታይ እዚ ይስማዕ ኣሎ? እወ፣ ስማዕ ኣላ፣ ትስማዕ ኣላ። ቁሩብ ዓረቑረቕ ብላ ኣሎ፣ ግን ደሓን። ዓረቑረቕ ብላ ኣሎ። ኦኬ። ራይ። ሕጂ ከምኡ ስለ ዝኾነ፣ ከምኡ ስለ ዝኾነ፣ ናይ ምራቅ ክንመርፅ፣ ኣብ ዛዕባ ምራቅ ዝሕግዘካ፣ ዝሕግዞ ንዕኡ ነቶም ክልተ ዝሕግዞ ክንመርፅ ኢና፣ ፀገም የለን። ስጋብ ሕጂ ግን ብኡ ንቐፅል። ኣነ ክብል ዝኽእል፣ በዚ ከምዚ ክዛረብዎ ፅንሑ ወዲኦማ ብፅቡቅ ክዛረብ ፀኒሑ። ምክንያቱ ሓንቲ ግዜ ዝበሃል ነገር እያ። ሓደ ግዜ እታ መዓር ኣብ ሱዳን ወይ ኣብ ኢትዮጵያ ኮይኖም ቤተሰብ መፂኦም ዘለዉ ኮይኑ ሓንቲ ግዜ ዝበሉ ዘይብና። እዚ ቀፃሊ እዩ። ወርሓዊ። ሰብካ ከምዚ ክብሎ ፀኒሑ ወዲኦም ዓዓው። ሕጂ 200 ደርቢኻ ወይ 300 ወይ 400 ተኸፊልካ፣ ክሱር ዘይኮነ፣ ዓሙ መዛ ወሲድና ሕጂ እዛ ሕጂ ናይ ተቃወምቲ እዚኣ ምኽሪ፣ ኣነ ብወገነይ ከምታ ናይ ራዕዶም ዝበላ 200 ናይ ሕጂ ነዛ ወርሒ እዚኣ፣ ነዛ መኽፈሊ፣ ዝኸውን ይብል ማለት እዩ። ናብዚኣ ማለት እዩ። ኣብ ቀፃሊ ዝመፅእ ዘሎ ግን፣ እዚ ወዲኤም ዝበሎ ቅልጥፍ ዝኾንና፣ ናይ ሰብና ኢልና እንዳመዝመዝና፣ ናይ ሰብና ታሽሙ ዘሎ፣ እዚ ኢና ኣመዛዚንና መጠን ጌርና፣ ወይ 50 ዲና ክንገብሮ ወይ 100 ዲና ክንገብሮ፣ ኣብኡ መራሪፅና፣ ሓሲብና፣ ናይ ኩሉ ሓሳብ ወሲድና፣ መዚልና ክንብሎ ኢና። ሕጂ እዚ ናይ 200 ብኡ ዝጓዓ-፣ ነዛ መኽፈቲ ናይዛ ሕጂ መጀመሪ፣ እዛ ናይ 200 ከዓ ናይ ረዓዱ ማለት እዩ። ሕራይ። ትመስልን ከም ዝብለካ ዘለኹ ማለት እዩ። ግን ናይዚ ህዝቢ ኢና ክንሰምዕ ንኽእል ማለት እዩ። ራይ ኣዝየ የመስግነካ ደሽኪ፣ ንብዙሓት ዕድል መታን ክህብ የቐንየለይ፣ ኣዝየ የመስግነካ። ኣብ መወዳእታ ግን ክሰምዕ ስለንደሊ ይህን ክንፀሙቕ ኣለና። መወዳእታ ዘይተረኺብና ኣብ ዘዳቐርብናዮ ሓፈሊና ብሓሰብ። ሕራይ፣ ሕራይ፣ ሕራይ። Thank you። Thank you። ዝመስል ሓሳብ ናተይ ማለት እዩ። Thank you። የመስግነካ ደሽኪ። ኣብ መወዳእታ እውን ክበፅሓኩም ክኸውን እዩ ካልኣይ፣ ኩሉ ክበፅሖ ሰብ ኣብዚ ኣሎ። ሕራይ። Thank you። ሕራይ ነደሽካ እውን ሓዝዋ ኣመዝግብዋ። ኣይናይ ይጠቕመና። ኦኬ። እስኪ። ሕራይ። ሕራይ፣ ኦኬ። ከሰተ ሓጎስ። ከሰተ ሓጎስ። መርሓባ ከሰተ፣ ከመይ ኣምሲኻ? መርሓባ፣ ከመይ ኣምሲኹም? ጽቡቕ፣ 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 ጽቡቕ። ከሰተ፣ ከመይ ኣምሲኻ? ሰላም፣ ሰላም። ግርም፣ ግርም፣ ግርም። ደሓን ድዩ? ኩሉ ሰላም ድዩ? ኩሉ ኣማን እዩ። ደሓን፣ ሎሚ ምሸትና እንዲ መታን ግዜ ከይንቐትል፣ ቀዳምነት ኩሎም ኣሕዋት ሰላም እንዳበልኩ፣ ሕራይ፣ ሰላም ተቐጥዓም። ሕጂ ብጣዕሚ ደስ ዝብል ብሓቂ እንኳዕ የዓወተካ። ኩሉ ግዜ ከምኡ እዩ። እቲ ሓቦ ትኒሕ ኩሉ ግዜ መስዋእቲ እንድሕር ከፊልካ ጻማ ረሃጽካ ክትረኽበሉ ዘይትኽእል ጉዳይ ስለ ዘየለ፣ ብሓቂ እንኳዕ ዓወተካ። ኣሜን፣ ኣሜን። ቀጺለ ሕጂ እንታይ ክብል ደልየ፣ ኣነ እቲኣ ትብላ ዘለኻ ኣይመጸትንን ኣላ። ከመይ እዩ? ኣብቲ ስእሊ ሎማዓንቲ ፖስት ገይረ ኣለኹ። ብቐይሕ ዝተጻሕፈ። ኣበየናይ? ኣብቲ ሎማዓንቲ ፖስት ገይረ። ኖ፣ ኖ፣ ፖስት ገይረ ሎማዓንቲ። ብዝያዳ ግን ደሓን መታን ክትርእይዎም፣ ዋላ እቲ ፕሮፋይል ናተይ ንግዚኡ ብኡ ክገብሮ ክእል እየ። ኣብቲ ፕሮፋይል መታን ክመጸኩም ተደሊኹም፣ ወይ ኣብቲ ከቨር እምበር ፖስት ገይረ ኣለኹ ሎማዓንቲ። ከም ስእሊ ገይረ ማለት እዩ። ከም ስእሊ ገይረ ፖስት ገይረ ኣለኹ። ምናልባት ግን ኣላ ኣብቲ ፕሮፋይለይ ክገብሮ እየ ንግዚኡ። ምናልባት በዚ ኣጋጣሚ ከም ናትካ ዘይፈለጥዋ እንተልዮም እውን ኣብቲ ስእሊ ክንገብሮ ንኽእል ኢና ንግዚኡ። እወ፣ ኣነ ሕጂ ኣብኡ ኣትየ ርእየዮ ሲ፣ እዋ፣ ኣበይ ዘሎ? ሰዲደሎም ኣለኹ እብላ ኣሎ፣ ኣበይ ኣሎ ኢለ ኣራይ፣ ኣትየ ካብ ብውልቂ ዝሰድድ እንታይ ክንገብሮ ኢና? ኣብቲ ካቨር ናትና ክንገብሮ ኢና፣ ከም ዝረአ ክንገብሮ ኢና። ዋላ ሕጂ ከማን እናተዛረብና ናብ ገጽና ክንከይድ ኢና። ደሓን ክሰደልኩም እየ ብሓጺሩ፣ ንጹር ከም ዝኸውን ክንገብሮ ኢና ማለት እዩ። ጽቡቕ። ሕጂ፣ ኣራይ፣ ሕጂ እቲ ኣሳድዳ ሕጂ ብኡ ጌርና ኣብ ናይ ብኸመይ እዩ ክኸውን ማለት? ብናይ DHL ድዩ ወላ ከመይ ማለት እዩ ጌርና ናስድ? ኖ፣ እንታይ ብDHL ኣብ ዝኾነ ዌስተርን ዩኒየን ኣቲኻ ዲኻ ብጣዕመካ ጌርካ ትሰዶ? ራይ ሕጋዊ ባንክ እኳ እዩ። ያ፣ ኦኬ፣ ጽቡቕ። ዌስተርን ዩኒየን፣ እወ፣ ከምኡ ክብል እየ። እወኒ። ዌስተርን ዩኒየን ክብል ኣፍ እኳ DHL ዝብሎ ኣለኹ ቀደም። እወኒ። ሰርሓሉ ነበርኩ ደሓን። እወኒ። ሕራይ፣ ሕራይ። ሕጂ ጽቡቕ፣ እንታይ ክብል ደልየ፣ ኣብቲ ርእይቶ ወይ ኣብቲ ሓሳባት እንዲ ሕጂ ኩላህና ሓሳብና ክንህብ ዘለና። እወ። ቀዳምነት ኣብዚ ናይ ኣከፋፍላ ንዝብል ሕጂ እንዲና ንብገስ ዘለና። ሕጂ ኣብዚ ኣበጋግሳና ኩሉ ግዜ በብዘለናዮ ገሌና ርቡሓት ኣለና፣ ገሌና ኣብቲ ዘዘለናዮ ቦታታት ይፈላለዩ። ሕጂ ሓበራዊ ኣረኣእያ ወይ ሓበራዊ ኣጠማምታ እውን ክንርኢ ኣለና። ምስ ብዙሕ ኩሉ ነገር እዚ ቀልዓለም ዘይብሉ ንስውኣትና ዘይኸውን ነገር የለን ድዩ፣ ግን ኩሉ ከዓ ኣብ ግምታት እንተኣተኻ ምኻድ ጽቡቕ እዩ። ነቲ ሰብ እውን ተደሪኹስ ዋላ እቲ ሰብ ካልእ እውን ዋ፣ ዓቕምና እንድሕር ኢልና ንብገስ ኣሊና ኮይና ጽቡቕ እዩ። ዋላ ነቲ ሰብ እውን ዓቕሙ ንክገብር እንተ ደኣ ደሪኽናዮ ካብ ከምዚ ክሳብ ከምዚ ንብል ኣሊና ኮይና ግን ብዙሕ ጸገማት ሽግራት እውን ኣሎ። ካብኡ ብምባል እውን ኣብቲ ተሳትፎ ዘይምስታፍ ክህሉ ይኽእል እዩ። ስለዚ ሕጂ ኣነ ከም ናተይ ኣብዚ መበገሲ እንገብረሉ ዘለና ግዜ ሰብ ብዓቕሙ፣ ሕልና እንዲ፣ ናይ ሕልና ነገር እዩ። ስለዚ ዋላ 50 ሃብ፣ ዋላ 100 ሃብ ሰብ ዘለዎ እዩ። ንስውኣቱ ክኸውነሉ ዘይክእል መንገዲ የለን። ተሸጊሩ ግን ኩሉ ግዜ ብዓቕሙ ከበርክት ሰናይ ነገር እዩ። ስለዚ ሕጂ ንኩሉ ነገር ነገር ግን ሓፈሻዊ ኣክንዳ ከምዚ ክንብል ዘይኮንና በቲ ዓቕሙ ዘለዎ ሰብ ክህብ ከም ዘለዎ ኣነ በዚኣ ይመርፃ እቲ ኣከፋፍላና። ሕጂ ከዓ ኣነ እንታይ ይብል፣ ቀዳምነት ሕጂ እስከ ሕጂ እንዳ ንብገስ ዘለና ነዚ 20 ሰነ ከምዚኣ ንብላ ዘለና ዓቕምና ሰብ እንዳገበረ ከም መበገሲ ፃዕሪ ዓደም ሂብሎ፣ ካልእ ከዓ 50 ድኺብ፣ 100 ድኺብ፣ ወላ 300 ድኺብ፣ ከክም ርክቦቱ ከክም ናቱ እንታይ ኢኻ ትብሎ እዩ። ሕጂ ቀዳምነት ነዚ ምሃብና እሞ ድሕሪኡ ከዓ እቲ ዝበሃል ዘሎ ከዓ ንወርሓዊ ብኸመይ ነገር እንኺድ ከዓ እናተዘተነሉ፣ እናተረዳዳእናሉ፣ እናተመያየጥና ከዓ ክንከይድ ዝሓሸ ኮይኑ ኣነ ይረኣየኒ። ሕጂ ግን ቀዳምነት እዚ 20 ሰነና ከም መበገሲ ተጠቒምና እቲ ዝወሃብ ውህብቶ ክንሰድድ፣ ድሕሪኡ ከዓ ብሓንሳብ ስለ ዘለና እዚኣ መደብ ደቂ ሓደ ልቢ ኩሉ ግዜ ከምዚ ኢልና እንድሕር ተወዲብና ተጠርኒፍና ፀገም ዘለዎ ነገር ኣይክኸውን እዩ። ፀገም የለን፣ ሽግር እውን ክመፅእ ኣይክእልን እዩ። ኩሉ ግዜ ምርድዳእ እንድሕር ኣሎ ኮይኑ ዝኾነ ነገር ኣብ መንገድታትና ከተክፈና ዝኽእል ጉዳይ የለን። ሕጂ ኣነ ከምኣ ይብል። ኣብቲ ካልእ ከም ዝበልካዮ እቶም ሽማግለታትን ገለን ዝብሉ እቲ ፀብፃብ ዘቕርቡ ካልእን ካልእን እሶምን ይምፁ። ኩሉ ግዜ ክነስተውዕል ዘለና ግን እቲኦም ከምኡ ክገብሩ ዝኽእሉ ሰባት ክስታይ ክኾኑ ክእሉ ኣለዎም። ምክንያቱ ንሰብ እውን እንተ ደኣ ኩሉ ግዜ ኣብ በትን በትን ክገብረሉ ዘይክእል መንገዲ ኢለንዲ፣ ሕጂ ኣብኡ እውን ዓቕምታት ዘለዎ ሰብ ክሰርሖ ዝኽእል እውን ቀሊል ነገር ኣይኮነን። እዚ ንኸምኡ ግምታት ንእቱ። ኣነ ከም ዝብል ድሓን ሕጂ ግን ኣነ ከምዚአን እየ ዝብል እቲ ናይቲ ዝብለካ ዘለኹ። ሕጂ ከዓ ኩሉ ሰብ ርእይቶ ሃብ። ሕጂ ኣነ ርእይቶ ሂበ ማለት ገና ድሓር እውን ነቲ ርእይቶ ሰሚዐ እውን ናይ ርእይቶ ናይ ገለ እውን ክቃወም ይኽእል፣ ናተይ ንዓይ ዝቃወሙ ሰባት እውን ክህልዉ ይኽእሉ። ሕጂ ምሸትና ስለ ዝኾነ ኩላ ሰብ ርእይቶ ሓሳባ ክተፍስስ ከም ዘለዋ ኣያ ንዝብል ድሕሪኡ እቲ ናይ ውህብቶ ክንጅምሮ ኢና። ጀሚርዎ ኣሎ፣ ኣየፀግምኒ። ግን እቲ ናይ ሓባራዊ ኣረኣእያ እቲ ርእይቶና ይፀሞቕ እሞ ኣብ ሓደ ይጠመር። ስነ ሓሳብ ሽኡ እቲ ወፋያ ከዓ ክጅምር። ኦኬ፣ ታንክ ዩ፣ ታንክ ዩ። ሰምዑካ ኣለዉ መስለኒ። የቐኒለይ። ቻው ብጻይ ከሰተ። ታንክ ዩ። ኣራይ፣ መርሓባ፣ ቻው። ሕራይ ናይ ብጻይ ከሰተ እውን ሰሚዕኹም ኣለኹም። ኣዋህልሉ፣ ምውህላል ፍተው። ሕራይ። ኦኬ። ለምለም ሓድጉ። ለምለም ሓድጉ። ለምለም ሓድጉ። መርሓባ ሄኖጋ። መርሓባ ጓል ሓድጉ፣ ከመይ ኣምሲኺ? መርሓባ፣ ከመይ ኣምሲኹም? ጽቡቕ፣ ሰላም በለለይ ደቂ ሓደ ልቢ። ሰላምታ ክጥዓም ጓል ሓድጉ ይብሉ ከለዉ። መርሓባ፣ ጽቡቕ ምጅማር። ሕራይ፣ ኣሜን፣ ኣሜን። ስውኣትና ይቕሰኑልና ንዘለኣለም። ኣሜን። ሕጂ ኣርዓዶም ጽቡቕ እንዲ ተዛሪቡ፣ ወላ ሓንቲ ወላ ከማን ገንዘብ ተገለጽና፣ ኣነ ሕማቕ ኮይኑ ይስማዓንን። ኣርዓዶም ጽቡቕ እዩ ጀሚርዎ። የቐንየልና ይብል ኣነ ብወገነይ። ሕራይ። ጽቡቕ ተዛሪቡ፣ ጽቡቕ ኣለና። እንተ ደኣ ዝቕበልዎ ኮይኖም እውን ወርሓዊ ተኾነ እውን ጽቡቕ እብል ኣነ ብወገነይ። ሕራይ ጓል ሓድጉ። እዚኣ እወ፣ እዛ ዝጸሓፍካያ እውን ሕጂ ኣነ እውን ኣይረኣኽዋን። ፖስት ገይረያ ኢልካ ሕጂ ገይረያ ኣለኹ ኣብቲ ካቨር ናተይ፣ ኣብቲ ልዕሊ እቲ ስእለይ ኣብኡ ኣላትኩም፣ ኣብኡ ኣላትኩም። ድሕሪ ሕጂ ረኣይዋ ኣብኡ ኣላትኩም። ሕራይ። ኣብኡ ገይረያ ኣለኹ። ኣይረኣኽዎን ኣለኹ። ሕጂ ክርእየ እየ። እቲ ምግላጽ ኣይትጽላእ ኢኹም እቲ ናይ ኣርዓዶም። ሕራይ። ኣነ እውን ናተይ ናይ ዝዓርከይን 500 ኢለ ኣለኹ። ታንክ ዩ። ኣዝየ የመስግነኪ ጓል ሓድጉ፣ ብልቢ የመስግነኪ። ታንክ ዩ። ብሩኽ ምሸት፣ ዓወት ንሓፋሽ። ዓወት ንሓፋሽ። መርሓባ፣ መርሓባ። ሕራይ። ኦኬ፣ ምኪ ካሕሳይ። ሚኪ ካሕሳይ። ሕራይ፣ ሚኪ ኣብ ስራሕ እዩ ዝህሉ ዝኸውን። ሚኪ እውን ብናቱ 200 ዶላር ብለና ኣሎ፣ ሚኪ ካሕሳይ። ሕራይ፣ ብዝኾነ እንታይ እዮ እዚ ብናተይ ሕጂ ከም ናተይ ኣይተሓዙለይ። እዚ ሕጂ ትብሉኒ ዘለኹም፣ ንዓይ ከጸግመኒ እንድዩ፣ ከየጸግመና ኢለ ኸ እንታይ ክብል እየ ግን ኣነ? ንኹሉ እዚ ዝመጽእ ዘሎ ሓደ ሰብ ክልተ ሰብ ክሰርሖ ኢልኩም ከይትሓስቡ። ውክልና ግድን ክንገብር ኣለና። ኣብ እስራኤል ሓደ ክንገብር ኣለና። ኣብ ሽወደን ሓደ ክንገብር ኣለና። ኣብ ጀርመን ሓደ ክንገብር ኣለና። ውክልና ክህልወና ኣለዎ። ምኽንያቱ እቲ ኩሉ ዝስደድ ናባይ እውን መረጋገጺ ክኾነና ስለ ዝደሊ እየ። እንተ ሓሳብ እውን ምስኡ ምስቶም ኣካውንት ከፊቶም ዘለዉ ብጾት ኣለውና፣ ካልኣይ እውን ኣለዎ፣ ክንገር ስለ ዘይደለየ እምበር ካልኣይ ኣለዎ። እቲ ብጻይና ማለት እዩ። ካልኣይ ኣለዎ። እቲ ካልኣይን ንሕናን እቲ መጺኡ ዘሎ በቲ ቸክ ዝኣተወ ወይ ከዓ በቲ ረሲት ቅብሊት ዝኣተወ ኢና ሓሳብ ክንገብር። ሕጂ ዋላ ቀዋሚ ኹን ኣይኹን ግን ነቲ ኣብቲ ዓዲ ዘሎ ግን ግድን ሓደ ሰብ ክግበረሉ ኣለዎ ዝብል ርድኢት ኣለኒ። እዚ ሕጂ ትብሉኒ ዘለኹም ኩሉ ንዓይ ዋላ እዝን እዝን እንተበልኩምና ኣዝየ ሸግር እየ። ኣነ እውን ንፈልጥ ኢና ኩላህና መስለኒ ኤሪትራውያን። ሓደ ግዜ ሲ ኣብ 20 ሰነ እዩ። ኣብ 15 ደቂቕ ሲ ዳርጋ 28,000፣ 30,000 ኣዋፂና ተበልኩኹም ኣይትኣምኑን ኢኹም። ኣብ 15 ደቂቕ እዩ። ሓሳብ እዩ ተበጊሱ። ንሓሳብ ግን ኣብ ተግባር ሽዕን ሽዕን ውዒሉ። ሕጂ እቲ ሒዙ ዝመፀ ደይመፀ ከዓ እሱ ብኣካል ስለ ዝኾነ ብዙሕ ነገር ነይሩ ማለት እዩ። ሕጂ እንታይ ክብል እየ ኣነ፣ እዚ ትብሉን ዘለኹም ኣዚኹም እቶም ንዓይ ከምዚ ትብሉና ዘለኹም ሓሳብ እንድሕር ተበጊሱ ርግፀኛ እየ እቲ ዓወት ከም ንበፅሖ። እቶም ኩሎም ብድሕሬና ዘለዉ ስድራ ቤታት ከዓ ናይ ማንም ነፍሲ ኮስ ጸላም ዓይንና ስለ ዝኾኑ ክገብር ከም ዝኽእል ንፈልጥ ኢና። ሕጂ ክንፈልጥ እንተኾይንና ከ እንታይ ኢና ክንገብር? እዛ ዝብለኩም ዘለኹም እትዎ እሞ ኩሉ ድሓን ሰዲደልኩም ኣለኹ። ኣብቲ ካቨር ናተይ ገይረ ኣለኹ፣ ኣብቲ ስእሊ ናተይ ዝነበረ ብድሕሪኡ ኣብቲ ዓቢ ካቨር ገይረ ኣለኹ። ኣብኡ ኣለኩም እቲ ስም፣ ኣብኡ ኣለኩም እቲ ቁፅሪ። ኣጋጣሚ ዝኾነ እንድሕር ኮይኑ ግን ኣብ ዝኾነ ሰዓት መሰንጀር ክትድውለይ ትኽእሉ ኢኹም። ኣብ ናይ ቀትሪ ኣብ ዝኾነ ሰዓት እዝን እዝን ኣለና ክንሰድድ ደይናስ እዚ ጸጊምና ትብልዎ ነገር ተሎ ትድውለይ ትኽእሉ ኢኹም ንዓይ። ንዓኹም ባዕለይ ከብርሃልኩም ማለት እዩ። ስለዚ፣ እታ ቅብሊትን ስእልን ግን ከይትርስዑ ሓደራ። እቶም ሕጂ ነጊርኩምና ዘለኹም ኣዚና ነመስግነኩም። ብዙሓት ሰባት እውን ከም ትኾኑ እፈልጥ እየ፣ ግን እታ እንኮ ኣማራጺ ከም በዓል ብጸይቲ ለምለም፣ ብጸይቲ ኣርዓዶም፣ ብጻይ ሚኪ፣ ኩላኹም ብሓጺሩ እታ ውሳነ ግን እንታይ ጥራይ ንግበራ? ሕጂ ከም ናተይ ናይ ከሰተ ኣላ ማለት ናይ ከሰተ መግለጺ ክህብ ጸኒሑ። ከም ናተይ እንታይ ንብል? እዚኣ እሞ ቅድም ንግበራ፣ ናተይ እዚ ሕጂ ግን ናተይ ኦፒኒየን። እዚኣ እሞ ሕጂ ንግበራ በብደለና እንተ 200 እንተ 300 እንተ 400 ሂብና፣ ብድሕሪኡ ዘሎ ግን በብ10 ቅርሺ ዲ 5 ቅርሺ እታ ማሕበርና ከም ስድራ ቤት ተጠርኒፍና ከማን ክንገብራን ክንቅጽላን ንኽእል ኢና ዝብል ርድኢት ኣለኒ። ካብ ኣካውንት ድዕጾ ግን እዚ ሓሳብ እዚኣ ነዛ 20 ሰነ እዚኣ መዛዘሚ ንግበረላ ዝብል ርድኢት ኣለኒ። ግን እዚኣ ናተያ ምስታ ናይ ካልእ ክትዛረብዋ ዝጸናሕኩም ማለት እዩ። ግን ተጋራጫዊ ከይከውን ግን ክበኩም ይዕድል። ኦኬ። ሕራይ በረኸት ተወልደ። በረኸት ተወልደ። ዕድል ክበኩም እየ። ሃይ በሉ ንኹን ናይ ኩላኹም ሓሳብ ምን ክኸውን ኣለዎ ሎሚ። ቀሺ በረኸት ተወልደ ከመይ ምሲኹም? መርሓባ፣ መርሓባ፣ መርሓባ። ደሓን ዲኻ? ኣታ ሎምስ ክነውርደልካ ኢና፣ ወላ ንገዳም ገጽካ ኣይትኸይድ፣ ብዙሕ ንየሩሳሌም ኣይትመላለስ። ኣታ የሩሳሌም እየ፣ ኣነ ንዓይ ኤርትራ ጥራይ። ሕራይ በል ሕጂ። ህዝበይ ጥራይ የሩሳሌም። ሕራይ በል ተዛረብ ሕጂ፣ ትዕድል ሂበካ ኣለኹ ብዛዕባ ኤርትራ ተኾንካሲ። ኦኬ፣ ኣነ እንታይ ምበልኩ፣ ሕጂ ኣብዛ ልበይ እቱ ተትብል ነርካ፣ ብምልኣ ሓጎስ ንሓጎስ እዩ ዝገላበጥ ዘሎ ማለት እዩ። ንቐጻሊ ክትኮነለይ እኳ ምሉእ ተስፋ ኣለኒ። ግን ከምዚ ዝበልዎ ደሓን፣ ናይ ሕጂ ንግበር ድብሉ ይበዝሑ ኣለዉ መስለኒ። ናይ ሕጂ ንግበር፣ ኣራይ። ከም ካልኣይቲ ኣብኡ ከለኻ እውን ድግም ክተብለሎም እንታይ ምበልኩ ኣነ፣ ካብ ሕጂ፣ ካብ ሎሚ፣ ኣብ ሎሚ ጽባሕ ድሕሪ ጽባሕ ክኣትዉ ዝደልዩ ወይ ዝደልያ ናብዚ መደብ ደቂ ሓደ ልቢ፣ እንተልዮም እውን ክኣትዉ ኣለዎም። ብሓጺሩ ከምዚ ሓደ ልቢ ወይ ንዕኦም ጥራይ ዝተዓገተ ኮይኑ እኳ ይመስሎ፣ ዝመስሎ ሰብ ከይህሉ፣ እዚ ናይ ሓፋሽ ማለት እዩ። ከም ካልኣይቲ እውን እዚ፣ ናይ ደገፍቲ ጥራይ ኮይኑ ከይስምዖም፣ ወላ ተቃወምቲ ድዩ ወላ ደስ ዘይበሎም እንተለዉ እውን ክኣትዉ፣ እዚ ናይ ህዝቢ ኤርትራ ወይ ከዓ ናይ ሓፋሽ ስለ ዝኾነ ኩሉ ሰብ ክኣቱ ከም ዘለዎ ክትዛረበሉ ኣለካ ማለት እዩ። Thank you. እቲ ሓፀረ ከይመስሎ፣ ዝኾነ ሰናይ ነገር ቅዱስ ክገብር እየ ኣብ ትሕቲ ስዋኣተይ ኢሉ ዝኾነ ሰናይ ነገር ክገብር ዝኽእል፣ እዚ ገዛ ክፉት ምዃኑ ኩሉ ሰብ ክምልከቶ ክኽእል ኣለዎ ማለት እዩ። ኣነ ብወገነይ ኣብኡ ከለኹ 300 ዶላር ኢለ ኣለኹ። ቀፃሊ ክትኮነለይ ግን ሰናይ ትምኒተይ እዩ ምስ ኩሉ ሓፋሽ ማለት እዩ። ታንክ ዩ ብረኸት ወዲ ተወልደ፣ ኣዝየ የመስግነካ። ሃናፂ ርእይቶ እውን ዝሃብካ ክደግመሎም እየ። የቐኒለይ፣ ኣዝየ የመስግነካ ወዲ ተወልደ። ታንክ ዩ። መርሓባ፣ መርሓባ። ሕራይ፣ በረኸት እንታይ ትብለና ዘሎ? ምናልባት ናይ በረኸት ፅቡቕ ሓሳብ እዩ እዘን ትብለን ዘሎ። እዚ ናይ ደጋፊ ተቃዋሚ ገለመለ ዝበሃል የለን። ክንደይ እኮ ሃገራዊ ኣሎ ቁስሊ፣ ጉልሒንጣ። እዎ፣ ጉልሒንጣ ኣሎ እኮ። ክንደይ ኣሎ ጉልሒንጣ ኣብዚ ውሽጢ መደብና፣ ነዚ መደብ እዚ ደቃሽሽ፣ ነዚ መደብ እዚ ስቕ ኢልካ ዘይከውን እዩ፣ እዚ ከምዚ፣ እዚ ከምዚ፣ ኣብ ገለገለ ሜድያታት ተዛሪቦም እዮም ከማን እንተደሊኹም። ዘይከውን ነገር እዩ፣ እዚ ከመይ ጌርካ ኸውን፣ እዚ ከምዚ ኣሎ፣ ክንደይ ጉልሒንጣ ሃገራውያን ተባሂሎም። እዚ መደብ ደቂ ሓደ ልቢ ትርጉሙ መጀመርያ ንፁር ክኾነልና ቅድሚ ሕጂ እውን ተዛሪብና ኢና። ብጣዕሚ የመስግነካ ብጻይ በረኸት። መደብ ደቂ ሓደ ልቢ እንታይ ማለት እዩ? ትርግታና፣ ሃረርታና፣ ድሌትና፣ ባህግና ንስለታ ውቅብትን ሕፍርትን ኮይና ዘላ ሃገር ንዓኣ ዝመጽእ ተጻብኦ ንኽነቅሕ ንኽንውደብ፣ እታ ሃገር ተሓቶ ለይትን ቀትርን ድልዋት ክንከውን፣ ማንም ይኹን ማንም ጸላም ዓይኒ ናይ ሃገረ ኤርትራ ንዓኣ ከይሕንጥጠልና፣ ክሕንጥጥ ዝደሊ በውራጃ ይኹን ብሃይማኖት ከም ዘይነፍቅድ፣ ካልእ ትርጉም ኮ ደሎ ኣይኮን። ኣነ ኩሉ ግዜ መርገጺየይ እውን እዚ ዳውን ዳውን ዝብል ገለመለ ኣይ ኤርትራውን ትገብርዎ ሰባት ኣለኹም። ኣቦን ኣደን ከፊሉላ እዩ። እዞም ንኣልዮም ስድራ መምክን ሓደ ወዳ ወይ ሓንቲ ጓላ ጽርግያ ጽርግያ ዳውን ዳውን ትብል ትኸውን ትኹንካ ኣብዞም ንኣልዮም ንብል ዘለና። ግን ሓውን ኣቦን ኣዲኡን ግን ከፊሉላ እዩ እቲ ሃገር። ክንፈልጦ ዘለና ንጹር ሰማእታት ናይ ኩሉ ህዝቢ ኤርትራ ብሌን ዓይኒ እዮም። ንተቃዋማይ ንደጋፋይ ዝምልከት ኣይኮነን። ስንኩላትና ልክዕ ከምኡ እዮም። ዓይኒ ከለዎም ዓይኒ ዘይብሎም ዝነበሮም፣ እግሪ ዘይብሎም እግሪ፣ ብሓፂሩ እታ ትንፋስ ጥራሕ ዘላ እውን ከለውና እዮም። መምክን ካብኦም ሓደ ወዶ ወይ ከዓ ሓንቲ ጓሉ ጽርግያ ጽርግያ ዘውር ኸውን። ናይ መን እዮም? ናትና ኣይኮነን ክንብሎ ገንዘብ ናትና እዩ። ክነንቆሖ እዩ ዘለና፣ ክንውድቦ እዩ ዘለና። ስለዚ እዚ መደብ ደቂ ሓደ ልቢ ንኹሉ ሓባራዊ እዩ። ንሃገረ ኤርትራ ኢሉ ዝተኸፍለ ሞባእ፣ ንሃገረ ኤርትራ ኢሉ ዝተኸፍለ ኢና ንሕና ኣለናልኩም እስክንበሎም ንብል ዘለና እሞ፣ እዛ ናይ በረኸት ሓሳብ ኣዝያ ጽብቕቲ እያ። እዚ ንደጋፊ ተቃዋሚ ዝመስሎ የለን። ኣብዚ መደብና ማሕበር ደቆምናዮ እውን የለን። ናይ ሓባራዊ ከዓ ርድኢት ኣለና። ብሓባር ክንጓዓዝ ጸኒሕና። ሕጂ እውን ዋላ ኣብዚ መደብ ተሳቲፍካ ዘይትፈልጥ ተለኻ፣ እዚ ጉዳይ ሃገር እዩ፣ ብዛዕባ ሃገር ኢና ንዛረብ ዘለና። ትማሊ ስዕልል ነይረ ምስ ሓደ። ተሳቲፋ ኣይትፈልጥን፣ ርእየ ኣይፈልጥን ኢለ ሓደ እዩ። ናይ ስድራ ሰማዕታት ሓሊፍኒ እሞ፣ ሕጂ ገንዘብ ክህብ ደልየ እየ መፅየ ኢለ፣ ገጻ ኣይፈልጣን እየ ኢሉ። እሞ ሽም ኖ፣ ሽም ክንገረለይ የድልን እየ ኖ። ንዓና ክጥዕመናስ ንገርኒ ደኣ ተበላ፣ ሽም ከይፈተወት ነጊራስ፣ ዘይተጸበዮ፣ ዘይፈልጣስ፣ 1000 ዶላር ሂባትኒ ኸይዳ ኢሉ። እዚኣ ዓጅብቲ ኣባል ኣይኮነትን፣ ግደፍ ኣይኮነትን፣ ማሕበረኩም ኣይኮነትን፣ ግን ኤርትራዊት እያ። ከምኡ እውን እንተለኹም፣ እዚ ትውፊት እዚ ንማንም ነፍሲ ወከፍ ኤርትራዊ እዩ ዝምልከት። እቶም ንኣልዮም ዘለዉ ስድራ ከዓ ጓሎም ደጋፊት ድያ ወዶም ተቃዋሚ ድዩ እንዳበልና ኣይኮንና ንደሊ። ነዛ ሃገር እዚኣ ሞባእ ዝተኸፍሉ ስድራ ቤታት ኣለዉ እሞ፣ እወ፣ ክንድዚ ገንዘብ ሃለና እሞ ክንኣልዮም ሲ ሃበና ንብሎ ነቲ ዝምልከት ኣካል። ንመንግስቲ ይኮነን እዚ ገንዘብ እዚ ክትፈልጥዎ ዘለኩም። ናይ ሕልና ጉዳይ እሞ፣ ንሕና እውን ግቡእና እሞ ክንድዚ ስንኩላን ወይ ከዓ ክንድዚ ሰማእታት እስከ ሃበና ንብሎ ነቲ ዝምልከቶ ኣካል እሞ፣ ክስቶ ደኣ ተቃዋሚ ወዳ፣ ክስቶ ደኣ ደጋፊ ወዳ ዝበሃል ነገር የለን። ኣዝየ የመስግነካ በረኸት፣ ኣዝየ ሃናፂ ተሃብካና። ስለዚ ንጹር ክኾነልና ሓቁ እዩ። ንጹር ከዓ ንግበሮ ማለት እየ። ንጹር እዚ ኤሪትራውያን እዩ። መደብ ደቂ ሓደ ልቢ ክንብል ከለና ነፍሲ ወከፍ መንነት ኤርትራዊ ዘለዎ እዩ። ተቃዋማይ ይኹን ደጋፊ ብዘይግድስ ዜግነት ዘለዎ ኣይኮናን፣ መንነት ዘለዎ። ደሙ ዓጽሙ ኤርትራዊ ዝኾነ፣ ደሙ ዓጽሙ ኤርትራዊ ዝኾነ፣ እታ ሃገር ሓንጎሉ ምዃና፣ ዓይኑ ምዃና፣ እዝኑ ምዃና ዝኣምን ወይ ከዓ ብተግባር ማለት እዩ። ስለዚ እዛ ናይ በረኸት ርእይቶ ኣዝያ ንጽርቲ እያ እሞ ንብጻይ በረኸት ኣዚና ነመስግኖ በዚ ኣጋጣሚ። የቐንየለይ። ካልኦት እውን ኦኬ፣ ቢዚ ጸኒሐ፣ ሕጂ ደውለለይ ይብላና ኣሎ ብጻይ ሚኪ። ራይ ሚኪ ካሕሳይ፣ ሕጂ እውን እንተዘይኣቲኻ ዳግማይ ኣልዕለና። ሕራይ ኣብ መንጎ ስራሕ ኢና ንኣትዎ ዘለና መስለኒ። ሚኪ፣ ኣዚና ነመስግነካ፣ እቲ ሂብካና ዘለኻ ግን ስዒምናዮ ኣለና። ብዝያዳ ግን እቲ መግለጺ እውን ፖስት ክንገብሮ ኢና፣ ክትሰምዕዎ ትኽእሉ ኢኹም፣ ደይበርሃልኩም ማለት እዩ። ብዝያዳ ግን ሃይቦሉኒ ናይ ኩላኹም ሓሳብ ክንቅበል መታን፣ ብፍላይ ነፍሲ ወከፍ ሃማዲኤ እውን ኣለኽን፣ እንታይ ይመስል፣ እንታይ ክንገብር ኣለና እውን ናትክን ሓሳብ ሃባና ብዝያዳ ማለት እዩ፣ ንኩላህና ንጹር ክኾነልና ማለት እዩ፣ እቲ ዕላማታት ማለት እዩ። ሕጂ እታ ገይረያ ዘለኹ ኣብቲ ካቨር ናተይ ኣብቲ ላዕሊ ስእሊ ማለት እዩ፣ ብኣ ገይረልኩም ኣለኹ። ኩሉ ግዜ ኣብኣ ኣላትኩም፣ ዝያዳ እታ ቁጽሪ ከይትጋጎይ፣ እታ ቁጽሪ ኣገዳሲት ስለ ዝኾነት፣ ብኣ መሰረት ዝኾነ ዕንቅፋት ዝፈጠረልኩም ንክትእትዎ ከለኹም ግን ኣብ ዝኾነ ሰዓት ንዓይ ክትድውለይ ቀትሪ ካብ ንግሆ ስጋዕ ፀሓይ ትዓርብ መሰል ኣለኩም፣ ኣለኹ ኣነ ማለት እዩ። ስለዚ ክትድውለይ ትኽእሉ ኢኹም፣ መሰጅ እውን ክትጽሕፉለይ ትኽእሉ ኢኹም። እታ ናይ መወዳእታ ግን እዚኣ እሞ ትተግበር፣ ውክልና ግን ዓዓዲ ክንገብር ኣለና። እቲኡ ዘሎ ነቲ ሓደ ክሓቶ፣ እሱ ኸኣ እቲኡ ዘሎ ጸብጻብ ኣብ ቴሌፎን ማለት እዩ፣ በቲ ስእልታት ጸብጻብ ከረክብ፣ ኣብ እስራኤል ዘሎ ጸብጻብ ከረክብ፣ ኣብ ጀርመን ዘሎ ጸብጻብ ከረክብ፣ ስዊዘርላንድ ዘሎ ጸብጻብ ከረክብ፣ ድሕሪኡ ምስቶም ክልተ ኣባላት ናትና ኣውፂኦም ዘለዉ እቲ ኣካውንት ማለት እዩ፣ ምስኦም ተረዳዲእና ሳንሱር ጌርና ኸኣ ክንዲ ዝኣታው ኣለና። ስለዚ ሕጂ ሽዑ ኸ እንታይ ክመጽእ እዩ? እንታይ ንግበሮ ወይ ክመጽእ? እንታይ ንግበሮ? ኦኬ። ሽዑ ኸኣ ንመደብና መደብ ደቂ ሓደ ልቢ እንታይ ከይኮነና ግን እንታይ ክንገብር ኣለና? ገለ ሓደ ገዛስ ሓዊ ነድድ ኣሎ። ሕጂ ነታ ገዛ ሓዊ ኢና ቅድም ክነጥፍእ ዘለና እምበር መን ኣንዲድዎ ኣይኮነን ኣብ ሕጊ ኮለል ንብል። ከምኡ ከይኮነና ግን እዚኣ ካብ ወርሓዊ ሰሙናዊ ንገብራ፣ እዚኣ እሞ መጀመሪኣ ንግበራ፣ ድሕሪኡ ዘሎ ኸኣ በብሓሳብና እንዳወሰኽና እንዳሃብተምና ካልእ እውን ክኾነልና ክእል እኮ እዩ። ስድራ ቤታት እውን እኮ ክንከውን ንኽእል ኢና። ና ካብ ሰማእታት ሓሊፉ ንሕና ንራኸበሉ ቦታ እውን ክንገብር ንኽእል ዝብል ርድኢት ኣለና። ንሕና እውን ክንራኸበሉ ንኽእል ኣብ ዓመታዊ። ስለዚ ከምዚታት እውን ክንገብር ዝብል ርድኢት ኣለኒ። ግን ሕጂ ሕራይ ብፀይቲ ኤርትራ። ግን እሞ እንታይ ዓፀየ እንዴ? ዓፀየ ድየ? እንታይ ገብር ኣሎ ሕጂ? ዓፀየ ኣለኹ መንእሰይ ኤርትራ። ኣውፅየ ኣለኹ። ብፀይቲ ገነት። ኣውፅየ ኣለኹ። ክፅሕፍ ኣይክእልን እዩ ዳግማይ። ተን ቅድም ዝፀሓፈን ኢኹም ትሪኡ ዘለኹም። ዳግማይ ክፅሕፍ ኣይክእልን እዩ። ዓፀየ ስለ ዘለኹ። ሕጂ ሃይ በሉኒ። እቲ መድረኽ ናይ ብዙሓት ብዙሓት ኣፅዲቕና ክንከይድ ኣለና ሎሚ። ወለቕ ዘለቕ ዝበሃል የለን ሕጂ። ፅፍረይ ተሓንቂጠ፣ ፅፍረይ ተሃሪመ ዝበሃል የለን። ሎሚ ፀዲቓ ክትከይድ ኣለዋ። እታ ተሰዲዳ ደላ ኸኣ ልክዕ ብግቡእ ዘይተረድኦ ኸኣ ሕጂ ክሓትት ኣለዎ። ሕጂ እውን ኣብታ ካቨር ናተይ ብላዕሊ ገይረልኩም ኣለኹ። ኩላኹም ረኣይዋ። ኩላኹም ኣብታ ካቨር ናተይ ገይረ ኣለኹ። ዘይበርሃሉ ተሎ ኣይመፀለይን ክብል ኣለዎ። ኣብቲ ላዕሊ ግን ብዓቢ ከም ትረአ ገይረ ኣለኹ። ዝኾነ ክፈልጣ ዘለዎ። ወዲ በየነ ኣብቲ ናተይ ካቨር ራእዮ፣ ኣብቲ ካቨር ናተይ ኣብቲ ላዕሊ ኣለካ። ሕጂ እየ ገይረዮ፣ ሕጂ ምሳኹም እናተዛረብኩ። ሕራይ ሓደ ኸኣ በዚኣ መፂኡ ኣሎ ዓጋመ። እስኻ እውን ኣይክትምለስን ኢኻ። እስኻ እውን ኣይክትምለስን ኢኻ፣ ንኣቲኻ ኣለኻ ማለት እዩ። ወዲ በየነ ሰዲደ ኣለኹ፣ ረኣዮ ኢኻ ሕጂ። ኣብቲ ናተይ ሕጂ እየ ሰዲደ ምሳኹም እናተዛረብኩ። ኦኬ። ኣራይ። ሃይ በሉኒ። ኦኬ። ራይ ሃይ ክትብሉኒ ይጽበየኩም ኣለኹ። ምናልባት እታ ስእሊ ረኣይዋ ሕጂ እውን ካልእ ግዜ ከይትደናገሩ ኣብቲ ናተይ ፕሮፋይል ኣብቲ ላዕሊ ካቨር ገይረ ኣለኹ። ኣብቲ ላዕሊ ከም ትረአ ገይረ ኣለኹ። በቲ ድሕሪ ፕሮፋይለይ ዘሎ ዓቢ ኣብኡ ሰቒለልኩም ኣለኹ። ረኣይዋ፣ ኣብኡ ረኣይዋ። ደሓን ዋላ ሃብቶም ዳግማይ ኣይጽሕፍን እዩ። ዳግማይ ኣይጽሕፍን እዩ። ዋላ ሃብቶም እታ ጽሒፍዋ ዘሎ ብኡ ተሓኒቑ ኣሎ። ዳግማይ ኣይደግምን እዩ። ደሓን ኣይትጨነቑሉ። ስለዚ ኣብኣ እውን ነታ ስእሊ ዘይረኣየ ክሓተኒ ይኽእል እዩ ሕጂ ዋላ ደው ኢሉ። እዚ ምናልባሽ ዘይበርሃሉ እንተሎ ሕጂ ክሓተኒ ይኽእል እዩ። ሃይ ከኣ ክትብሉኒ ትኽእሉ ኢኹም። ኩላህና ሓሳብና ንሃብ። ምኽንያቱ በዚኣ ዶ ንኺድ? በዛ ደላ ኦኬ ንጀምራ ዶ በዚኣ? ኦኬ እሳ እንድሕር ኦኬ ተባሂልና ኸኣ ኩሉ ሕጂ እቲ ኣብ ሽወደን ዘሎ ምስቲ ናይ ሽወደን ሓደ ሰብ ክንመርጽ ኣለና። ነቲ መሰጅ ዝቕበል ማለት እዩ። ካልእ ትርጉም ዘለዎ ከይመስለኩም። እቶም ኣብ ሽወደን ዘለኹም ሓደ ሰብ ንምረጸሎም፣ ኣብ እስራኤል ዘለኹም ከ ሓደ ሰብ ንምረጸሎም፣ ኣብ ጀርመን ኣብ ካልእ ካልእ ተለኹም ሕጂ ባዕልኹም ንባዕልኹም ግን ካባይ ከይትጽበዩ። ባዕልኹም ክስቶ ክመርሓና ክእል እዩ። ንክስቶ ንስደደሉ ኢልኩም ኣብኡ ዘለኹም ኣብቲ ዘለኹም ዓዲ ተመራረጹ። ካባና ምርጫ ገለመለ ኣይትጸበዩ። እቲ ግዜ መታን ክንቁጥብ ማለት እዩ። ነንባዕልኹም ማለት እዩ። ኣብኡ ዘለኹም ነቲ ኣሳድዳ እሞ ናይ ሽወደንሲ ክስቶ ክመርሓና ክእል እዩ፣ ናይ እስራኤል ክስቶ ክመርሓና ክእል እዩ። ስለዚ ዋላ ምስኡ ኣይንራኸብን ኢና፣ ደሓን ኮሪና ኢና ትብል። መቸም ኩርያ እንታይ ኣለዋ ኣብ ዓለም ትድኸፍአ እንዲ ኮርየ እሞ ደሓን ናብ ሄኖክ ሰደ ተልኩም ከዓ ደሓን ናባይ ዋላ ተሰደድኩሞ ጸገም የብሉን። ግን ብዝያዳ ኣብ ዘለኹሞ ትገብሩ። ብሓጺሩ ግን ንማቆሎ ትብል ሓሳብ ኣለኒ። ብዝያዳ ከዓ ደሓር ነቲ ሓሳብ ክጥዕመና ግድን እታ ቅዳሕ ክትስደድ ኣለዋ። እታ ቅዳሕ ደሓር ኣብ መወዳእታ ናይ ነፍሲ ወከፍ ሰብ ግን ክነንብብ ኢና። ኣብ መወዳእታ ወርሓ ኩሉ ምስ ተዓጽወ ናይ መወዳእታ ግን ኩሉ እቲ ገንዘብ ክነንብቦ ኢና። እቲ ስም ሰብ ከዓ ክነንብብ ኢና። ኩሉ ስም ሰብን እቲ ዝተዋህበን ማለት እዩ። ውሒዳ 10 ኢሮ ዶ 20 30 ኢሮ ኮይና ግን ከይትብሉ። ሰብ እጃሙ እዩ ዘበርክት፣ መበገሲ ኸ ኣይክኾነና። ኣባል ማሕበር ክኸውን እየ ድብል ከዓ ግዴታ ኣይኮነን። ክኸውን እየ ድብል ክኸውን እዩ፣ ኣይከውን እየ ድብል ከዓ የለን። ዓመታዊ ጥራይ እኽለና ተኢልኩም ከዓ ብኡ ክንጽድቆ ንኽእል ኢና። ናይ ዓመት ምስ ኣውፃእና ነቲ ሕሳብ ኣደስኪልና ንጸንሕ ወይ ከዓ ከምኡ ኢሉ ጸንሕ። ኦሮማይ ተኸፊትልና ስለ ዝኾነ ነቶም ኣባላት ከፊቶምልና ዘለዉ ከዓ ሕጂ ንዖም ከዓ ንነግሮም ማለት እዩ። ኦኬ፣ ስለዚ ሕራይ ብጻይ ክብሮም ጸጋይ። ስለዚ ከምኡ ንግበር። ካልእ እንታይ ኣለኩም? ሃይ በሉኒ። ሃይ ክትብሉኒ ፍቆድ እዩ። ስጋዕ ሃይ ትብሉኒ ግን ብኸምዚ ሙዚቃ ክንጸንሕ ኢና። ምኽንያቱ ብስሊኦም ንዛረብ ስለ ዘለና ብኸምዚ ሙዚቃ ኢና ክነምስል። ካልእ ሳዕስዒት ገለ ይትዛረቡ ኣይትሓስቡ። ዕላማናን ኣርእስትናን ሓደ ዓይነት ክኾነልና መታን። እቶም ከውፅኹም ዝጸንሑ ወይ ክትወፁ ተለኹም ሕጂ እውን ዘውፅኹም ተልዮም ኣብ ገለ ምልክት ትበኒ ኣላ ሓንሳ ሓንሳ ኣቲኻ ምውፃእ እያ። ትመላለስ ግዜ ትመላለስ፣ ትመላለስ ግዜ ትመላለስ። ኣዜብ ኣብኡ ኣለኹም። ምስቶም ኣብኡ ዘለኹም ብቴሌፎን ይህን ምሂን ተረዳድኡ፣ እንታይ ክንገብር ኢና፣ ከመይ ኢና ትብሉ። ኣብኡ ኣለኹ ኣዜብ ሞገስ። ናይ ሆላንድ ተለኹም ከማን ባዕልኹም ሃይ ተባሃሃሉ። እንታይ ክንገብር ኢና፣ እንታይ ንኹን፣ ከመይ ንግበር ገለ ከዓ ትበሃሉ። ወኪል ንዑ ገና ሰልዲ ገለ ግን ትወሃብ ከይመስለኩም። ነቲ ወኪል ኣይኮነን ሰልዲ ትወሃብ፣ ኣብታ ኣካውንት ሕሳብ ኢኻ ትህብ። ጥራይ እታ ስእሊ ኢኻ ነቲ ዘሎ ትቦ። ግን ሓበሬታ ተደሊኹም ግን ሓደ ስድራ ቤት ክትኮኑ ትኽእሉ ኢኹም ኣብ ዘለኹም ዓዲ። ንዘለኣለም ይኹን ናተይ በዓቲ ኣይምሰንቸወን ነይሩ እናሻዕ መስዋዕቲ፣ ኣይምሰንቸወን ነይሩ እናሻዕ መስዋዕቲ። እንታይ እሞ ሰብ እንተኾይነ ንኸይመላለስ ብሕጊ ተፈጥሮ ተቐይደ። እንታይ እሞ ሰብ እንተኾይነ ንኸይመላለስ ብሕጊ ተፈጥሮ ተቐይደ። ዳባሃብክዎ ምጥሰአይ ተኾኒነ ስለዚ ገዝመር ዕልልታ ዳኣመር ምጣፍ ይኹን። ስለዚ ገዝመይ ምፋጠይ ዳኣመር ምጣፍ ይኹን። ሕራይ ብፀይቲ ብርኽቲ፣ ኣብ ሽወደን ዘድልየኩም ሰብ የለን። ዘይተረዳእኹም ኣላ እታ ሓበሬታ ኣብታ ናተይ ኣላ እታ ተሰድዋ እታ ስእሊ። ተደሊኹም ናባይ፣ ተደሊኹም ኣብቲ ሽወደን ሰብ ተሂብናኩም ከዓ እታ ስእሊ ጥራይ እያ። እታ ስእሊ ዝሰደድኩምላ ቅዳሕ ሓበሬታ ክትጋገዩ ኣለኹም መስለኒ። ትድማላለሽ ግዜ ትድማላለሽ፣ ትድማላለሽ ግዜ ትድማላለሽ፣ ደመይ እናሻዕ ተድፈስስ፣ እቲ እንተይውን ከምኡ ተድሰባበር፣ ዕጅብ ኣይምበለንን ድኻም ተሰማዓኒ፣ ዕጅብ ኣይምበለንን ድኻም ተሰማዓኒ። ሕራይ ኣብ ሆላንድ ዘለኹም ኩላኹም እቲ ድእተኹሞ ናባይ ክትሰዱለይ፣ ኣነ ብዓቕመይ እጃመይ ከበርክት ትብል ኣሎ። ንኺድ ንኺድ ወዲ ኣማን ማለት እዩ። ናብኡ ክትሰዱ ትኽእሉ እዮም። እታ ስእሊ ናብ ንኺድ ንኺድ ማለት እዩ። እታ ስእሊ እያ ግን እሱ ብዛዕባ ገንዘብ ኣይኮነን ክሰድድ። ኩላኹም ምስ ሰደድኩም እታ ስእሊ ግን ንዑ ስደድሉ። ኣብ ኬን ኬን ዘለኹም በዓል በረኸት ኣለኹም፣ በዓል ደሽካ ኣለኹም፣ ነንሕድሕድኩም ተራዳዱ። ኣብ ሽወደን እውን በዓል ኣርዓዶም ኣለኹም፣ ነንሕድሕድኩም ተራዳዱ። ሰይቲ ብርኽቲ ግን እታ ሰልዲ ይኮነትን ንዑ ትወሃብ። ኣብታ ዝሰደድካያ እታ ረሲድ እያ ቅብሊት ስእሊ። የመስግነካ ወዲ ኣማን። እንታይ እሞ ሰብ እንተኾይነ ንኸይመላለስ ሕጊ ተፈጥሮ ተቐይደ። እንታይ እሞ ሰብ እንተኾይነ ንኸይመላለስ ሕጊ ተፈጥሮ ተቐይደ። እንዳበሃብክዎ ንኽሰደይ ተኾኒነ ስለዚ ገዝመይ ዕልልታ ደኣምበር ምዓት። ሕራይ። ኦኬ፣ ሓደ እብረ እዩ፣ እብረ እዩ። ስምካ ኣይፈለጥናዮን። ኣልዕለና ሓቢቢ። ሄሎ፣ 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 ሄሎ። ሄሎ። መርሓባ፣ ሰምዓኒ ኣለኻ? ሄሎ። መርሓባ፣ ሰምዓኒ ኣለኻ? ሄሎ፣ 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 ሄሎ። ሄሎ። ሰምዓኒ ኣለኻ? ሄሎ፣ ሄሎ። ሄሎ። ሰምዓና ኣለኻን? ሄሎ። ሰምዓካ ኣለኹ፣ ሰምዓካ። ሄሎ። ደጊመ ክድውለሉ እየ፣ ምኽንያቱ ይሰምዓናን ኣሎ። ሄሎ። ሕጂ ሰምዓካ ኣለኹ፣ ኣነ ካብ ቀደም ሰምዓካ ኣለኹ። ኦኬ፣ ሶሪ፣ ኣብያትኒ እንድያ ክወፅእ ገለ ኢለ ከዓ። ኦኬ። ሰናይ ዶ፣ ከመይ ኣምሲኹም? ደሓን ዲኹም? መርሓባ፣ መርሓባ ሓቢቢ፣ መርሓባ። ኣነ ከዓ ብዛዕባ ገለ ስእሊ ሰዲድካለይስ ብዛዕባኡ ትብለኒ ዘለኻ እኳ ይመሲልኒ። ኖ፣ ደሓን ብኩሉ ኩሉ እዩ፣ እንኳዕ ንምርኻብ። ኦኬ፣ ኦኬ። እዚ መደብ ጀሚርኩሞ ዘለኹም ናይ ብሓቂ እቲ ዝዓበየ እቲ ናትና ከንብረና ዝኽእል፣ ንደቂ ስውኣት ከዘክረና፣ ሃላውነትና ከረጋግፀልና ዝኽእል ንሱ እዩ። ድምፂ ዓው በል፣ ድምፂ ዓው በል። እቲ ሓሳብ ሰናይ ነገር እዩ። እቲ ክሕሰብ ከሎ፣ እቲ ገንዘብ ክወፅእ ከሎ ግን እቲ ናይ ብሓቂ እቲ ዕላማ ክሃርም፣ እቶም ጥሙያት ደቂ ስውኣት ክፀግቡ ክበልዑ፣ ልክዕ እቲ ንሕና ዝጠዓምናዮ ክጥዕሙ ክኽእሉ እንድሕር ኮይኖም፣ ልክዕ ናይ ብሓቂ ኣብ መዓልኡ ክውዕል ኣብ በፂሑ ትኽክል ሓንቲ ብሓንቲ ተቋፃፂርና፣ ኣብ መዓልኡ ክውዕል ከም ዝኽእል ምግባር ጥራይ እዩ። ምስዳድ ዘይኮነሲ፣ ገንዘብ ናይ ዘምፃእካዮ ወይ ናይ ዝሓዝካዮ ኣይኮነን። ብኸመይ ኣብ ዕላምኡ ይሃርም፣ ኣብ መዓልኡ ይውዕል ጥራይ ክንደቅመሉ ክንክእል ኣለና። ቀንዲ ሄኖክ ሓወይ። ሕራይ፣ ሕራይ። Thank you, thank you። ፅቡቕ ሓሳብ እዩ። ሕራይ። ብዓቕምና ክንሕግዝ ንኽእል ኢና። ኣብ እስራኤል ይነብር፣ 200 ዶላር ብሽምኩም ካብዛ ሕጂ ሰዓት ማለት እዩ፣ ናይ ስውኣት ስራ ካብ ጀመርኩሞ ጋና ከሎ። ሕራይ፣ ኣብኡ ኣለካ፣ ኣብቲ ፖስት ስእሊ ናተይ ኣሎ እቲ ኣካውንት ደረጃ፣ ኣብቲ ኣካውንት እሞ ኣብኡ ኣለካ፣ እንታይ ትገብሩ ከምዛ ትብላ ዘለኻ፣ ንሕና ክጥዕመና እንዲ ሕጂ ኣብ እስራኤል ሓደ ወኪል ትገብሩ፣ እቲ ስእሊ ጥራሕ ኢኹም ትብዎ፣ ግን ስእሊ ናይታ ዝሰደድኩምላ ስእሊ ትብዎ ነቲ ሰብ፣ እሱ ካልኩሌት ክገብሮ ኣለዎ፣ ምስቲ ናይ ጀርመን፣ ምስቲ ናይ ሽወደን፣ ነቶም ኣካውንት ሕሳብ ከፊቶምልና ዘለዉ ሽዑ እዝን እዝን ከ ኣለና ኢልና ሓሳብ ክጥዕመና፣ ንትግባረ ክኸውን እንተኾይኑ ከዓ ኩሉ ግዜ ነፍሲ ወከፍ ከምዚ ዝበልካዮ ተሓታትነት እውን ክህልወና ግድን ናይ ሕልና ክህልወና ኣለዎ። እሞ ኣዝየ የመስግነካ። ስም ከይንጠቅስ እብረ እዩ ዘሎ። ስምካ ከዓ ነጊርካኒ መስለኒ ሓደ መርሓባ ተስፉ። ተስፉ፣ መርሓባ። ተስፉ መንግስቱ ይበሃል። ኣነ እቲ ናይ እስራኤል እቲ ናይ 20 ሰነ ናይ ምውፃእ ተኽእሎ ኣለና። ኖ፣ ዝሓለፈ ዓመት ካብቲ እሱ ኩላህና እዩ ዘሎ። እዚ ብመደብ ደቂ ሓደ ልቢ ኢና ንብል ዘለና እምበር እሱ ኩላህና ኣለና። እዛ ሕጂ ዘለዓልኩማ እዛ መደብ እዛ ናይ ሎማዓንቲ ጥራይ ደስ ስለ ዝበለትኒ ናይ ብሓቂ፣ ልክዕ ንሕና ስለ ዘለና ኣይኮነን ዓናሲ ንስድራና ንዓድና እውን ንኸውን ኣለና፣ ንዝተፀገመ ንሕግዝ ኣለና ንህልዋት እምበር፣ ንደቂ ምዉታት ግን ክሳብ ሕጂ ከምዚታት መደብ ጋና ከሎ ሰሪዕኹም ወይ ሰሪዕና ኣይንፈልጥን ኢና። እዚ መደብ እዚ ናይ ብሓቂ ንኩሉ ሰብ ከምቲ ዝበልኩሞ እዩ፣ ንተቃዋሚ ኣይብል ንደጋፊ ኣየብል። እዚ ዘይተሰውኦ ገዛ ወይ ከዓ ደይሕምሞ ብደቂ ስውኣት የለን። እቲ መደብኩም ናይ ብሓቂ ዘሕጉስ እዩ፣ ሰናይ ነገር እዩ እዚ መደብ እዚ መደብና። Thank you, thank you, thank you, thank you። ኣዝና ነመስግነካ። ከየብዝሓልካ ከይሕዘኩም። መርሓባ። Thank you። መርሓባ፣ መርሓባ። Thank you። ባይ፣ ደሓን ሕደሩ ኩልኹም ኣሕዋት። ባይ። መርሓባ፣ ደሓን ሕደር እንኮላይ ንዓኻ ምስ ስድራኻ። Thank you። ሕራይ፣ ኣዚና ነመስግኖ ንብጻይና። ሽሙ እብረይ ስለ ዝጸንሐ እየ። ብዝያዳ ግን ስለዚ ኦኬ፣ ካልኦት እውን ከይትህልዉ ናብቲ መሰጅ ክኸይድ የሎ መስለኒ። ጸጋይ ኣሎ። ኦኬ፣ ይርኢ ኣለኹ። መርሓባ ወዲ ሓድጉ። ጸጋይ ሓድጉ፣ ከመይ ኣምሲኻ? መርሓባ ሄኖጓይ። ደሓን ዶ ኣምሲኻ? ሰላም ዲና? ኩሉ ሰላም ኢና፣ ከምዚ ትሪኤና፣ ጽቡቕ። ከመይ ኣለዉ ደቂ ሓደ ልቢ ኩላቶም? ዋላ ከምዚ ትሪኦም ሎም ምሸሲ ከዓ ነፊዖም እዮም ዘለዉ፣ እንታይ ፈሊጠ? ካብ ቀደሙ ንፉዕ እንዲ ህዝቢ እዚ። እወ፣ እሱ ደኣ ሞራል ከይኮኖም ኢልና ኢና እምበር ስስ ወኒ ኣይትንኣዶም ዳ ሕጂ። ሓንሳእ ጽንሓልካ። ሞራል መበገሲ ጥራሕ እዩ ዝደሊ፣ ሓሳብ ጥራሕ እዩ ዝደሊ እምበር እወኒ። ንምትግባር ድሕር ደይብል ህዝቢ ከም ዘለናስ ንተኣማመን ዲና ኩላትና? ንኣምን፣ ንኣምን ብሪ። ዝኾነ እታ ርእስቲ እኳ ድንጉይ ኢላ ኣትያ፣ ግን ደሓን ከምታ ተረዲኣት ዘላ ንዓይ ብዝኾነ ጽሒፈልካ ጸኒሓ ከማን ጥሻ ይረኣኻ ይመስለኒ። ኣይረኣኽዎን እዩ። እወ፣ ደሓን ብዝኾነ እቲ ሓሳብ ቅቡል ሓሳብ እንድዩ። ኣነ እቲ ሓንቲ ከም ሓሳብ ዝህባ ግን እንታይ እየ? ንሎሚ መዓልቲ ጥራሕ ኣዋፂና ጠጠው ክብል ዘይኮነሲ፣ ካብተን ክልተ ባኒ ንበልዐን፣ ካብተን ሰለስተ ባኒ ንበልዐን ሓንቲ ባኒ ዋላ ወርሓዊ ቀፃልነት ዘለዎ ነገር እንተትኸውን ነይሩ ዝውፅኢት፣ ናይ ሕልና ዕርፍቲ ምረኸብና ኩላትና። ጁባና ክነጥፍ ስለ ዝደለና እምበር ፅጉማት ኮይና ኣይኮናን። እቶም እንተዛ መሬት ኢሎም ዝሓለፉ ሲ፣ እቶም ቀዳሞት ንናፅነት ዝኸዱን ዝሓለፉን ናጋቶም ደቆም ሲ ኣያታት ኮይኖም ዝወለዱ እንዲዮም በፂሖም ማለት 27 ዓመት ብዝወሓደስ ናፅነት ጌርና ኣለና እንዲና ሕጂ። እዞም ዳሕሮት ዝርከቡ እዞም ናይ ዋርሳይ ካብ 98 ስጋብ ሕጂ ዘሎ ዋላ ሕጂ መስዋእቲ እንዳተኸፍለ እንዲ ዝኸይድ ዘሎ ህፃውንትን ገና ዝእለዩ ምእላይ ዘድዮምን ስድራ ቤት ስለ ዘለዉ ሲ እታ ከም ማሕበር እዞም ኩሎም ሕጂ ኣብዚ እጃም ከነበርክት ሓሲቦም ዘለዉ ሓሲብና ዘለና ኩላትና ከም ማሕበር ተጠቢብና እታ 20 ሰነ ክትመፅእ ኮላ ሲ ወይ ኣብ 6 ወርሒ ወይ ቅድሚ እቲ 20 ሰነ ዘሎስ ከም ሓደ ሓሳብ በተን ዘለዋና ዓቕሚ ዋላ 10 ዶላር ከፊልና ሲ ተዋሃላላይ ስለ ዝኾነስ ምናልባት ከም ሓሳብ ስታ ክብል ደልየ ኮይነ ምሳኣ ተወሳኺ እታ ናይ ረዓዶም ቴሌፎን ተሒዝካለይ ከም ዝበለፀ ነይሩ ኣብ ሽወደን ስለ ዘለኹ። ኣይነይቲ ቴሌፎን? ናይ ረዓዶም፣ ኣርዓዶም ሽወደን። እወ፣ እወ፣ እዚ ሓሳድ ኣሎ እንዲ። ኣርዓዶም ትሰምዖ ኣለኻ? ንጸጋይ ሓድጉ ሃይበሎ ኢኻ። ኣርዓዶም ካሕሳይ ሰማዓካ ኣሎ። እንታይ ይባል? እወ፣ ንጸጋይ ሓድጉ ሃይበሎ ኢኻ። ተራኸቡ፣ ስድራ ቤት ኩኑ። እቲ ድራሻ ከዓ ዘይረኣኻያ እንድሕር ኮንካ ኣብቲ ስእሊ ናተይ ገይረ ኣለኹ እቲ መስደዲ። እቲ ስእሊ ግን ምስ ሰደድኩም እታ ረሽቢቶ ግን ግድን ሰኣልዋ፣ ከይትድርብይዋ። ስእሊ፣ እወ፣ ምኽንያቱ መቋፃፀሪ ክኾነና። ናይ ብሓቂ፣ ናይ ብሓቂ። ሕጂ እሱ እንዲ እቲ ቀንዲ፣ እቲ ምጥርጣር እዚ ንከምዚ ዝኸደ እቲ ኣበይ ውዕል እንታይ ይገብር እቲ ገንዘብ ዋላ ሓደ ዘጠራጥር ዶ፣ ኣነ ካብ ጸጋይ ብዙሕ ዘጠራጥር ነገር የለን። ግን ንኩሉ ከምዛ ናይ ኣስካሉ ወይ ወይዘሮ ኣስካሉ ወይ ተጋዳሊት ኣስካሉ ቅድሚ ሕጂ ኣብዛ ናይ ክሳይ ዘውፅእዋ እተን ገንዘብ ሲ ብሙለን ዓሰርተ ገለ ሽሕን ጸብጻብ ዋላ ኣብቲ እንታይ ገሊፆሞ ስለ ዝነበሩ ኩልኻ ከዓ ብፅፉፍ ገንዘብካ ከም ዝበፅሐ መን ከፊሉ መን ኣይከፊሉን ከዓ ከም ትብሎ ዘለካ መግለፂ ኮነካ ንዓኻ ምንታይ ምናልባት ብጌጋ እውን ክርስዕ ስለ ዝኽእል። ስለዚ ሕጂ ብጭቡጥ ግን ኣብዚ ላይፍ ወፂኻ ሳ ክትገልፆ ከላ ኩላና እቶም እጃም ኣበርኪቱ ዝበለ ሰብ ኩሉ ዝሰምዖ ስለ ዝኾነ ፅቡቅ ንኩልካ ደስ ዘብል ነገር እዩ። ግሉፅነት ኮይኑ ዝስማዓና ብግሉፅነት ክንከይድካ ፅቡቅ እዩ ኩላትና። Thank you ጸጋይ ሓወይ፣ thank you። ናይ ብርግጽ፣ ናይ ብሓቂ። ስለዚ ደሓን ዘረባ ከየብዝሓልካ ንርዓዶም ሃይበለኒ ኩሎም ንርዓዶም። ሕራይ፣ ሕራይ፣ ሕራይ። ከመይ ከና ክንሰዶ ክንረዳዳእ ምስኡ እሞ። ሕራይ። ኣርዓዶም ካሕሳይ፣ ኣርዓዶም ካሕሳይ ተጠሊብካ ኣለኻ። ንብጻይ ጸጋይ ሓድጉ፣ ጸጋይ ሓድጉ ናይ ጽገሬዳ ፕሮፋይል ኣለዎ። ደሊኻ ርኸቦ ፍሬንድ ናትካ ተዘይኮይኑ። ሕራይ። Thank you፣ መስገና። መርሓባ ጸጊ። ኦኬ፣ ኖ፣ ንዓና ዝኾን ቡርክ ነግበረና። ኣሜን፣ ኣሜን። መርሓባ። ቻው። ሕራይ። መቸም ከምዚ ትርእይዎ እቲ ሓሳብ ከምዚ ብጻይና ክብሎ ዝጸንሐ፣ እንተቐጸለ ይሓይሽ። ኦኬ፣ ጽቡቕ። ክቕጽል እዩ ከዓ፣ ደይ ክቕጽል ኣይኮነን። ግን ሕጂ ኩላና ኣብቲ ምቕጻል እንድሕር ኮይኑ ኣነ እንታይ ይብል፣ ምናልባት ዘለዎ ኣሎ ዘይብሉ የለን እንዲ ኣባል እዚ ማሕበር ተኾይኑ ካብ ሓደ እውን ሓሳብ ተቐቢለ ነይረ። እናተመላላእና እናተሓጋገዝና ክንከይድ ኣለና። 200 ዝኸፈለን ምስ 10 ዝኸፈለ ኣባል ማሕበር ምዃኑ ክፍለጥ ኣለዎ። ናተይ ርድኢት እዩ። ሓደ ከዓ ከምኡ ኢሉ ንሃብታም ዝኾነ ሓሳብ እዩ የመስግኖ፣ ትሕግዞ ኣለኻ ማለት እዩ። እቲ ኣባልነት ክድስክል የብሉን። ንምንታይ? ሓደ ስድራ ቤት ኢና። ካልእ እውን እኮ ኣጋጣሚ ህፁፅ ኢመርጀንሲ ከጋጥመና ክእል እዩ፣ ከም መደብ ደቂ ሓደ ልቢ ማለት እዩ። ስለዚ እናተሓጋገዝና፣ እናተሓጋገዝና እቲ 100 ዝሃበን እቲ 200 ዝሃበን ሓደ እዩ። እቲ ዓቕሚ ኣለዎ ኮይኑ እዩ፣ እቲ ከዓ ዓቕሚ ዘይብሉ ኮይኑ እዩ እሞ ውሒዱ ገለመለ ዝበሃል ግን ነብሰ ምትሓት ከይተርእዩ እዚኣ ኣላወበኩም። ቀዳምነት ቀዳምነት ኣብቲ ኣለና ወዳት ማለት እዩ ብደቂ ኣንስትዮ እቶም ንፋለጥ ኣፀቢቕና ከይፈተና ከምዚ ጓል ከተፋኑ ከለኻ ብዓድና ውሒዱ ኣለታ ገዝሚ ወስኽ ስኻ ዘለካ ምፅእ ኣቦታትና ከምኡ እዮም ዝብሉ እሞ ከምኡ ንበሃል ሰባት ክንህሉ ንኽእል ኢና። ግን ጀነራል እዚ መደብና መደብ ደቂ ሓደ ልቢ ግን ክንደይ ልዕሊ ዕድመ እውን ክህሉ ይኽእል እዩ፣ ካልእ ካልእ እውን ፀገማት ክህሉ ይኽእል እዩ። ግን በዓል 10ን በዓል 100ን 200ን እናተሓጋገዝና ሞራል እናተዋሃብና ግን ነዞም ንብሎም ዘለና ስድራ ሰማእታት ነዞም ንብሎም ዘለና መን ኢኻ ሓቲትካ ኣለኻ? ግርማይ ብርሃነ ናይ ምንታይ ኢልካ? ናይ ስድራ ሰማእታት ብመደብ ደቂ ሓደ ልቢ ብግሩፕ ማለት እዩ ወይ ከዓ ብፋሚሊ ደረጃ ምሕጋዝ ማለት እዩ። ብርሃነ ግርማይ ወይ ግርማዊ ብርሃነ እሱ እዩ እቲ መደብና ማለት እዩ። ሕራይ፣ ፀጋይ ሓድጉ ኣርዓዶም ካሕሳይ ሃይ በለኒ ብለካ ኣሎ። ሃይ በለኒ በሎ ብለኒ ኣሎ። ሃይ በሎ ኢኻ። ሕራይ ሕጂ እውን ሃይ በሉኒ፣ ሃይ ስጋዕ ትብሉኒ። እታ ናይ መወዳእታ ኣርባዕተ ነጥቢ ክንረኽባ ኢና። ወይ እዚኣ ወርሓዊ እዚኣ እንታይ ንግበራ? እቶም ወከልቲ ግን ፈቲኹም ፀሊእኹም ኣብ ጀርመን ዘለኻ ወኪል ክንገብር ኣለና። ኣብ ሽወደን እኳ ኣርዓዶም መፂኻ ኣለኻ ባዕሉ ፀጋይ ጀሚርልካ ኣሎ ብፃይ ፀጋይ። ኣርዓዶም መሰጅ ናይ ኩሎም ዝሰደድዎ ኣብ ቴሌፎንካ ብስእሊ ክመፀካ ይዓቅቦ ብግቡእ ሓዞ። ስክሪንሽት ጌርካ ኣውፂኻ ብግቡእ ሓዞ። ኣንዳ ፕሪንት ከይድካ ወይ ኣብ ገዛኻ እንተለካ ኩሉ እቲ ዝመፀካ ብጥርኑፍ ሓዞ። ተደምሲሳትኒ ከይትብል ተሓታቲ ኢኻ። እታ ስእሊ እንድሕር መፅያ ተደምሲሳትኒ ከይትብል ደድመፀካ ኣብቲ ፕሪንት ጌርካ ክትሕዞ ሓላፍነት ተዋሂብካ ኣሎ ኣርዓዶም። ናይ እስራኤል ከዓ ከምኡ ሓደ ምረፁ። ብፕሪንት ጌርኩም ሓዝዎ ኣብ ገዛ። ተደምሲስኒ ከምዚኣ ኮይናትኒ ምስ ስእሊ ዝበሃል ነገር የለን። ኩሉ እቲ ፀብፃብ ኣብ መወዳእታ ብሙሉእ ሓደ ብሓደ ኣስማት እንዳጠቐስኩ ዝሃብዎ ገንዘብ እናተዛረብኩ ኣብ መወዳእታ ብሊስት ከቕርቦ እየ። ንፁር ንኸምኡ ጥራሕ ንሓደ መዓልቲ መወዳእታ ምዛዘምና ማለት እዩ። ኣብ መወዳእታ ምዛዘምና ኩሉ ዝሃቦን ስሙን ብሙሉኡ ክነቃልሖ ኢና። ኣብ መጨረሻ ንሓሳብና ክጥዕመና ንዓና እውን ማለት እዩ። ስለዚ ሕጂ ኣብ ከምዚ ንኹን። ሕራይ ሰላም ሄኖክ፣ ከመይ ኣምሲኻ? ደውለለይ። ኦኬ፣ ወልደ ሚካኤል ደውለለይ ይብለና ኣሎ። ወልደ ሚካኤል ወልዳት፣ ወልደ ሚካኤል ወልዳት መስመርካ ይሰርሕን ኣሎ። ኦኬ፣ ሰሪሑ። ወልደ ሚካኤል ወልዳት። ራይ ወልደ ሚካኤል ወልዳት እንተለዓልካና ፅቡቕ መስለኒ። Please leave a message. ሕራይ፣ ኦኬ፣ ፀገም የለን። ኦኬ፣ የለን። ኦኬ፣ ግርማይ ትፃወት ዲኻ ዘለኻ? ግርማዊ ብርሃነ። ኦኬ፣ ትፃወት ተለኻስ ደሓን። ትፃወት ተለኻስ ኣይነድግመካን። ድሕሪ ሕጂ ኣይትሪኣን ኢኻ እዛ መፅሓፍ ትበሃል። ኦኬ፣ ደዊለልካ ፀኒሐ። መን ኢኻ? ኦኬ፣ ወልደ ሚካኤል ደዊለልካ ፀኒሐ ይልዓልካንን። ሕራይ፣ እተን ዛዕባ እቶም ወከልቲ ደሓን ዋላ ኣብቲ ናይ ጀርመን ቀስ ኢልኩም ኣብቲ ናይ ምምራፅ ወክልና ወላ ሓንቲ ሽግር ዘለዎ ኣይመስለንን። ብዝያዳ ግን ነድህብ እዚኣ ከም ዘለዋ ትኸይድ። እዚኣ ከም ዘለዋ ትኸይድ። እዚኣ ከም ዘለዋ ትኸይድ እሞ እቲ ወርሓዊ ከዓ እናተሰማማዕና ምስቶም ሽማግለ ንብሎም ዘለና ኣብነት ብፃይ ፀጋይ ሓድጉ ኣርዓዶም ኣብኡ ዘለኺ፣ በዓል ብዙሓት ኣለውና ብፆታዊ ምስኦም ተረዳዲእና ከዓ ዳግማይ ንገብረሉ ክንዘራረብ ኢና። ዝያዳ ግን እዚኣ ውሳነ እዚኣ ዶ ጥራሕ ንግበራ ንቕድም ኣብ ዝብል ኖ ወርሓዊ ትኹን ዘይኮነ እንታይ ንግበራ ሕጂ ውሱን ዝኾነ ሓሳብ ሃቡና። ኣብ መጨረሻ ኩሉ ክነመሓላልፎ። ኣነ ክስዋእ ንበሩ። ኣነ ክኽርትት ክበሩ፣ እፎይ ዕንዋን ሕድር ኢለና ኸይዱ ንሓዋሩ፣ ግና ብስምር ይዘምሩ። ሰላም ምስ ሓረሞ፣ ሰላሙ፣ ሰላሙ፣ ሰላሙ ገናዲ። እጅ ቐዛምሪ። ኦኬ፣ ቅድም እቲ ኣገዳሲ ሓሳብ ክንወስድ፣ እቲ ሙዚቃ ክጸንሓልና ኣለዎ። መርሓባ ድብሽ። መርሓባ፣ መርሓባ ደብሽ፣ ኩሉ ሰላም፣ ሰላም፣ ሰላም። ከመይ ምሲኻ? ወገን እውን ኩሉ ሰላም እዩ። ወገን ጥዕና፣ ወገን ምንቅስቃስ ኩሉ ደሓን እዩ። በሉ፣ ኩልኹም ጽቡቕ ደሓን ክትህሉ፣ ሰላም ክትህሉ እንዳተመነኹ፣ ኣብዚ ናይ ሎሚ ምሸት ተጀሚሩ ዘሎ ተገዳስነት ኣብቲ ኣበርክቶ ከዓ ብጣዕሚ ደስ ዝብል ኣፈናዊ ወይ ቀዳማይ ምጅማር እንድዩ። ነዚ ንጽቡቕ ብዓወት ተሰላሲሉ ነዚ ግዜ እዚ ኣብቲ ቀጻሊ ከዓ ዝኾነ ይኹን ደሓን ኣሕዋት ንኩልና ብወገን ናተይ ማለት እዩ ከም ርእይቶ ኣብቲ ቀጻሊ ማለተየ፣ አሁን ርእዮ ደሓን 10 ዶላር ይኸውን ንወርሒ ወይ ከክንደይ ክብል እቲ ሰብ ንኩሉ ብዘይ ሃስካ ኣገባብ፣ ምክንያቱ እንተ ደኣ ቀጻሊ ክኸውን ኮይኑ፣ ቀጻልነት ዘለዎ ቀጻሊ እንተ ደኣ ክኸውን ኮይኑ፣ እቲ ሰብ ምናልባሽ ዓቕሚ ዘለዎ ክህሉ ይኽእል፣ ቁርብ ክስር ዝብሎ ክህሉ ስለ ዝኽእል፣ መታን ከይንተሃሳሰ ማለት እዩ። ሰብ ከዓ ከይሽገር፣ ብኡ ገይሩ መብረሪ ከይከውን፣ ዋላ እውን እንተስሓ 5 ዶላር፣ እንተስሓ 10 ዶላር ከም መደብ እንድሕር ኣይተታሒዙ ንወርሓዊ ወይ እውን ካብኡ ንሰማምዓሉ ማለት እዩ። ዓቕሚ እንተሎ እዚ ኣብ ኩላህና ዳሕራይ ንረዳዳኣሉ ቀስ ጌርና። ከምዚ ኣሕዋት ክብልዎ ዝጸንሑ ኩሉ ሕጂ ነዛ ትመጽእ ዘላ ሰነ፣ እዚ ሎሚ ወስ ንብሎ ወይ ዘለና ንውከፎ ንርእዮ ማለት እዩ። ትምህርቲ ንክፍቶ። ኣብቲ ቀጻሊ ግን ከምኡ። ኣብ መንጎ ግን ኢንተርቫል ግብር ኣቢልና ኣብ ውሽጢ 3 ወርሒ ድዩ፣ 2 ወርሒ ወይ 4 ወርሒ እውን ኣብ ፍርቂ ማለት እዩ። እቲ ወርሓዊ እንተስዓ 10፣ እንተስዓ 5 ወይ 50 ኣብኡ ንሰማምዓሉ ደሓን። ግን ኣብ መንጎ እውን እንተስ ኣብ 2 ወርሒ ወይ 3 ወርሒ ከምዚ ከመይ ኣምሲና ከመይ ኣለና ኢልና ከም ናይ ወፈያ ምሸት እውን ምናልባሽ ዓቕሚ እንድሕራይ ዝፈቕዶ ኮይኑ እንተገበርና እውን ነቲ ውሕድ ዝበለ ኣበርክቶ ወርሓዊ ዝያዳ ድርዒ ዝኾኖ ከምኡ እውን ተወሳኺ ጎዝጓዝ ክኾኖ ዝኽእል ከነበርክት ንኽእል ኢና ማለት እዩ። እዚ እቲ ሬጉላር ዝኾነ ብውሕድ ዝበለ ዓቕሚ ንኩሉ ግዜ ኣሳ ኣገባብ። እቲ ኣብ መንጎ ንገብሮ ግን ልክዕ ከምዛ ናይ ሕጂ ንዛረበላ ዘለና እቲ 70 ዓቕሙ ዝከኣሎ እንተሲ ከምኡ የብል። እቲ ሎሚ ግን ዝኾነ ኮይኑ ጽቡቕ ምጅማር እዩ፣ ጽቡቕ መቐጸልታ ግበሮ ክብል እየ። ካብኡ ከዓነ ከምኡ እውን ብቐዳማይ በዚ ከምኡታት ኣበርክቶታት ስለ ዝነበረ ቁሩብ ጌርና የብለና ወስ ዝበልናሉ ስለ ዝነበረ ሕጂ ግን ሎሚ ደሓን 500 ዶላር ኣነ እውን ብወገነይ፣ ነዚ እሳቶም ከማን ኣለዎም ዘለኣለም ኣብኡ ኩልና ሓሊፎም ሰፊሮሞ ዘለዉ። ስለዚ ንሎሚ ኣነ ከዓ 500 ዶላር ከም ኣሕዋተይ ከም ሰበይ ወስ ክብል እየ ማለት እዩ። ኣብዛ ምሸት እዚኣ ዝቐፅል ከዓ ብደሓን ሰላም የብፅሓና ኣለና ብሓደ ማለት እዩ። Thank you ደበሳይ ስዩም፣ ኣዚና ነመስግነካ። ንዓኻ እውን ብስምና ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕኻ። የቐንየልና እሞ ኩሉ ሻዕ ከምቲ ንብሎ ዘለና ከምቲ ድበልካዮ እቲ ሓሳብ ኦረዲ ዛዚምካዮ ኢኻ። ሕጂ እዚኣ ትኸይድ ከምዚ ንብላ ዘለና እታ ትመጽእ ዘላ ግን ከምቲ ትብሎ ዘለኻ ይህን ሚህን እንዳተባሃልና ኣብ 2 ወርሒ 3 ወርሒ ነቲ ሓሳብና እንዳሐደስና ከዓ ጽቡቕ ዝኾነ ጉዕዞ ክንጓዓዝ ንኽእል ኢና። ሃብታም ተመክሮ ዘለኩም እውን ዓበይቲ ኣሕዋትና ኣለኹም፣ ዓበይቲ ኣሕዋትና እውን ሓሳብ ዘለክንን እውን ኣለኽን። ዝያዳ ግን በዚ ናይ ሎሚ ምሸት ከምዚ ትብሎ ዘለኻ ውዒሉ ሓዲሩ ኣብቲ ናትኩም ሓሳብ ከይጸደቐ ኣይተርፍን። የመስግነካ ደብሽ። ብሩኽ ምሸት ግበሮ። Thank you። ድኻምካ ከይጸብጸብካ ነቲ ዝተሓሰበ ወይ ከም ሓሳብ ዝቐረበ ኣብ ግብሪ ምውዓልካ እውን ብጣዕሚ ብሽመይ ከምኡ እውን ብሽም ኩሎም ኣሓትን ኣሕዋትን ከመስግን እፈቱ ማለት እዩ። Thank you ደበሳይ፣ ኣነ እውን ኣዝየ የመስግነካ። ከምቲ ድበልካዮ እዩ። ወቲ ምሸት ምሸት እንዳወፃእኩም ንዓና ተተኣኻኽቡ ተካል ተምስይዎ ምስ ኩሉ ፀርፍን ዘለፋን ካልእ መከራን ከይኣክል ተወሳኺ እውን እዚ ከምዚ ዝኣመሰለ ድኻማት፣ ብሓላፍነት ወሲድካ ንዕኡ ንኸተተግብር ኣብ ግብሪ ኣውዒልካ ምምላስካ ናይ ብሓቂ ደጊመ ከመስግነካ እፈቱ። ከምኡ እዩ ድማ። ድማ እቲ ኩሉ ግዜ እቲ ትረግሞን ትምርቆን ሰብካ ይሰኣን ዘብለና ከዓ ነዚ ከምዝን እዩ። ነንሓድሕድና ከዓ ኣይሰኣነና። ኣሜን። ክንነቃቀፍ፣ ክንዛረብ፣ ክንብል ፀገም ኣይኮነን። ግን ኩሉ ግዜ ኣብቲ ናይ ከባቢ ሓደ ጣውላ ኮይና ከምዚ ጌርና ይህን ይህን ክንበሃል ከለና ነቲ ዝፀንሐ ልክዕ ከምዚ ማይ ኩሉ ክወቅዕ ፀኒሑ ካብ ሰማይ ዘፍ ከብለካ ድሓር ኣብ ቅድሜኻ ከዓ ተመሊስካ ካብኡ ትሰቲ ልክዕ ከምኡ እዩ እሞ ኣየሰኣነና ዶ በሉ። ንዝተረፈ ኣሕዋትን ኣሓትን ከዓ ዕድል ክትህብ ኣብኡ ተዛዘምኩ ሓይሽ። Thank you። ኣዝየ የመስግነካ ደብሽ፣ የቐንየለይ። መርሓባ። መርሓባ ሄኖክ። መርሓባ፣ መርሓባ፣ መርሓባ። ሕራይ ሰናይት፣ መርሓባ ሄኖክ፣ ኣብ ስራሕካ ዓወት ዘርጠንበን ይምነየልካ። ነዞም ናይ ስዑድያ ኸ መን ኣሎ ይውክለና ብቐዳምነት? ሕራይ ብፀይቲ ሰናይት ኣማኑኤል እንታይ ትብል ዘላ? ኣነ ሕጂ ዘይተረዳእትኩም ነገር ኣላ። ነዞም ናይ ስዑድያ ኸ መን ይውክለና? ምናልባት ኣብ ምስዳድ ፀገም እንድሕር ኣሎ ኣብ ነንሕድሕድኩም እዮም ክትረዳድኡ። እቲ ውክልና ዝበሃል ከም ነቲ ስእሊ ትህብዎ ካብ ናባይ ጥራይ ንዓይ ከይበዝሓኒ እምበር፣ እዚ ውክልና ዝበሃል እታ ኣካውንት ዘላ እንድሕር ሰዲድካ ውክልና ዝበሃል ኣየድልየካን እዩ። ከም ስድራ ቤት ግን ኣብኡ ዘለኹም ከዓ ንዕኡ ዝቕበል ነቲ ስእልታት ንዓይ ከይበዝሓኒ ኢለ ተዘይኮይነ ናባይ ጥራይ እውን ክሰድዎ ትኽእሉ ኢኹም። ኣነ ከዓ ፕሪንት እንዳገበርኩ ክሕዞ ማለት እዩ። ከይበዝሓኒ ኢለ ሓገዝ ደልየ እምበር ግድን ውክልና ዝበሃል ነገር ዝድሊ የለን። እንተለኩም ብውልቅኻ ሰዲድካ፣ ንኣብነት ብፀይቲ ለምለም ሓድጉላ፣ ለምለም ሓድጉል ትደላቶ ሕጂ ናይ ሰባት ውክልና ክትወስድ እንድሕር ትኽእል ኮይና ነቲ ዝተለኣኸ ስእሊ እያ ዓቂባ ፕሪንት ገይራ ከተዳልወልና እሞ ደሓር ፀብፃብ እንታይ ኣለኪ ክንብላ። እንተዘይኮይኑ ውክልና ዝበሃል ነገር የለን። ውክልና እታ ኣካውንት ተሰዲዳ ኣላ። እቶም ኣውፂኦምልና ዘለዉ ነቐኒልና ንብሎም ብዛዕባ በዓል ሃብተ ሚካኤል ክፍለ ንዓ ስደድዋ። መቋፃፀሪ ክኾነና ኢና እቲ ስእሊ ንብል ዘለና። መቋፃፀሪ ክኾነና እታ ስእሊ ክትተሓዝ ኣለዋ። ድሓር ሰብ ከዓ ክንበብ ኣለዎ እቲ ዝገበረ እውን። ሽዑ መዓልቲ ብምሉእ ሬጉላር ጌርና ክነንብቦ ኢና። ኩሉ ሓደ ብሓደ ኣስማት ዘወፈዮ ገንዘብን ዝሃበና ሰብን ኣስማት ክነመዝግቦ ኢና። ነቲ ፋይል ምስ ተዓፅዎ ምስ ወዳእና ማለት እዩ። ብድሕሪኡ ንሕቶ ኣለና፣ እንታይ ንግበሮ፣ ብኸመይ ኣገባብ እውን ክመፀና እዩ። እንታይ ንግበሮ፣ ብኸመይ ኣገባብ፣ እሱ እውን ካልእ ኣርእስቲ ንበይኑ እዩ። እዚኣ ግን ኣነ ከም ርድኢት ናተይ፣ ኦኬ፣ ክድውለልኩም እየ እሞ ደውለልና ትብሉ ኣለኹም። ኦኬ፣ ብፀይቲ ዶክተር ደሊና። መርሓባ ብፀይቲ ዶክተር ደሊና፣ ከመይ ምሲኺ? ፅቡቅ ፅቡቅ። ከመይ ምሲኦም ኩሎም ኣብኡ ዘለዉ ብፆት? ሶሪ፣ እቲኦም ኮንፊውዝ ገይሮም ነቲኦም ዓጋመ። ኤኒወይ። እወ፣ እሶም እንዲዮም። ደሓን እሱ ስራሕኺ እንዲ ካልእ ደኣ እንታይ ኣላ? ዓጋመ ዝበሃል ዶ? ዓጋመ ብዲዲት ጌርና ከይጥፋእና ኢለ ከይንቐስን ኢኺ። ሕራይ ብዝኾነ ግን ሕራይ ፀገም ዝበሃል ነገር የለን። ሶሪ ዝበሃል ከዓ ነገር የለን። ደሓን ኣጆኺ። ምጭፍጫፎም እዩ። ኦኬ፣ እንታይ ክብል ብናተይ ወገን፣ እዚ እቲ ክቡር ህይወቶም በዚ ኣነ ከምዚ ገለ ብናተይ ወገን ማለት እዩ። ኣነ እቲ ድህቦ፣ I don't know anyone knows። ሓደ ሰብ፣ እቲ ኣነ ድህቦ ኣነ ክህቦ እየ ዝደሊ። እዚ ክብል ይደሊ። እወ፣ ሕጂ እንታይ መስለኪ ኣብኣ ዶክተር ደሊና ንፅር ክኸውን፣ ሕጂ ደይ ነገርኪ ደይኮንኪ ኣብታ ዳሕራት ግን እታ ረሲት ተድልየና እያ። ምኽንያቱ ከምኡ ድብል ኣብቲ ረሲት፣ እቲ ረሲት ቱ ፒፕል ክሪኦ፣ እስኻ ትሪኦ ትኽእል፣ እቲ ወኪል ናትካ ክሪኦ ይኽእል። ግን ናተይ እዚ ክህብ እየ ክብል፣ እቲ ክንዲ እዚ ክህብ እየ ዊን፣ ሞር ዊን ለስ ክብል ኣይደልን እየ። እቲ ትሪእዎ እስኹም ረኣይዎ። ኣብኡ ከማን ከምዚ ናተይ ከምዚ ሂባ ደሊና ክብል ከማን ኣነ ኣይደልን። ንምንታይ እስኻትኩም ዝትገብርዎ ዘለኹም ፃዕሪ ፐርሰናሊ ንዓይ ሓገዝ ኢኹም ትገብርዎ ዘለኹም፣ ከማይ ዝኣመሰሉ ኣሕዋትና፣ ከምኡ ኮይኑ ይስምዓኒ ንዓይ። ዛትስ ዋይ እቲ ትርእይዎ ንስኻትኩም፣ እስኻ ትርእዮ ትኽእል፣ እቲ ምሳኻ ዘሎ ይርእዮ ይኽእል። ኣነ እዚ ናተይ ንዓይ ኮይኑ እውን ኣይስምዓንን። ስለ ዝኾነ እቲ ትገብሩልና ዘለኹም ሓገዛት ግን ብኩሎም ደቂ ስውኣት ተመስግነኩም፣ ንስኻትኩም ደቅኩም ዘለኹም፣ ኣሕዋትኩም ዘለኹም ኩላቱ ብናቶም ግን ኣነ ቴንክ ዩ ክብል ይደሊ። ራይ ኣዚና ነመስግነኪ ዶክተር ደሊና፣ ዝያዳ ንዓና ስለ ዘድልየና ይስኺ ዋላ ከምኡ እንተበልካም ናይ ሞባእ ንዓና ግን ኣድልየና ስለ ዝኾነ ድሓን ኣብቲ ናይ ፐርሰናል ምንባብ ደይ ምንባብ ግን ምስ መሳርሕትና ክንዘራረበሉ ኢና። በዚ ድሃብክኒ ምኽርን ማዕዳን ግን ኣዝየ የመስግነኪ። ይቐኒለይ። Thank you። ሕራይ ሕራይ። ኦኬ ኦኬ ኦኬ። ሃይበሉኒ፣ ምኽንያቱ እቲ ሓሳብ ምቁር ክኾነልና ኣነ ብናተይ። ኦኬ ግርማይ፣ ኦኬ ግርማይ ተስፋይ፣ መርሓባ ግርማይ፣ ግርማይ። ኦኬ ግርማይ ተስፋይ፣ ግርማይ ተስፋይ ኮነክሽን ኣይሰርሕን ኣሎ። ኤኒወይ ግን ሓንቲ ዝያዳ። ኦኬ ሕራይ። ኦኬ ጽገወይኒ ገብረ ንጉስ፣ ጽገወይኒ ገብረ ንጉስ ወይ ጽገወይኒ፣ ጽገወይኒ። ጽገወይኒ ገብረ ንጉስ ወይ ጽገወይኒ፣ ጽገወይኒ። ሕራይ ጽገወይኒ ዓንተወይ እውን ሃይልክና ነርኪ። ኦኬ እንደገና ደውለለይ። ሕራይ ወልደ ምንካኤል፣ ወልደ ምንካኤል ወልዳት። መርሓባ ወልደ ምንካኤል፣ ከመይ ምሳኻ? ሰላም ሰላም ሄኖክ ሓወይ፣ ከመይ ምሳኻ? ጽቡቕ ጽቡቕ ጽቡቕ። ደሓን ደምሲኻ? ደሓን እያ፣ እግዚኣብሔር ይመስገን። ሕራይ እንታይ ትበልና ወልዳት? ሓሳብ። ሄኖክ ሓወይ፣ እቲ ሓሳብ ኣምፂእኩሞ ዘለኹም ናይ ብሓቂ ጽቡቕ እንድዩ። ኣብ ተግባር ንኽውዕል ከዓ እግዚኣብሔር ይሓግዘና ጥራይ ዝብል። ኣሜን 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 ወልዳት፣ ኣሜን ኣሜን። ሕጂ ብስፍሕ ዝበለ ኣብ እስራኤል እየ ዘለኹ። ቁሩብ እቲ ኩነታት ናይ ዓዲ ከመይ ጌርና ወኪልና ንፈልጥ ንዝብል ሕቶ ግን ካባኻ ጥራይ ኢና ክንረኽቦ ንኽእል እየ ዝብል። ሕራይ ምናልባት ኣነ ብዙሕ ኣፍልጦ ይብለይን፣ ግን ካብዞም ዝፈልጦም ኣለዉ፣ በዓል ዶሽካ፣ በረኸት ተወልደ ኣለዉ። ንስኻ ኣብዚ እንታይ ይበሃል ኣብቲ ፕሮፋይል ናቶም ረኣዮም ኢኻ። በረኸት ተወልደ፣ ዶሽካ እውን ዝበሃሉ ኣለዉ። ከመይ ከመይ ኢኹም ትገብሩ ተረዳዲእኹም ዝያዳ ተሳድዳ ግን ኣብቲ ስእሊ ኣሎ ናተይ። ከመይ ኢኹም ትገብሩ ነቲ ምስዳድ ዝፅግመኩም ድዩ ኣይፅግመኩምን እዩ። ብዝያዳ ግን ፓስፖርት ዘለዎ ዘይብሉ እውን ክህሉ ይኽእል እዩ። ተሓጋጊዝኩም ግን እቶም ዘለኩም ነቶም ዘይብሎም ሓግዝዎም፣ ሓንግርዎም። ስለዚ ዝያዳ ግን ኣብቲ ናይ መወዳእታ መብርሂ ክህብ እየ። ኣዝየ የመስግነካ ወልደ ሚካኤል። መርሓባ ሄኖክ ሓወይ፣ ኣይትሓለል፣ ደሓን ጽቡቕ። ናይ ብሓቂ ሄኖክ ሓወይ፣ ደሓን ንከታተል ኢና። Thank you, thank you ሓቢቢ፣ thank you። ሕራይ። ኦኬ። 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 ግርማይ እስኪ። ሕራይ መስመሩ ጽቡቕ የለን። ግርማይ ጥራይ ሃይ ከማን ኣይበለንን። ሕራይ ሃይ እንተ ኢልኩምኒ ጽቡቕ፣ ተዘይኢልኩምኒ ግን ደሓን፣ ምናልባት መዛዘሚ ተዘይተጋግየ ንዓይ እውን ስቶፕ ክትብሉኒ ትኽእሉ ኢኹም። መዛዘሚ ክንገብረሉ ኢና። እቲ መዛዘሚ እንታይ ይመስል ግን ደሓን ቁርተይ ግዜ ክንህብ መታን። ኦኬ። ሕራይ። ጀርዱ፣ መርሓባ ጀርዱ። ሰላም ድዩ? መርሓባ ሓቢቢ፣ ከመይ ከ? ኣላ መሓጎስ ኢኻ። ሕጂ ናይ ሆላንድ በል ሓወታ ክመዝገብ፣ ከነመዝገብ መርጣ ኢና። እንታይ ትበሃል ግበር ጀርዱ፣ እንታይ ትገብር መስለካ? ኣብቲ ስእሊ ናተይ ገይረ ኣለኹ፣ ኣብ ስእሊ ገይረ ኣለኹ ናተይ እንድየ። እቲ ኣካውንት ኣብኡ ኣሎ። እቲ ኣካውንት ብኡ ዘሎ ምስ እተኻያ ግን እታ ዝህቡኻ ቅብሊት ስእሊ ግን ሓዛ ከይትድርብያ። ንዓና ሓሳብ መታን ክጥዕመና ወይ ናባይ ወይ ከዓ ካልእ ምናልባት ንኺድ ንኺድ ዝብል ወዲ ኣማን ኣሎ፣ ምስኦም ተረዳድኡ። እሱ ክሕግዘና ክእል እዩ፣ ንዓይ ከይበዝሓኒ ማለት እዩ። ንኩሉ ስክሪንሽት ክነውፅኦ ኣለና። ንኩሉ ተጠቒምና ፀብፃብ ክንገብር ስለ ዝኾንና መወዳእታ ክንዲ ኣታዊ ኣለና እንታይ ንግበሮ ዝብል ሓሳብ መታን ክጥዕመና። ስለዚ ሲ ጥራይ ስለ ጸገም የብሉ፣ ጸገም የብሉ። እንዳሃብና ተሃብና ኣባኹም ኣይጠፋእናን እዩ፣ ደሓን ጸገም የብሉን። ኖ፣ ኖ፣ እንከላ ሓሳብ ክጥዕመና እምበር ንሕና ኸዓ ተበዚሑ ከይንጭነቕ፣ ተውሒዱ ከይንጭነቕ እባ ሓሳብ። ወረደ፣ ዋ፣ ስራሕና ከነሓድግ ዲና፣ ዋ። ኣየ ስድራ ነና፣ ስራሕና ከነሓድግ ዲና፣ ንብል ኣጥፊኹም ንብለኩም ኢና፣ ስራሕ ንብል። ወሞ፣ ኣብ ዓሰሉስ በሊዕኻ ገንዘብ ከዓ ካብቲ ናይ ሰማእታት መርገም ናትኩም ከዓ ብኽሳድና ክንቁረፅ። እዋ። እዚ ትሪኡ፣ ትፈልጥዋ እንዲኹም። ሕራይ ጆርጅ፣ ሕራይ፣ ሕራይ ዮርዴ፣ ኣዝየ የመስግነካ እሞ፣ መታም ንኻልእ ዕድል ክንህብ እንታይ ንግበር? ኣብቲ ፕሮፋይል ናተይ ኣለካ ብድሕሪት ኣብቲ ካቨር ገይረ ኣለኹ፣ እታ ትደሊ ዘላ ሽም ናይቲ ሰብን እቲ ኣካውንቶ ቁፅሪ ኣለኩም ኣብኡ። እንድሕር ዘይበርሃልኩም ክትሰዱ ከለኹም ከዓ ደውሉለይ፣ ወይ ከዓ ንኺድ ንኺድ ይብል ኣሎ ወዲ ኣማን፣ ንኺድ ንኺድ እናቐየርዎ ንጎ ንጎ እቲ ስማት ተዋሪድና ኣለና። ንኺድ ንኺድ ኢልኩም ረኣይዎ እሞ፣ ምናልባት ምስኡ እውን ተረዳዲእኹም እንታይ ከም ዝግበር ግበሩ ኢኹም። ኣረ፣ ጸገም የብሉን፣ ኣይትሕመቕ ጥራሕ። ኣራይ፣ ኣራይ። ወዲ ጅግና ጀጋኑ እንዲኻ ስኻ ደኣ። ዕጉባት ኢና። ታንክ ዩ፣ ታንክ ዩ። የመስግነካ፣ የመስግነካ። ታንክ ዩ ሓቢቢ። ባይ ሰላም፣ ባይ ሰላም። ኦኬ፣ ኣራይ። ኣራይ። ኦኬ። ኣነ ሕጂ ኩልሻዕ ኣብቲ መደምደምታ ናትኩም እንድዩ። ናይ መጨረሻ ግን እቲ ጻይ ደበሳይ ስዮም፣ ጻይ ኣርዓዶም፣ ጻይ ዶሽካ፣ ጻይ ብረኸት ተወልደ፣ ኩላኹም እቲ ሓሳብ ተቕረብኩሞ ኣብኡ ኢና ክንረግጽ፣ ከም ናተይ ርድኢት ማለት እዩ። ግን ግዜ ክንህብ ቅድም ካልኦት እውን እንተለኹም ሃይ በሉልና፣ ዋላ ጋይሽ እንተለኹም እውን ሃይ በሉልና። ከምዚ እንተዝኸውን ትብልዎ ነገር ተሎ። ትመላለስ፣ ግዜ ትመላለስ፣ ትመላለስ፣ ግዜ ትመላለስ። ደመይ ተፈስስ፣ እቲ ሃይ በሉኒ። ዝኾነ ሓሳብ እንተለኩም ኣብ መዛዘሚ ኣበይና ከም ንውድእ ዘይበርሃልኩም ሕቶታት ተሎ ሕተቱኒ። ራይ ሙዚቃ ቆርፀኩም እየ። ወልደ ሚካኤል፣ መለስ ወልደ ሚካኤል። መለሳ፣ ከመይ ምሲኻ? መርሓባ፣ ሄሎ ገመሻ። መርሓባ፣ መርሓባ። ከመይ፣ ከመይ፣ ደሓን ዶ? ከመይ ውዒልካ? ሰላም፣ ሰላም፣ ብጻይ መለስ፣ ከመይ ምሲኻ? ጽቡቕ፣ መስገን እግዚኣብሔር። ንኹሎም ደቂ ሓደ ልብኻ ሰላም በለለይ። ሰላምታኻ ጣዕሙ ይብሉ ኣለዉ። ብጣዕሚ ደስ ዝብል፣ ናይ ሎም መዓልቲ ዝገበርካዮ ሓሳባት ጽቡቕ እንድዩ። ኣብ ስራሕ ስለ ዘለኹ ኣነ ብዝዓቕመይ ከዓ ኣነ ርእየ ኣለኹ እታ ሕሳብ ናይ ኣካውንቲ። ክሰድድ እየ። ኣብ መጠረሽታ ከዓ ክንደይ ከም ዝሰዶ ባዕሉ ደሓር ክንብብ ስለ ዝኽእል ኣብ ጣዕመኒ ግዜ ከዓ ኣነ ክሰድድ እየ ማለት እዩ። ሕራይ፣ ሕራይ ብጻይ መለስ፣ ሕራይ። ንሕና ሲ ንደቂ ስዋኣትና፣ ንኣሕዋትና ዘይሓገዝና ስሞም ክኾነና፣ በቲ ዝዓቕምና ኩላና ክንሕግዝ ኣለና። ሰብ ከዓ ኣብ ዘዝኾነ መዓልቲ ከዓ ኣብ ዘዝኣተወ ናቱ ተገለጸ ዝሓሸ እዩ ማለት እዩ። ናይ ሎም መዓልቲ ጥራይ ኣይኮነን መስለኒ እቲ መደብ። ኖ፣ ኖ፣ ወስዳ ከላ ክንሰርሓሉ እንዲና ሕጂ። ምኽንያቱ ኩሉ ግዜ እቲ ጸብጻብ ግን ሎሚ ደይነገረ፣ ሎሚ ደየለ ወይ ከዓ ፖስት ምስ ገበርናዮ ምስ ሰደደ ግን እታ ረሲት ክሕዝ ኣለዎ። እታ ረሲት ከዓ ንዓና ክበና ኣለዎ መታን ክነንብቦ ዳሕራይ። እወ፣ በቃ ከማይ ኣነ ብዝዓቕመይ ሓሳብ ርእየ ኣለኹ ብኣ ክሰድድ እየ ማለት እዩ። ታንክ ዩ፣ ታንክ ዩ ብጻይ መለስ፣ ኣዚና ነመስግነካ። መርሓባ፣ ሰላም ምሸት ሄኖክ። መርሓባ፣ መርሓባ፣ መርሓባ ብጻይ መለስ፣ ታንክ ዩ። ሕራይ። ከምኡ ሃይ በሉኒ፣ እታ ግዜ ንጥቀመላ። ኣየናይ እቲ መንእሰይ እስኪ ስደዱለይ፣ ኣይረኣኽዎን ሓሊፍኒ ድዩ? ስደዱለይ። ገነት ተኽሊት ኣለኺ ዶ? እስኪ ስደዱለይ። መን እዩ ዝፃረፍ ዘሎ? ኦኬ። ጸጋይ ሓድጎ። ሃሎ ጸጋይ፣ መርሓባ። ኣብ ኮመርሻል ባንክ ኤርትራ ኤኮ ጽብቕቲ። ሕጂ እቲ ኣካውንት ተኸፊቱ ዘሎ ኣብ ደገ ናይ ሂምቦል እዩ። ኣብ ዝደለኻዮ ዓድኻ እዩ ዝወፅእ ማለት እዩ። ስለዚ በታ ኣካውንት እታ ናትካ ፕሮፋይል ሃከን ነይረ እያ። እወኒ፣ በታ ፕሮፋይል ዝሰደድካያ እሳ ድሓን ብዝያዳ ኩላ እሳ ከምታ ደላታ እያ፣ ግን ኣብ ውሽጢ ዓዲ ዘሎ ከይመስለካ ኣብ ደገ እዩ ዘሎ ማለት እዩ። ኣብ ደገ እዩ። ኣብ ደገ፣ ኣብ ደገ። ግን ከም ድሌትና ማለት እዩ፣ ዋላ ኣብ ዓድና ዋላ ኣብዚ ከም ድሌትና ማለት እዩ። ኦኬ፣ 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 ሽግር ኦኬ። ንዓኑ ምፍላጥ ጥራሕ እሞ። Thank you, thank you, thank you፣ ጸጋይ። ኣነ ንግዚኡ ደሓን 200 ዶላር ክእቱ እየ ነገር። መርሓባ፣ መርሓባ ጸጊተይ፣ ኣዚና ነመስግነካ። Thank you፣ ምስ ኣርዓዶም ተረዳድኡ እሞ ከመይ ከመይ ከም ንገብር ነቲ ስእሊ ክጠቕመና እቲ ዶኩሜንት መታን ክሕዘልና። Thank you። ጸገም የለን። መርሓባ። ጸገም የለን። ኦኬ። Thank you። ኦኬ። ሕራይ። ኣታ በዮም እቶም ዓጋመ ዘለዉ እዞም ተካላት? ዶክተር ደሊና እኳ ብገለ እንድያ ትሪኦም። ኣበዮም ዘለዉ እዞም ርጉማት ዓጋመ? ኣነ ደይሪኦም ዘለኹ። ሕራይ መጀመርያ ሃይ በሉኒ። ወላ ሓንቲ ወላ ኣብ መንጎ እንድሕር ሓደሽቲ መፂኹም ክቕበለኩም ክእል እየ። እንታይ እየ ክብል ደልየ ግን ምናልባት ኣብቲ ናይ ምቅዋም ዘይምቅዋም እቲ ሕግታት ኢና ንብል ዘለና። ሕጂ ናይ ብዙሓት ሓሳብ ኢና ሕጂ ክንቅበል ግድን እዩ። መጀመርያ ክዕፆ ዝብል የብለይን፣ እዛ ኣካውንቲ ክንቅፅሎ ተስፋ ገብር። ክዕፆ ዝብል ኣብ ኣምር የብለይን። ሕጂ እታ ሕጊ ግን ከምዛ ዘለናዮ ሕጂ ጀሚርና ኣለና ነዛ ትመፅእ ዘላ 20 ሰነ። ኣነ ምናልባሽ ሓደ ሓደ ግዜ ተቕልቡለይ ትኾኑ ኢኹም። ዋላ ኣብ ዝኾነ ኣኼባ እውን ሓቲተ ዝመለሰለይ ሰብ የለን። ንህዝቢ ኤርትራስ ብኸመይ ኢኻ ትገልፆ ኢልካዮ ዝገልፆ ሰብ የለን። ምናልባት ኣብዚ ፌስቡክ ጠራዕራዕ ንብል ንኸውን። ንዓና ግን ሱር ኣለና። ናይ ብሓቂ ኢኹም ትምክሕቲ ኮይኖም ሱር ኣለና። ሱርና እንታይ እዩ እንድሕር ኢልኩሞ፣ እቲ ሱር ፍቕሪ ህዝብን ሃገርን እዩ ሱርና። ኣብ ዓለም ሙሉእ ዋላ መፅሓፍቲ ፊክሽን ኣንብቡ፣ ብዛዕባ ሰማእታት ትዛረብ ሃገር የላ። ዘይተኸፍሉ ከይመስለኩም ሰማእታት፣ ክንደይ ገንሸል ዝኸፈለት ኣዴታት ኣለዋ። ደቀን ዝወደቕሉ ከማን ተነጊረን ኣይፈልጣን እየን። ኣንብቡ፣ ዋላ ኣብ ላይብረሪ ኣቲኹም ፊክሽናት፣ ዋላ ዝኾነ ታሪክ ኣንብቡ። ኩለን ዘን ሓያላት ዝበሃላ ሃገራ እዚ ኩሉ ኣእላፍ መስዋእቲ ከፊለን እየን፣ ዘይከፈላ ኣይኮነን። ንመስዋእተን ብክብሪ ሒዛ ኣብ ስድራ ቤት ዘልበሰቶ ግን የለን። ራይ ምናልባት ደው ክብል እየ፣ ቅድም ናትኩም ዘረባ ክሰምዕ ንተኸስተ ክቦ። ተኸስተ። ኣራይ ብጻይ ተኸስተ፣ ከመይ ምሲኻ? መርሓባ መርሓባ ሄኖክ፣ ከመይ ምሲኻ? ጽቡቕ ጽቡቕ። ሕራይ። ሕራይ፣ ኣነ እንታይ ክብል ደልየ ሕጂ፣ ሓውሲ ዝሒልና ኮይኑ ይስምዓኒ። ማለት ኩላህና እቲ ርእይቶ እቲ ሓሳብ ዘይንህብ፣ እቲ ግዜ ኸይድ ኣሎ። ኩላህና ሕጂ ብሓንሳብ እንተ ደኣ ኩሉ ነፍሲ ወከፍ ሰብ ካብቲ ብዙሕ ብዙሕ ኢኻ እንታይ ትብሎ ትረክብ። ስለዚ ሕጂ ነፍሲ ወከፍ ሰብ ሓሳቡ ክህብ ኣለዎ። እቲ ግዜ እውን ኸይድ ስለ ዘሎ ክንፅበ ክንክእል የብልናን። ምክንያቱ ናይ ሓባራዊ ኣረዳድኣ ኣብ ሓደ ውሳነ ክንበፅሕ እንተኾይና ነፍሲ ወከፍ ሰብ ርእይቱ እንተሃበ ጥራይ እምበር፣ ኣነ ሕጂ ውሱናት ሰባት ጥራይ እዮም ርእይቶ ሂቦም ዘለዉ። ስለዚ ሕጂ እታ መደብ ከዓ ናይ ኩላህና መደብ እያ። ብፍላይ ኣብዚ ከምቲ ኣቐዲሞም ዝበልዎ ወላ ብጠቕሶ ዝፀናሕካ እውን እዚ ነቲ ሓደ ነቲ ሓደ ዝበሃል ዘይኮነ ናይ ሕልና ነገር እዩ። ናይ ነፍሲ ወከፍ ሰብ ኤርትራዊ ዜጋ ስለዝኾነ እዚ ዘየማትእ ነገር እዩ። ተቃዋሚ እየ ዶ ወላ ገለምታት ዝብል ኣረዳድኣ ወይ ካልእ ኣረኣእያታት ክሓድረና ክእል የብሉን። እዚ ንማንም ሰብ ዘይስሕቶ እዩ። ፅቡቅ ግን ከም ምዝራብ። ሕጂ ኣነ እንታይ እብል ኣለኹ ግን እቲ ርእይቶ ሲ ኩላህና ዘይነብል፣ ኩሉ እቲ ሰብ ሲ ዘይሳተፍ፣ እቲ ሓሳብ ሲ ኣነ ዝሕል ኢሎምኒ፣ ሃየ ደቂ ሓደ ልቢ፣ ሃየ ደቂ ኤረይ፣ ነወዓውዓዮ። እዚ ልዕሊ እዚ ኣርእስቲ እዚ የብልናን፣ ልዕሊ እዚ ጉዳይ እዚ የብልናን። ዓቢ ጉዳይ እዩ። ሕጂ ከዓ ኩላህና ሓሳብ ንሃበሉ። ኣነ ሕጂ ናተይ ዓንቶይ ተዛሪበ። ሕጂ እውን እንታይ ይብል ኣለኹ? ሕጂ እውን ክቕፅል ክኽእል የብሉን፣ ክዕፆ የብሉን ክትብል ፀኒሕኻ፣ ዋ፣ ኣበይ እንታይ ደኣ ጸላኢና ተዓጾ? እዚ ኣይንዓጽዎን ኢና። ግን ብኸመይ ደኣ ንኸይድ? ከማን እናተዘራረብናሉ እስከ ንኺድ። ነዚ ናይ ሕጂ እናተዘራረብና ናይ መጻኢ ኸኣ ኩሉ እንዳስመርናሉ ንኺድ። ኣነ ሕጂ እንታይ ዝብል ኣረዳድኣ ኣለኒ፣ ከምዚ ደበሳይ ሓውና ዝበሎ፣ ከምዚኦም ኣሕዋት ኩሎም ዝብሎ ዝነበሩ፣ ነዚ ጉዳይ እዚ ክንቅጽሎ ናይ ምቅጻል ጥራሕ እዩ እቲ ዘረባ ዘሎ። እዚ ኸኣ ክንቅጽሎ ክንክእል ኣለና። ወርሓዊ ኣከፋፍላ ግን ከምዚ ናይ ደበሳይ ስዩም ዝበሎ፣ ዋላ ኣነ እውን ዓንቶይ ጠቒሰዮ ነይረ፣ ኩላህና ሓደ ኣይኮንናን። ገሊኡ ዝሰርሕ ኣሎ፣ ገሊኡ ዘይሰርሕ ኣሎ፣ ገሊኡ ብዙሕ ሓላፍነት ተሰኪሙ ዝኸይድ ኣሎ፣ ገለ ገለመታት ብዙሕ እንዲ ዘሎ። ሕጂ ናይ ኩሉ ሓበራዊ ኣረኣእያታት ሒዝና እውን ኣብቲ ንቐጻሊ ንዓመት ሙሉእ እውን ቀሊል እዩ። ገንዘብን ሓጣትን ተባሃላይ ከምዚ ዝበሃል ኣቦታትና ክብልዎ፣ ንሕና በቲ ማእኸላይ ንሰብ ብዘይሃሲ ጌርና እንተ ደኣ ወርሓዊ ክፍሊት በዚኣ ኣካውንት ተኸፊታትልና ዘላ ቀጺልና ዋላ ሓንቲ ነቲ ሰብ እውን ኣይሃስዮን እዩ። ሕጂ በዚ እውን እቲ መልሲ ይሃብ እቲ ሰብ ንቐጽሎ እንዳለ እውን፣ እዚ ከምዚ ዝበሃል ዘሎ ሓሳብ ንቐጽሎ ዝብል ርእይቶ ሓሳብ ክመጽእ ክኽእል ኣለዎ ይብል። ስለዚ ኣነ ደሓን እቲ ኣነ ዝብሎ ወይ እቲ ኣነ ዝህቦ፣ ኣነ ንስኻን ከምቲ ንፈልጦ ስለ ዝኾነ ባዕለይ ከብሎ እየ፣ ጸገም የብሉን። እቲ ስደት ክሰዶ እየ። ሕጂ ኣብዚ ብዙሕ ኣይብልን፣ ኣብቲ ናይ መጨረሻ ግን ከም ሰቡ ክስታይ ተብሎ። እወ፣ ስለዚ ሕጂ ኣነ ግን እቲ ሰብሲ ሃየ ርእይቶና ሓሳብና ንሃብ ክብል ስለ ዘለኹ ጥራይ እየ። ኣነ ግን ኣስሚረሉ ኣለኹ። እዚኣ መደብ እዚኣ ክትቅጽል ክትክእል ኣለዋ። ወርሓዊ ክፍሊት ብተመጣጠነ መገዲ ንሰብ ዘይሃሲ ጌርና ክንቅጽለላ ክንክእል ኣለና ዝብል ርእይቶ ሕጂ እውን ሓሳበይ ይህብ ኣለኹ። ኩሉ ሰብ ከዓ ይእቶ። Thank you, thank you። የመስግነካ ብጻይ ከሰተ። Thank you። ሓራይ። ኦኬ፣ ተስፋ ጋብር ገንዘቡ። መርሓባ ተስፌ። መርሓባ፣ መርሓባ። ከመይ ኣምሲኻ? ሰላም፣ ሰላም በለና እዞም ስድራና። ኦኬ፣ ሕራይ ድምፂ ውስኽ ኣብል፣ ትሒትካ ኣለኻ፣ ደኺምካ ምሽ? እናደኸምና እንዲና፣ 40 ዓመት ጌርና ኮይና ክንደክማ። ሰብኣይ 40 ዘርባዕባዕ ኢሎሞ። ሕራይ፣ ቀጽል። ጽቡቕ ምሸት እዩ፣ ጽቡቕ ምሸት እዩ፣ ጽቡቕ መደብ ንከታተሎ ኢና። ሎሚ ወጻና ናይ ተንቀሳቐስና። Thank you። እዚ ሕጂ እቲ ማሕበር፣ እቲ መደብ ሕጂ ከምዚ ንብሎ ዘለና ክቕጽል ኣለዎ በሃላይ እየ፣ እቲ ርእይቶ ሕጂ። ሕጂ ገንዘብ ከምዚ ምሻሎ ንስድራ ስውኣት እንኩም ኢልካ ወይ 100 ዶላር፣ 200 ዶላር ዘይኮነስ፣ ኣነ እንታይ ይብል ምኣልኩ፣ ሕጂ እታ ባንኪ ትከፈት እሞ እታ ሰብ ዓቕማ ተእትወሉ። ሕጂ ገንዘብ ምስ ሓዝና ብዙሕ ገንዘብ ማለት እዚ ከምዚ ክገብረልና ክእል እዩ መጣየሲ ኢልና ከም ዝኾነ ነገር ክንገብር ንኽእል፣ ጀርዲን ድዩ ካልእ ድዩ ጽጉማት ስኡናት ነዞም ስውኣት ንብሎም ዘለና። ድሕር ብ100 200 ሂብካዮ እቲ ሰብ ኣብ ብሉእ ሽኮር እዩ ዘጥፍኦ። እንድሕር ኣጣይስካዮ ግን ንሓዋሩ እዩ ትካል ዝኾኖ። ሕጂ ናተይ ርድኢት ሕጂ ከምዚ ኣለኒ ማለት እቲ ገንዘብ ሒዝካስ ብጥርኑፍ 20,000 30,000 ዋላ ልዕሊኡ ይኹን ክንዲ ዘለና እሞ ንክንድዚ ሰብ ኣጣይሱልና ኢልካ እቲ መንግስቲ ከዓ ከም ጥቕሞ ገይሩ እንተሽሙ ገይሮም የጣይሶ ማለት እዩ። ናተይ ርድኢት እዩ፣ እቲ ናተይ ክሳይ፣ እቲ ናተይ ሓሳብ እዩ። ኩሉ ሰብ ጽቡቕ እዩ ክዘረብ ኣምሲኡ፣ ናተይ ሓሳብ ከዓ ዝመስል። ካብዚ ንላዕሊ ሓሳብ ተሎ ከዓ ምስቲ ናይ ብዙሕ ሓሳብ ተጠርኒፍና ንኸይድ እምበር እቲ ኣካውንት ይሰይጣልና ኣሎ። ካብ ዝኾነ እቶም ምስ ሰደድናሉ ምስ ኣተዎ ከዓ ኦርኒክ ግን ክትሕዝ ኣለካ። ሽም፣ ሽም ኣቦ፣ ሽም ኣደ፣ ዞባ፣ ዓዲ፣ እዚ ሓዝ ንስኻ ሙሉእ ኦርኒክ ማለት እዩ። ራይ እሱ ኩሉ እቲ ትሰድዎ ጥራይ ሕዝቡ ኩሉ ግዜ ምናልባት ድሓር ኣብ መወዳእታ ከዛዝሞ ገለ ዕንቅፋት እውን ናይ ዶኩሜንት ክህልዎ ክእል ክትተሓባበሩ ኣለና ከም ነፍሲ ወከፍ ደለናዮ ዓዲ። ስለዚ ብዝያዳ ግን ድሓር ክገልጾ እየ ዳሕራይ። የመስግነካ ተስፋ ገብረ ሓወይ። Thank you። ሕራይ ምናልባት ሕጂ እንታይ ኢና ክንብል፣ ኩሉ ሰብ እኳ ይዛረብኒ ኣብ ተግባር ጥራይ እንደ ህዝብና ዝበዝሕ ሓቀይ እንደ ኣብ ተግባር እዩ ዝበዝሕ ህዝብና ከም ዝራብ ብዙሕ ኣይፈቱን ይመስለኒ። እቶም ዝዛረቡ እውን ውሕዳት እዮም ኩሉ ግዜ ዋላ ኣብቲ ርእይቶን ሕቶን ኩሉ ግዜ ንዘራረብ። ዝያዳ ግን እንታይ ኢና ንብል ሕጂ ኣብቲ ዓንተወይ ዝበልኩኹም ኣርእስቲ ክምለስ፣ ከም ህዝቢ ኤርትራስ ኣሎ ዶ ኣብ ዓለም? ብብዝሑ ክንዲ ክልተ ክህሉ ይኽእል እዩ። በቲ ሓቀኛ ህይወት ናይ ወዲ ሰብ ኣብ ምድሪ ዝነብረሉ ፍቕሪ ግን የለን። ምናልባት ሓደ ክልተ ብሶሻል ሜድያ ጉልሒንጣ ክንርኢ ንኽእል ንኸውን ኢና። ምናልባሽ ኩሎም ናትና ከይመስለኩም፣ ዋላ ናትና ተኾነ ከዓ ከምዚ ፃሕሊ ጎረቤት ደቕንኦም ሰባት ከዓ ኣለዉ እኮ፣ ብሶሻል ሜድያ እውን ኣለዉና እኮ ኣሕዋት። ኣነ፣ ኣነ፣ ኣነ ክብሉ ስሞም ከዕብዩ ከይደቀሱ ድሓድሩ፣ ደይንሶም ክመስሉ፣ ደይንሰን ክመስላ ኣለዉ እኮ ብዙሓት ሰባት። ሃገራውያን እዮም፣ ግን ደማኽሮም ስኢኖም ንርእሶም ላዕሊ ገይሮም ወስድዎ። እቲ እሳቶም ዝገብርዎ ምናልባት ኣብዚ ዲያስፖራ ከምዚ ኢኻ ጌርና፣ ከምዚ በርኪትና፣ ከምዚ ሰሪሕና፣ ሕና እኮ ከምዚ ኢና ድብሉ ኣለዉ ወይ ድብላ ኣለዋ። ህይወት ዝኸፍልን ግዜ ብሰልድን ክተማዛዝኖ ከለኻ ግን ንህይወት መሰታ የብላ፣ መዘና ኸኣ የብላ። በዚኣተይ ሂበኪ ኣለኹ ግንባረይ ሃገረይ ኢሉ ኮፍ ኢሉ ዝሓድር ኣብ ድፋዕ ኣሕዋት ኣለውና እንዲዮም ሓቀይ። ምስኦም ክንወዳደር ስትረፍ ኣብቲ ጥቓናቶም ክንዛረብ እውን ኣይፍቀደናን እዩ። ገይረ ኣለኒ፣ ኣለኒ፣ ኣለኒ ድብሉ ኣለዉ ሶሻል ሜድያ፣ ብፍላይ ብፅሕፈትን ብላይፍ ከምዚ ናተይ ዝዛረብ ማለት እዩ። ተፈላጥነት ከጥርዩ ብዙሕ ኣሎ። ዘይጠቅም ኣርእስቲ ልዒሉ ስቕ ኢሉ ኣብኡ ቁኒን ክብል ዝውዕል ዝሓድር ኣሎ። ወይ ዘይትጠቅም ኣበርክቶ ኣበርኪቱ ኣነ ከምዚ እየ፣ ኣነ ከምዚ እየ እንዳልካ ኣሎ። ኢንጀነራል ህዝቢ ኤርትራ ግን ክትገልጾ ትኽእል ብኸመይ ኢኻ እንተ ኢልካያ ግን ፍቕሩ ፍቕሪ ናይ ሃዋርያ እዩ። ትምክሕቲ ኢለ ኣይኮንኩን ኣነ ዝዛረብ። ኣብ ባሕሪ ተኣሲረ ኢልኒ፣ ወዲ መን ኢኻ ኣይትብልኒ ኢኻ። ግደፍ እሞ ብዛዕባ ሰማእታትና እየ ዝብል ኣነ። ከም ኤርትራዊ ፈቃርን ለጋስን የለን። ካበይ እዮም እቶም መበቆል ናይ ስድራ ቤትና ንዕኡ ዝምልሰልካ ሰብ የለን። ከምኡ እዮም ኣቦታትና ብለካ፣ ነቦታትና ኣቦታትና ኸ ከምኡ ነይሮም ይኾኑ። እቲ ጠንቂ መበገሲ ወይ እቲ ከምዚ ዓይነት ፍቕሪ ግን ካበይ ተበጊሱ ዝምልሶ ሰብ የለን። እዞም ንዛረበሎም ዘለና ሰማእታት ከ ካብዚ ንብሎ ዘለና ሕልፍ ዝበለ፣ ኣነ ነዛ ህይወተይ እዚኣስ ንሓዋሩ ከጥፍኣ እየ እሞ ንስኻ ደሓን ትብል ሃዋርያ እዩ ከምኡ ዝገብር። ካበይ እዮም ወሪሶሞ እዚ ፍቕሪ እዚ ግን? መበቆል ኣለዎ፣ ካብ ስድራ ቤታት እዩ ተወሪሱ። ኣብዛ ንሪኣ ዘለና ቀይናን ዓለም፣ ብፍላይ ኣብዚ 21 ክፍለ ዘመን ኣብ ስደት ዘለና ዲያስፖራ፣ ኣነ ሄኖክ ከለኹ ዘይ ሄኖክ ክመስል ይደሊ እየ። ኣብ ገለገለ እየ ድብለኩም ዘለኹ። ግን ሓቂ ድዩ? ብምንታይ ኢና ክንገልጾ ንህዝቢ ኤርትራ ግን? ብሃዋርያ ኢና ድምስሎ ሕጂ እውን። ክንደይ እኮ ሰራቂ ኣላ እውን ብሰማእታት ኢላ ኣካውንቲ ብሓደ ሕረድ ኣሎ ቅተል ኣሎ ኢላ እውን ኣብ ስርቂ እኮ ትዋፈር ኣላ እኮ። ዋላ ስረቆ እዩ ግን ድብል ከም ሞባእ እዩ ዝኸፍል ህዝብና። እዚ ወፂኡ ዘሎ ዋላ እስኪ ስረቕዎ እዩ ድብል ህዝብና ዝበዝሕ እንድሕር ሪኢኹሞ። ምኽንያቱ ንሞባእ ክትህብ ከለኻ ስምካ ክንገረልካ ኣይትደልን ኢኻ፣ ከምኡ ስለ ዝበል እቲ ቃል ኣምላኽ። ሰማእታት እንተ ኢልካዮ ከዓ ልክዕ ከምኡ እዩ፣ ምስ ሃዋርያ እዩ ደማዛዝኖ ህዝብና። ትምክሕቲ ኢልና ኣይኮንና ንዛረብ። ዋላ ክንዕልል ከለና ክላ ክላ ንብል ንኸውን። ኣብቲ ሓቀኛ ታሪክ እንድሕር ኣቲና፣ ኣብቲ ሓቀኛ ምስሊ ኤርትራዊ እንተ ኣቲና ግን እዚ ንዛረበሉ ዘለኹ እዩ። ንሕና ኸዓ ዝኸበረ ስም ኢና ኣልዒልና ዘለና። ዝኸበረ ስም ክንብል ከለና ኣብዚ ዓለም ክትነብር ከለኻ ኣሜሪካ ኣለኹ ትብል። ኣሜሪካ ክገብሩ ዝኽእሉ በጃ ግን ዝሓለፉላ ኣለዉ። ኣይከም ናትናን ግን ንኽብሮም ዝገልጽ ግን የለን። ኣይከም ናትናን። ሰማእታትና ካብ ፋሕ ዝበልዎ ቦታ ብላምባዲና ዓስከሬኖም ኣዕጽምቶም ተኣርዩ መዕረፊ ኣለዎ ናትና። ዓመት ዓመት ከኣ ክብሪ ሰማእታትና ንገልጽ። ኩሉ እዚ እንታይ እዩ እንድሕር ኢልና፣ መጀመርያ ክጅመር ከሎ ውድብ ህዝባዊ ግንባር ደቁ ክህብ ከሎ፣ ኣቦታትና ደቆም ክህቡ ከለዉ ኣዴታትና ሲ ገሊኣ እኮ ዋላ ንሽፍትነት ዲ ኣይሽፍትነት ከምዚ ከማይ ዓፋፍ ዘይትፈልጥ ነይራ እኮ እያ ንገድሊ። ንስለ ሃገር ኢላ ክትከይድ ከላ መንእሰይ ግን ካብ መዓልቲ ሓንቲ መዓልቲ ህዝብና ክሓተና ኢሉ ስድራ ሰማእታት ዝወደቁሉ ዕለትን ዝሰንኮልሉ ሰዓትን ከይተረፈ ዝነግር ውድብ ግን ኣብ ዓለም ኣሎ ኢልኩም ትኣምኑ ዲኹም? የለን። መንዳይ ከምኡ ትገብር ውድብ ህዝባዊ ግንባር። ውድብ ህዝባዊ ግንባር ካበይ ይምፅዎ? ካብ ቻይና ዝገዝኦ ታሪክ የለን። ኣብ ቻይና ከምኡ የለን። ካብ ኣሜሪካ ዝተገዝአ የለን፣ የለን። ካብ ሩስያ ዝተሰንዐ ታሪክ ይንብል የለን ኣብኦም። እቲ ኦሪጂን መበቆል ግን ካብቲ ብልሒ ህዝቢ ኤርትራ እዩ፣ ካብቲ ለዋህ ህዝቢ ኤርትራ እዩ። ኣብ ሳሕል ከይዱ ንስለይ ክስዋእ ስኻ ፅናሕ ክብለኒ እንተኮይኑ ካብ ኣሜሪካ ዝተገዝአ ፍቅሪ ኣይኮነን። እዚ ፍቅሪ ሃገር ኣይኮነን። ፍቅሪ ሃገረ ህዝቢ ኤርትራ እዩ። ብፍቅሪ ዝተሰውኡ ሰማእታትና ግን ንዓና ኩሉ ግዜ እንታይ እዮም? ህያው እዮም። ህያው ክገብሮም ዝኽእል ግን ትርጉም ክነልብሶ ኣለና። ኣይተበገስናሉን እኳ ደኣ ኮይንና እምበር ተኣኪብናስ ዝምለስ ነይሩ ተትኾንስ ኩሎም ብገንዘብ ምመለስናዮም። ዓቕሚ ኣለና፣ ዓቕሚ ኣለና። ግን ተበግሶ ዝበሃል ኣሎ። ሓደ ሓሳብ ክተበግሰሉ ኣለካ ንህዝቢ። ነዊሕ ገይሩ ዓመታት ገይሩ እዩ ከምዚ ካብ ዝበሃል ግን ሓንሳብ ብመደብ፣ መደብ ደቂ ሓደ ልቢ መራኸቢ ዝኾነና ዝብል ነይሩ። እዚ ናይ ዝኽረ ሰማእታት ዝብል እውን ብዙሕ ጎስጓስ ቀሪቡ። ሕጂ እውን ኣብ መወዳእታ ሲ እስኪ ቅርፂ ነልብሶ። እዚ መደብና መደብ ደቂ ሓደ ልቢ ትርጉም ኣለዎ እንድሕር ንብል ኮይና ትርጉም ኣለዎም ሰማእታትና ካ ኢና ንብል ዘለና። እዞም ሰማእታት ክንብል ከለና ከየጥበባ ዝገደፎም ደቂ ኣለዎም። ገና ደይዓበዩ ከም ዝብጻይ ጸጋይ ዝበሎ ኣብ ግንባር ባድመታት፣ ኣብ ግንባር ቡሬ፣ ኣብ ግንባር ዓልቴና መረብ ሰቲት ዝጠፍኡ ኣለውና። ደቆም ገና ትምህርቲ የድልዮም። ደቆም ገና ክዳን የድልዮም። 10 ቆልዓ ገዲፎም ዝተሰውኡ ኣለውና። ሸሞንተ ቆልዓ ገዲፎም ዝተሰውኡ ኣለውና። ገና ስድራ ዘይብለን ገዲፈን ዝኸዳ ኣቦታትን ኣዴታትን እውን ኣለዋና። እሞ ንሕና ሕቡናት ኤርትራውያን ኢና። ብታሪኽና ሕቡናት እንድሕር ኮይንና፣ ድሕብን ታሪኽ እንድሕር ተሰሪሑ፣ ድሕብር ኣተኣላልያ ነቶም ታሪኽ ዝሰርሑ ከዓ ክንገብር ግዴታና እዩ። ውድብና እኮ ዓቕሚ ገብር እዩ፣ መንግስትና እኮ ዓቕሚ ገብር እዩ። ዓቕሙ ክገብር እንድሕር ኮይኑ ሕጂ ኣኻሊ ግን ኣይኮነን። ኣይኮነን ነቲ ዝተሰውአ ንብሎ ዘለና ስድራ ሰውኣታት ዋላ ብህይወት ዘሎ እኮ ኣኻሊ ደሞዝ የለ። ግን ንመጻኢ ብሕጂ ግን ሰረት ገድፈልና ኣሎ እቲ ውድብ። ቀሊል ከይመስለኩም ኣብ ኤርትራ ዝህነጽ ዘሎ ማይ ህይወት እዩ። ክንደይ ቢልዮናት ዶላራት እዩ ኣብ ሓንቲ ዲጋ ዝጠፍእ? ክንደይ ቢልዮናት ዶላራት። መንግስቲ ኣቐዳምነት ንምንታይ ይሂብዎ እንድሕር ኢልና፣ ብሕጂ ዝመጽእ 200 300 ዓመት ወለዶ እዩ ዝሃንጽ ዘሎ። ነዚ ሕጂ ንኸፍታ ዘለና ኣካውንት ትቐጽል ዶ ኣይትቐጽልን ኣይኮነን። ንኽቕጽል ወለዶ እዩ ዝኸፍል ዘሎ እቲ ውድብ። ንዕኡ ንስውእሉ ኣለዉ ስጋ ሕጂ። ቁራስ እንጌራ ከይጸገቡ ስጋ ሕጂ ሰማእታት እውን ከለውን እዮም ዝስውኡ። ከይተሰውኦ እኮ ሓዲር ይፈልጥ ተጋዳላይ ህዝባዊ ግንባር። ደቅን ስድራን ኣለዎም እንዲና ንብል ዘለና። እቲ ሓሳብ ተበጊሱ እዩ። ምናልባት ናይ ኩላኹም ሓሳብ ካብቲ ዝሰማዕክዎ ግን መዛዘሚ እንታይ ንግበር? ክቕጽል እዩ። ኣይንዓጽዎን ኢና። ኦኬ፣ ኣይንዓጽዎን ኢና፣ ክዕጸውን ኣይንደልን ኢና። ኦኬ፣ ግን እንታይ ኢና ንገብር ዘለና? እዚኣ ግን ቅድም እዛ 20 ሰነ ትመጽእ ዘላ ዝኾነ ቅድሚኡ ንውድኦ ተዘይኮነ ዋላ ብድሕሪኡ እውን ክውዳእ ክእል እዩ። ምኽንያቱ ጠረብ እንዳበለ ክመጽእ እንታይ ንግበሮ ዝብል ሓሳብ እውን ክመጽእ እዩ። እንታይ ንግበሮ ዝብል ሓሳብ ክመጽእ እዩ። ንምግባር ዘጸግመና ኣይኮነን። እንተለካስ ድሌትካ ኢኻ ትገብር። ገንዘብ እንተሎ ብሰማይ መንጋድ ኣሎ። ገንዘብ እንተሎ ኸዓ ነቲ ንደልዮ ዘለና ምእላይ ኣየጸግመናን እዩ። ሓረስቶት ዲና ክንገብሮም፣ ሸቃጦ ዲና ክንገብሮም፣ ዝኾነ ክንገብሮም ዓቕሚ ኣለና እንድሕር ገንዘብ ሒዝና፣ ምስቲ ኣላይ ናቶም ስድራ ተረዳዲእና ማለት እዩ፣ ምስቲ መንግስቲ ማለት እዩ። ስለዚ እዛ ኣካውንት ተኸፊታ ኣላ። ምናልባት ዘይበርሃልኩም ዓንቲ ወኪል፣ ወኪል፣ ወኪል ዝበሃል ኣየድልየንን። ወኪል እንታይ እያ? ንዓይ ክሕግዙኒ ናባይ ጥራይ እቲ መሰጅ መታን ከይትሰድዎ። ኣብ እስራኤል ዘለኹም በረኸት ተወልደ ኣለኩም፣ በዓል ተስፋ ጋብር እውን ኣብኡ ኣለዉ፣ በዓል ደሽካ እውን ኣለዉ። መን ይሓይሽ ኢልኩም ባዕልኹም ምረጹ። ንሓደ ተረዳዲእኹም ዝያዳ ዶኩሜንት ዘይብሎም ኣለዉ ኣብ እስራኤል። ዶኩሜንት ዘይብሎም ክሰዱ ይክእሉን እዮም ኣብ ሕጋዊ ባንኪ። ተሓባበርዎም እቶም ዘለኩም፣ እቶም ዘለኩም። ኣብታ ወረቐት ክትስእልዋ ከለኹም ግን ናይ መን ምዃኑ ኣብኣ ጸሓፉለይ ብፒሮ መታን ከንብቦ ኣነ። እታ ላዕሊ ምኽንያቱ ብስም ተስፋ ጋብር ናይ ኣርባዕተ ሰብ ክስደድ ይኽእል እዩ። ተስፋ ጋብር ተን ናቱ ጥራይ ብተስፋ ጋብር፣ ተን ካልእ ግን ብፒሮ ክስእላ ከሎ ክስቶ ክስቶ ኢሉ ክሰደለይ ኣለዎ ወይ ክስእልሉ ኣለዎ ነቲ ድህቦ ሰብ ማለት እዩ። ንምቁፅፃሩ ክጥዕመና እዩ። ዋላ እኳ እንታይ መዚአን እንታይ መዚአን ድብል ሰብ እንተሃለዎ ከምኡ ግን ኣይኮነን። ንኽጥዕመና ከምኡ ክንገብር ኣለና። መወዳእታ ከዓ ክነቃልዖ ኢና። ኣይተሓዙለይ መስመር ሕማቕ ኣሎ፣ ድሓን ይኣትዉ ንሪኦም ኣለኹ እንዴ፣ ግን ዝኾነ ነገር ድሓን። ሕጂ ኩሉ ግዜ ኣብ ከምዚ ጸዲቓ ኣላ መስለኒ። እዚኣ እሞ ንረኣያ። ብድሕሪኡ እታ ምቕጻልን ዘይምቕጻልን ከዓ ሓቢርና እቲ ምጽዳቕ ወርሓዊ ስልዒትን ክንደይ ምዃኑ ከዓ ሽዑ ንዘራረብ። ሕጂ እውን ዓዓቕሙ ሰብ የበርክት እሞ እተን ኣበርክቶ ከዓ ክንድዚአን ኣለዋና እንታይ ንግበረን ኢልና ንህዝቢ ሓፋሽ ክነረክበን ኢና። ምስ ዝምልከቶ ኣካል ተዘራሪብና ከዓ ሽዑ ንዘራረብ። እቲ ስእልታት ክጥዕመና ግን ኣብ ዘለኹም ዓዲ ናይ ገዛ ርእስኩም ውክልና ክትገብሩ ትኽእሉ ኢኹም። እቶም ናባይ ትሰድዎ ከዓ ኣነ ከዓ እንተዘይበዚሕኒ ስደድዎ። ምኽንያቱ ብቐሊል ነገር ኣይትረኣይዎ፣ ተደምሲስኒ ዝበሃል ነገር የለን። ስኢልካ ብግቡእ ፕሪንት ክንገብሮ ኣለና፣ ፕሪንት ክንገብሮ ኣለና። ምኽንያቱ ፕሪንት እንተዘይጌርናዮ ንዓና ምትሓዙ ህያው ዘሎ ወረቐት መታን ክኾነልና ክብለኩም እፈቱ። ብዝያዳ ግን እታ ተኸፊታ ዘላ ኣካውንት ዘይበርሃሉ ሰብ ተሎ ኣብ መሰንጀር ንዓይ እውን ፕራይቨት ክሓተኒ ይኽእል እዩ። ነቲ ዝሰደደ እውን ነንሕድሕድኩም ኣብ ሽወደን ዘለኹም ንኣብነት ኣርዓዶም ኣሎ፣ እስራኤል ከምኡ ግበሩ፣ በዓል ደሽካ፣ በዓል በረኸት ኣለኹም፣ በዓል ተስፋ ጋብር ኣለኹም፣ ኣብ ጀርመን እውን ኣለኹም፣ በዓል ለምለም ኣለኹም፣ በዓል ብጣዕርዲ እውን ኣለዉ። ተረዳድኡ። እቶም ኣብ ጀርመን ዘለኹም፣ ኣብ ሆላንዲ ንኸይድ ንኸይድ ኣለኩም፣ ወዲ ኣማን ኣብኡ ኣለኹም፣ በዓል እዞም ናይ ስዑዲ ገለ መለ ከዓ ኣብኡ ኸ ንዓኽን ዝመስለክን ግበራ። ኖ ኣይጠዓመናን ኣይተረኸብናን ዓዲ ርሒቑ ኣይጠዓመና እንተኢልኩም ከዓ ናባይ እውን ክትሰድዎ ትኽእሉ ኢኹም። ኣነ ፕሪንት ገይረ ከዓ ኣብ መወዳእታ ጸብጻብ ንገብረሉ መታን ክጥዕመና ምስቶም ከፊቶም ዘለዉ ኣካውንቲ ክንዲ ዝሎ ኣትዩ እንተኢሎምና ንሕና ከዓ ክንድዚ ጸብጻብ ጌርና ኣሎ እሞ እዚ ደኣ ኣበይ ኣሎ ክንብል ክንሓትት ክንክእል መታን እዩ። ሽዑ ኣስማት ብወግዒ ኣብ መወዳእታ ናይ ብምሉእና ኣስማት ዝሃቦ ሰብ ከንብብ ኢና ማለት እዩ። ራይዶ? ኦኬ። ስለዚ ኣዝየ የመስግነኩም። በዚ ሎምሸት ደምሰናዮ መደብና መደብ ደቂ ሓደ ልቢ በዚ ክንዓጹ ኢና፣ እቲ ግዜ እውን ከይዱ ስለ ዘሎ። ስለዚ ንሎምሸት ሓንቲ ሙዚቃ ንዕኦም ትመስል ገይረ ክጋብዘኩም እየ። ዝኾነ ሕቶን ርእይቶ እንተሎ ግን ኣብቲ መድረኽ ኣለኹ። ኣብ ዝኾነ ሰዓት ፕራይቬት እውን መሰጅ ጸሓፉለይ። እንተዘይደወልኩም ንኹላኹም ክቕበለኩም ዓቕሚ እኳ ተዘየለ፣ ብመሰጅ ግን እዚ ይመስል ኣሎ ትብሉ። ስለዚ እቶም ናይ ሽወደን ኦረዲ ኦርጋናይዝ ጌርኩም ኣለኹም። በዓል ብጻይ ጸጋይ ሓድጊ ኣለኹም፣ በዓል ብዙሓት ኣለኹም። ብሓጺሩ ተረዳድኡ፣ እቶም ኣብኡ ዘለኹም ካባና ኣይትደልይዎን ኢኹም ነቲ ኣገባብ ማለት እዩ። ስለዚ ኣብ ዝደለናዮ ሰዓትን ዕለትን ከዓ ከምቲ ዝደለናዮ ንገብር ማለት እዩ። ስለዚ እዚ ይመስል እቲ ናይ ሎሚ ምሸት። ዘይበርሃልኩም ተሎ ከዓ ምናልባት ኣብ ናይ ጽባሕ ፕሮግራም ሓደ ክልተ ትብሉ ትኽእሉ ኢኹም። ትርጉሙ ዕላምኡ ግን ዘይተረዳእኩም ሰባት ከይትህልዉ እቲ ፖስት ክንገብሮ ስለ ዝኾንና ትርጉሙ ንስድራ ሰማእታት ንምሕጋዝ ሱር በተኽ ለውጢ ዋላ ንክልተ ስድራ ን10 ስድራ ንዕኦም ሓደ ነገር ጌርና ምስ ዝምልከቶ ኣካል ተዘራሪብና ሓገዝ ንስድራ ሰማእታት እዩ፣ ካልእ ትርጉም ዘለዎ ኣይኮነን። ስድራ ሰማእታት ክንብል ከለና ትንፋስ ህይወት ናይ ህዝቢ ኤርትራ ማለት እዩ። ኩሉ ግዜ ክብርን ሞገስን ንሰማእታት ንብል ኢና። ደርፊ ከይከውን ንሓዩ ከይድብል ኣነ፣ ደርፊ ከይከውን ጭርሖ መሲልዎ ከይንሓልፎ። ክብርን ሞገስን ንሰማእታት ክንብል ከለና ክብርን ሞገስን ንሰማእታት እንታይ ኢና ክንገብር ዘለና? ደመጉስ ኢና ክንሰርሕ ዘለና፣ ደኽብር ኢና ክንገብር ዘለና። እዚ ወዲ ሰብ ምናልባሽ ኣብ ዓለም እንታይ ኣሎ ኩሉ ግዜ በዓል ሚልዮን 2 ሚልዮን ደይወነንኩ እዩ ድብል፣ በዓል 1000 2000 ደይወነንኩ እዩ ድብል። ኣብዛ ዓለም ንሪኦ ዘለና ከምኡ ናይ ጠጠላለም ዓለም እዩ። ከምኡ ግን ክኸውን የብሉን ኣባና። ህይወቶም ከፊሎም ብርሃን ዝዓደሉና ኣለዉ። ንዕኦም ብቕንዕናን ብትግህናን ክንሕግዝ ኣለና። እጃምና ክነበርክት ኣለና። ነቶም ኣብቲ ግንባር ራሕሪሕናዮም መፂና ዘለና ብፆትና ብቁራስ እንጌራ ነብሩ ኣለዉ። ኣብዚ መፂኻ ኸ ቀጠፍጠፍ ክህሉ የብሉ። ኣብዚ መፂኻ ኸ ዘየድሊ ነገር ምግባር ስርቅን ጉርሕን ክህሉ የብሉ። ቅንዕና ክህሉ ኣለዎ። እጃም 10 ቅርሺ ዋላ ትኹን ነታ 10 ቅርሺ ብግቡእ ኣብ መዓላ ክትውዕል ኣለዋ። ሕልና ብህይወት ከለኻ ክትዓግብ እንድሕር ኮንካ ንዝተበገስካዮ ዕማምካ ብቕንዕና ክንጅምሮ ኣለና፣ ብቕንዕና ክንፍጽሞ ኣለና። መበገሲ ተሳኢኑ እምበር ኩሉ እዚ ህዝብና ኢለኩም እየ። ዝግዝኡ ነይሮም እንተትኾኑ ብገንዘብ ምገዛእናዮም እቶም ሰማዕታትና። ህዝቢ ኤርትራ ድሕር ኣይምበለን። ተፈጥራዊ ጸጋ ኮይኑ ግን እሳቶም ዓዲ ኩሉና ከይዶም ኣይምለሱን እዮም። ንሕና ግን ብሕልናና ድዕግብ ኣብ መሬት ከለና ንግበር። ስለዚ ንሰማዕታትና ክንድቅስ ክንትስእ ስድራ ሰማዕታትና ከይንርስዕ። ኩሉና ከዓ ሓያል ሃገራዊ ንቕሓት ዝተሓወሶ ውሕሉል ዝኾነ። እዚ ሓንቲ ጽሑፍ ናይ ሓደ ርኤ ብኣምሆይሲ ሓደ ተመራማሪ ግብፃዊ ንኣሜሪካ ከይዱስ ኣብ ኣሜሪካ ከይዱ ይመራመር ነይሩ። ሓደ ጽሑፍ የርኢ ብኣምሆይ ናይ ብሓቂ መሲጣትኒ። ሕጂ እቲ ተመራማራይ ኣብኡ ከይዱ ንህዝቢ መርሚሩ ተመራሚሩ ብዛዕባ ህዝቢ ኣፍሪቃን ህዝቢ ናይ ዓለምን ኩሉም ተመራሚሩስ ካባና ዝበልሕ ሓንጎል የብሎምን ኣጽኒዕዎ። ካባና ይህብቱምን እዮም ኢሉ። እንታይ ዳ እቲ ጸገምና ደኣ ንሕና ደይ ማዕበልና ኣፍሪቃ ኢሉ። እታ ጸገም ግን ሓንቲ እንታይ ኮይኑ ረኺብዋ መስለኩም? እሳቶም ንዝደኸመ ሓዎም ለይትን ቀትርን ብሞራል ክሕግዝዎ ሰማይ ጠቀስ ክሰቕልዎ ከይደቀሱ ሓድሩ ኢልዎም። ኣብ ኣፍሪቃ ከዓ ንሓደ ሓደ ነገር ሓሳብ ተቐቢሉ ቅቡል ምዃኑ እናፈለጠ ከሎስ ንዕኡ ቁልቁል ኣፉ ክደፍኦ ከይደቀሰ ሓድር ኢልዎ። ነቲ ድነፍዐ ሓዎም፣ ነቲ ድነፍዐ ሓዎም ሲ ቁልቁል ኣፉ ክደፍእዎ ሓድሩ። እዚ እቲ ናይ ኣፍሪቃ ፍልልይ ምስ ናይዞም ካልኦት ምዕራባውያን ሃገራት እዚ እቲ ፍልልይ ኣጽኒዐ ኢሉ። ብርግጽ ካ እዩ። ነዚ ሓሳብ እዚ ደይቅበልዎ እንታይ ክገብሩና ምስ እዮም ርኢኹሞም ኢኹም። ሃክ ክገብሩና ምስ እዮም። ነዚ ኩሉ ሰብ ከውፅኡ፣ ነዚ ኩሉ ሰብ የእትውዎ የውፅዎ። ነዚ ሓሳብ እዚ ደይተቐበልዎ ጥራይ ደቂ ማሕበር ለማኖ ትግራይ ከይመስለኩም። ክንደይ ኣለዉ ከይደቀሱ ዝሓድሩ ጉልሒንጣ ሃገርካ። ኣብ ካልእ መደረ ግን ሃገራውያን ይመስሉ፣ ኣብ ካልእ ፖስት ክጽሕፉ ሃገራውያን ይመስሉ። ኣነ ነዚ ሓሳብ እዚ ኣይኮንኩን ኣቕሊበዮ፣ ግን ገለ ውልቀ ሰብ ናይ ሄኖግ ይመስሎም ይኸውን ወይ ከዓ ሄኖግ ዝተዛረቦ ሲ ቅቡል ክኸውን ኣይክእልን ይኸውን። በቲ ሓሳባቶም ከይደቀሱ ዝሓድሩሉ። እዚ ሕጂ ምስቲ ናይቲ ተመራማሪ ኣፍሪቃዊ፣ ግብፃዊ ኣፍሪቃዊ ማለት እዩ፣ ምስኡ እንድሕር ኣመዛዚንካዮ ገለ ከይደቀሰ ትሓድር ኣላ ቁልቁል ኣፍካ ክትደፍእ ንሓደ ሓሳብ ኣምፂኻ እሞ ነቲ ሓሳብ ናትና ቅዱስ ክገብሮ ዝኽእል ባዕልና ኢና። ቅዱስ ሓሳብ ክኸውን ዝኽእል ከዓ ብሕልና ጠጠው ምስ ንብል ኢና። ክንደይ ዓንቃፍ ኣሎ መገዲ፣ ክንደይ ሰኣኒ ጸጋም ኣሎ መገዲ። ዋላ ሓውኻ ይኹን ክትዕረቕ እንድሕር ዘርኢካ ንሓደ ሰብ ጽልኢ ዝደሊ ሰብ ኣሎ። ጽልኢ ዝደሊ ሰብ ኣሎ። ንምንታይ ጽልኢ ዝደሊ መስለኩም? ክፍጠር ኣትሒዙ ከምኡ እዩ። እሱ ጥራይ ንቑሕ ክኸውን፣ እሱ ጥራይ ሆሆ ክብል ይደሊ፣ ወይ ንሱ ዝኣበሶ ገበን ክሽፍን ክብል ንክልተ ዝተባእሱ ኣሕዋት እንድሕር ተዓሪቖም ከይደቀሰ ዝሓድር ኣሎ ከምዚ ናይ ቡዳ። እዚ ሕጂ እንታይ እዩ መስለኩም? እዚ ተፈጥራዊ ሕማም እንዲ ዝኸውን። ስደት ከዓ ኩሉ ግዜ ከምዚ ንብሎ ጸገም ኣሎ ናይ ስደት። እዚ ስደት ጥዑም እዩ ንብል። እንታይ ግን መድሃኒት እንታይ ኣሎ? ኩሉ ግዜ ክትበልዖ ከለኻ ምርር ብለካ እዩ፣ ክሕውየካ ክእል ደይ ክሕውየካ ክእል፣ ግን ኩሉ ግዜ ሕውየኒ ኢልካ ኢኻ ትወስዶ። እዚ ስደት ከዓ ክጠቕመኒ ኢና ንብል ንሕና። ስደት ግን ቀስ ኣቢሉ ዝቐትል መድሃኒት እዩ። ኣእምሮኣ ገሊኣ ማዕቐና ዘይተሓስበሉ ኮይኑ ታሕቲ ኮይኑ፣ ገለ ኻ ልዕሊ ማዕቐና ክትዛረብ ከይደቀሰት ትሓድር ኣላ። ገለ ኻ ደይምስላ ክትሽፍን፣ ካልእ ነገር ክትከውን ትደሊ ኣላ። እዚ እንታይ ሳዕቤን ናይ ስደት እዩ። ስለዚ ሕጂ ኩላና እናተሓጋገዝና፣ ብፍላይ ኣብዚ ናይ ምስዳድ ሕጂ ጸገም ከምጽእ ክእል እዩ። ኣነ ወረቐት ደይብለይ፣ ኣነ ፓስፖርት ደይብለይ፣ ኣነ ከምዚ እንዴ፣ ኣነ ከምዚ እንዴ ክብል ጸገም። ግን ተም ደለና፣ ተም ደለኩም ዝበሃሃሉ ሰባት ከዓ ተሓጋጊዝና፣ ከምቲ ድብለኩም ኣብ መወዳእታ ጥራይ ብጻዕዳ ወረቐት ዘይኮነት ኣብታ ላዕሊ ሽም ናይቲ ሰዳዲ ፒሮ ጌርኩም ጸሓፉላ። ግን ተሓባበርቲ ክንከውን ኣለና። እዚ ንስድራ ሰማዕታትና ስለ ዝኾነ፣ ስለዚ ኩሉ ግዜ ኸ ኣብ ቁም ነገር ዝሑላት ኣይንኹን። ሕጂ በለካ ኣለኻ ዓካ እንተትኸውን ኣብዚ መደብና መደብ ደቂ ሓደ ልቢ ልዕሊ 300 400 መሃለው ሰብ ኣብ ቁም ነገር ንፉዓት ክንከውን ኣለና። ኣብ ሓደ ሓሳብ ንዓና ክጠቕመና ዝኽእል፣ ንህዝብናን ሃገርናን ክጠቅም ዝኽእል ኣዝና በላሕቲ ክንከውን ኣለና። ከምዚ ተመራማሪ ዝበሎ ኣይኮነን። ሓደ ቅዱስ ሓሳብ እንደሎ ኣብ ክንዲ ንዑ ተማዕብሎ ንዑ ቁልቁል ኣፉ ክትደፍኦ ከይደቀስካ ትሓድር። ሃገራዊ ተባሂልካ ግን ክትልጥፍ ከለኻ ፖስታት ግን ከይደቀስካ ሕሉፍ ክትመስል ትደሊ። ከምኡ ይኮነን። ሓሳብ ክመጽእ ከሎ ሓደ ክጠቕመና ክእል እዩ እንድሕር ኮይኑ ንዑ ኩላና ክንድግፎ ግባአና። ኣዕናዊ እንተኮይንኻ ኩሉ ክንቃወሞ ግባአና። ኣዕናዊ እንተኮይኑ ኩሉ ክንቃወሞ ግባአና። ስለዚ ኣብ ሓደ ሓሳብ ክመጽእ ከሎ ናይ ሓውና ናይ ሓብትና ዝኾነ ናይ ብጾትና ክመጽእ ከለኻ ነቲ ቅዱስ ኩላህና ክነስምረሉ ግባአና። ነቲ ዘይቅዱስ ከዓ ኩላህና ክንዕንዎ ግባአና። ኣይጠቕመናን ስለ ዝኾነ። ስለምንታይ? ሃገረ ሰማዕታት ንብል ኣለና። ሃገረ ሰማዕታት ኣዕናዊ ዝበሃል ኣየድልያን እዩ። ዋላ ኣብ ኮሜንት ከማን ኣዕናዊ ክንድግፎ ይብልና። ኣዕናዊ ተኮይኑ ግደፍዎ። ሓደ ፖስት ገይረ ኣዕናዊ እንድሕር ኮይኑ ክነስተውዕል ይግባኣና፣ ክነስተብህል ይግባኣና። ኣብ ገለገለ ፅሑፍ ኣሎ፣ ትግርኛ እናፈለጥና ከለና ትግርኛ ገና ከይተረዳኣ ሰብ ብካልእ ትፅሑፍ ኣላ። እንድሕር ትግርኛ ከንብብ እየ ትብል፣ ግን ትግርኛ ምንባብ ዳ ኣበየ ሰብ የለን። ካልእ ትግርኛ ስዋሱ ድሕር ተማሂርካ ኮንካ ስዋሱ ዳ ኣበየ ሰብ የለን። እሞ ብዝያዳ እዚ ናይ ሎሚ ምሸት ደምሰናዮ ኣዝየ የመስግነኩም። ኣብ ቁም ነገርካ ኣዝና ንጡፋትን ንቑሓትን ንኹን። ብዝያዳ ኣይንቑሓት ኒኹም ኣይኮንኩን ድብል ዘለኹ፣ ነቶም ሓደ ክልተ እምበር ኩሉ ግዜ ነቐፌታ እንድሕር ኣሎ ንዓይ እኳ ኸውን ዝበሃል ነገር ነቲ ገበነኛ እዩ እምበር ነቲ ቁኑዕ ኣይኮነን። ስለዚ ሓደ እንተሎ ብዛዕባ እቲ ሓደ ሕጂ ክነቅሕ ኣለዎ እምበር ኣብ ነፍስና እቲ ዘለና ጉድለት እናኣረምና እናተኣራረምና ነዚኣ ኣምፂና ዘለና ሓሳብ ናይ ሰማእታትና ኸ ኣብ ግብሪ ክነውዕሎ ኣብ ኢድና ኣሎ፣ ኣብ ርእስና ኣሎ፣ ኣብ ዓይንና ኣሎ፣ ኣብ እዝንና ኣሎ። ዘይተረዳእኩም እንተኮይና እቲ ኣካውንቲ ንዓይ ፅሒፍኩም ወይ ደዊልኩም ኣረዳእና ክትብሉኒ ትኽእሉ ኢኹም። ካልእ እታ ስእሊ እያ፣ ሓዝዋ ዓቅብዋ፣ ዋላ ከማን ስጋብ ሃቡና ንብለኩም ኣብ ገገዛኹም ሒዝኩሞ ተፀናሕኹም እውን ፀገም የለን፣ ከይተጥፍእዋ ጥራይ መታን ፀብፃብ ክጥዕመና ዝብል መዛዘሚ ክገብረሉ ኣዝየ የመስግነኩም። ብምልኡኹም መደብና መደብ ደቂ ሓደ ልቢ እዛ ሓሳብ ደበገስኩሞ ኩላኹም የመስግነኩም። ነታ ሓሳብ ተቐቢልኩም ኣብ ተግባር ደውዓልኩሞ ኣዝየ የመስግነኩም። በዚ ኣጋጣሚ ከየመስገንኩ ክሓልፍ ዘይደሊ ግን ነዚ ኣካውንት ከፊትልና ዘሎ ብጻይ ሃብተ ሚካኤል ክፍለ ገብረ መድህን ሓንቲ እውን ደርፊ ኣላቶ እውን ኣብቲ ዩቱብ ኣቲኹም እውን ከምኡ እውን ንዕኡ እውን ንሞራላዊ ሸር ኤንድ ኢንቫይት እውን ግበሩሉ ማለት እዩ። ኣብቲ ናቱ ዩቱብ ኣለና ብጻይ ሃብተ ሚካኤል፣ እሱ እውን ተጋዳላይ እዩ፣ ትርጉም ተጋዳላይ ይፈልጥ እዩ። ነዚ ሓሳብ እዚ ምስ ኣበቐበልናዮ ካባይ ንላዕሊ ተጓይሉ፣ ካባይ ንላዕሊ ላዕልን ታሕትን ኢሉሉ። ንስኹም ንዓይ ስለ ትፈልጡ ንዓይ ገለ መለ ክተመስግኑ ዶ፣ ንዓይ ግን ኣይተመስግኑን፣ ክንዲ ታዕሪፍ ኣይገበርኩን ኣነ። ነቲ ተግባር ከተግብር ዝኸኣለ ግን ንብጻይ ሃብተ ሚካኤል ክፍለ ኣዚና ነመስግኖ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብሪ ነብፅሕዎ። ንዑ እውን ኣመስግንዎ። ሃብቲኖ ማርቲኖ እዩ ዝበሃል፣ ኣብቲ ፌስቡክ እውን ኣለኩም። ተጋዳላዩ ኣዚና ነመስግኖ ንሃብቲኖ ማርቲኖ። ስለዚ የቐኒለይ፣ ኣነ ኣዝየ የመስግነኩም። በዚ ሎሚ ምሸት ደምሰናዮ ኩሉ ግዜ ብዛዕባ ሰማዕታት ኢና ንዛረብ ዘለና። ክብርን ሞገስን ነቶም ጀጋኑ ሰማዕታትና ይኹን። ስንኩላትና መናእስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ንዕኦም ትገልጽ ገይረ ከፋነወኩም እየ። የቐኒለይ ጽን ኢልኩም ዝሰማዕኹምኒ። ኣብ ካልእ መደብ የራኽበና። ሰላም። ኣርኬሙና ፍቕርና ኣርኬሙና ምንባር ዝመጠው ኣርኬሙና ኣርኬሙና ሓልየታ ኣርኬሙና ህይወት ዘይበቐቑ ትሕዞ ኢድና ኣርኬሙና ክብሪ እቶም ትማል ሃገር ተሰወዱ እዋቶም ሰብ ስለ ኣርኬሙና ናጽነታ ኣርኬሙና ባንዴራ ሰላምና ዝሰብሉ እናወፁ ዝተሰዉ ንህይወት ብህይወት ሰብናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተኻኽኡ እቲ ውራሲ ነቲ ወራሲ እናተተኻኽኡ። ነታ ቁራስ ቆሪሶም ብፍቕሪ ዝማቐሉ ጽናሕ ዝብሉ ባጽዕ ንሓቂ ጻሕ ዝብሉ ኮይኖም ላኹሉ ክሉ ንሕና ንኹን ለና ንጋሎ ስምና ንሓ ፍሽኽታ ድራሮም ጭንቂ